መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነት ሃደወል። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ናይ ሓባር ጉዕዞ እዩ ዝሓጸረ መንገዲ። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ ኣይትተዓመተሉ ሻምላኻ ነልዕሎ። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ወገነይ ወገንካ ብሃይማኖት ቀቢላ ወጊድ ምፍንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ ወጊድ ምፍንጫል ናይ ጥፍኣት ታኼላ። ሓንቲ ሓሳብ ትኹን ሃገርና ብኹላ። ሃገረይ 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 ኤሪትራ ዓዲ ስገም ስርናይ ጣፍ ዕፉን መሸላ። ሃገረይ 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 ኤሪትራ ዓዲ ስገም ስርናይ ጣፍ ዕፉን መሸላ መደበር ባቡራት ማያት ቀይሕ ባሕራ። ኣብ ርእሰ ውሳኔ ናይ ህዝቢ ዘይኣምን እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንሱ ደላይ ናጽነት፣ ደላይ ሰላም ንሱ ደላይ ናጽነት፣ ቅኑዕ ውግእ ዝኸፍል መስዋእትነት፣ ቅኑዕ ውግእ ዝኸፍል መስዋእትነት። ኣብ ርእሰ ውሳኔ ናይ ህዝብታት ዘይኣምን እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን። ሰላም ዝልምን። ደላይ ሰላም ንስዩ ደላይ ናጽነት፣ ደላይ ሰላም ንስዩ ደላይ ናጽነት። ቅኑዕ ውግእ ዝኸፍል መስዋእትነት፣ ቅኑዕ ውግእ ዝኸፍል መስዋእትነት። ሰላም ሰላም ደቂ ኤረይ፣ ከመይ ጸኒሕኩም? ከመይ ኣለና ኩላህና? ሰላም ክንህሉ ድሌተይ እኳ ተኾነ፣ ግን ህዝቢ ኤርትራ ስጋብ ኣብ ስደት ዘሎ ሰላም ክህሉ ማለት ዘበት። ንሓዘን፣ ንጓሂ፣ ንንብዓት፣ ንእልቂት ደም ምፍሳስ ማንም እኳ ኣይደልየን እዩ። ተገዲድካ ምስ ተኣትዎን ደሊኻ ምስ ተኣትዎን ግን ኩሉ ከም ትርእይዎ ዘለኹም ደም ይፈሰካ። እዚ ሎሚ ምሸት ነካይዶ ዘለና ሜድያ ኣዝዮም ክቡራት ዓበይቲ ክኢላታት ናይዚ ጉዳይ ኣሕዋትና ብልክዕ ክንከታተሎ ሎሚ ነቲ ዘሎ ኩነታት ሃበና ምስ በሉኒ፣ ነዚ ትማሊ ምሸት ኣብ ዚንታን ስጋብ ዝሎማዓንቲ ሰዓት ማይ እኳ ነዛ ክሰትይዋ ዝኽእሉ እኳ ኣይረኸቡን። ስጋብ ሕጂ ኣብ ኣውያት ጸኒሕና፣ ነቲ ክግበር ዝኽእል ናይ ህዝቢ ዓለም ኣውያት ግን ጸማም እዝኒ ስለ ዝረኸብና፣ ስጋብ ክንድዚ ድዮም ኣሕዋተይ ተደርብዮም? ስጋብ ክንድዚ ድዮም ፋሕፋሕ ኢልና? ስጋብ ክንድዚ ዲና ሰብ ዘይብልና? ስጋብ ክንድዚ ዲና ጎኒ ዘይብልና? ካብ ምባል ነዚ ብደም ዝጨቀወ ክዳውንቲ ለቢሰ፣ ንጽባሕ እውን ዝቕጽል፣ ኣብ ማእከል ምሳይ ዝስዕበኒ ኣብ እስራኤል እንተልዩ እውን ኣዋጅ ከቕርብ እየ። ቅድሚ እዚ ኩሉ ምግባረይ ግን ነቲ ቀንዲ እንኮ ኣጋጢሙ ዘሎ ሽግር ብቐጥታ ናብ ዝምልከቶ ኣካል ምስ ኣብጻሕክዎ፣ ነቲ ጉዳይ ብእንግሊሽን ብሰለስተ ቋንቋ ንክመሓላለፍ ሓቲቶምኒ ኣለዉ። ነዚ ነገር እዚ ከዳሉ ስለ ዝኾንኩ፣ ኩላህና ኤርትራውያን እዚ ጉዳይ ጉዳይና እዩ እሞ፣ ጎኒ እንተዘይብልካ ጎኒ ካበይ ከተምጽእ? ሰብ እንተዘይብልካ ሰብ እውን ካበይ ከተምጽእ? ሓዊ ዘይብሉ ንሓፍቲ ዘይብሉ የጉሂ ኮይንዎ ኣሎ ዘበኑ እሞ፣ ፕሊስ፣ ሎማዓንቲ እንጽሕፎ፣ ሎማዓንቲ ንዛረቦ፣ ስቶፕ ኢን ሊብያ፣ ክሊም፣ ስታፕ ኢን ኤርትራ ዝብል ክኸውን ክኽእል ኣለዎ። ዝጎደለ ብኣኹም መልኡለይ። ስለምንታይ እዚ ሎሚ ንዛረቦ ቀሊል ነገር ኣይኮነን። እቲ ኣነ ክገብሮ ዝኽእል ይገብር ኣለኹ። ኩሉ ኤርትራዊ ክገብሮ ዝኽእል ድምፂ እዞም ኣሕዋተይ፣ ድምፂ እዞም ኣሓተይ ክሕልፈለይ ዝኽእል ኣካል ካባኹም እንተልዩ ኸዓ ነዚ ድምፂ እዚ ክሕልፎ ይምሕፀነኩም። ኣብ መላእ ዓለም ዘለኻ ኤርትራዊ ብኹሉ ቋንቋታትን ብኹሉ ልሳናትን እትዛረብ ህዝቢ ሰብ ክኸውን፣ እወ፣ ሰብ ወዲ ኣዳም ንክኸውን ብድሌታይ ኣይነበረን፣ ብድሌት ፈጣሪ እዩ ዝነበረ። ኤርትራዊ ኮይና ንክፍጠር ድሌታይ ኣይነበረን፣ ግን ብግዲ ዕጫይ ስለ ዝኾነ ኤርትራዊ ኮይነ ተፈጢረ። ሓውቶም ኣብ ሊብያ ዘለዉ ክኸውን ድሌት ነይርኒ ኣይነበረንን፣ ምርጫ የለን። እዚ ግን ምርጫ ፈጣሪ ነበረ። ዛስዋይ ወዲ ሰብ ጸሊም ክኸውን ቀይሕ ንክኸውን ምርጭኡ እግዚኣብሔር እዩ። ዛስዋይ ነታ መሬተይ ክሕልዋን ከኽብራን ልዕሊ ማንም ኩሉ ነገር ክህልወላን ይግባኣኒ ኸዓ ስለ ዝኾነ፣ ነቲ ብደም ዝጨቀወት፣ ሎሚ እውን ብደም እንዳጨቀወት፣ ስጋብ ከባቢ እዚ ኩሉ ኣካላታ ብደም እንዳጠልቀየት እትኸይድ ደላ ሃገረይ፣ ሎሚ ከምዚ ኢለ እንተተኸደንኩ የጸብቐለይ። ስለምንታይ? ብደም ዝጨቆኹ ሰብ ስለ ዝኾንኩ። ብደም ዝጨቀዉ ኣሕዋትኩም እንከለዉ ስለ ምስማዕ ተኣብዩ ዘለኹም። ሰብ ወዲ ኣዳም እንከሎ እኳ ኣብ ህይወቱ ሓደ ነገር እዩ ዝገብረሉ ንህዝቡ። ዛስዋይ ሰለስተ መዓልቲ ኩሉ ነገር ሰብ ይእውዩ፣ ኣውያት ተወድዩ፣ ኩሉ ተነጊሩ። ሓደ እኳ በዞም ሰባት እዚኦም ዝግደስ ስኢነ። ትማሊ ጥራይ ሰለስተ፣ ሎሚ ግደፍዎ። ስለምንታይ እዩ? ሰባት ደይኮናን፣ ካብ ሰብ፣ ካብ ወዲ ኣዳም ደይኮናን ተፈጢርና። ስለምንታይ እዩ እዚ ነገር? ስለምንታይ እዩ እዚ ኩሉ ደም? ስለምንታይ እዩ ደምና ብኸምዚ ዝጽሞቕ? ምናልባት ንሶም ስለ ዘየለዉ፣ ኣነ ግን ኣብ ክንድኦም እዚ ደም ክለውሰ። ጥዑይ ክዳን ምኽዳን፣ ተመሺጠ ምእታው ቀሊል እዩ። የሕዋተይ ደሞም እንዳፈሰሰ፣ የሕዋተይ ግን እንዳጓሃዩ፣ ከመይ ገይሩ ይብልዓልኩም? ከመይ ገይሩ ማይ ይስተየልኩም? ከመይ ጌርኩም ከ ትኽእልዎ ወደይ? ዛስዋይ ሎማዓንቲ ናብ መላእ ህዝቢ ኤርትራ ክመሓላለፍ ዝደለኽዎ ቋንቋ ጥራይ ዘይኮነ፣ ናብ መላእ ህዝቢ ኤርትራ እዚ ጉዳይ እዚ ክበጽሖ ክኽእል ኣለዎ። ኣነ ትማሊ ልዕሊ 500 ህዝቢ ንኸይከዱ ኣዊጀ። ነቶም 500 ግን ስቕ ኢሉ ኢልኩም ሰዲድኩሞም። ኣትዮም ሊብያ ትማሊ ሰሚዐ። ሕጂ ግን ልዕሊ ማንም ኩሉ ኤርትራዊ ደም ይነብዑ ኣለዉ። ይፈልጥ እየ ኣቦ 500 ስድራ መጺኻ ኣብዚ ከምቲ እውይ። ቅድሚ ኣውያት ግን ነቶም ዝበኽዩ ዘለዉ ይእውየሎም ሎማዓንቲ። ሓውኻ ድያ ኣትዩ፣ ሓፍትኻ ድያ ኣትያ ኣይትፈልጥን ኢኻ። ኣታ ህዝቢ፣ ብምልእ ካብዚ ዘለኻ ናብ ኩሉ ህዝቢ ሸር ክትገብሮ ይደሊ። ደሓራይ ኣይሰማዕኹን ኣይረኣኹን ዝብል ሰብ ብታሪኽ ተሓታታይ ኣይኮንኩን ሳሙኤል። ስለምንታይ? ጎንኻ እንተዘየለ፣ ሰብካ እንተዘየለ፣ እንታይ እሞ ዓብሰልካ ምንባር ትርጉም የብሉን እኳ። ንዋጋ ዝተኸፈለላ፣ ንዋጋ ዝኸፈልናሉ ህዝቢ ኣብ ፈቐድኡ ከም ዛግራ ፋዕፋዕ ክብል ከመይ ገይሩ ሕልናኹም ይገብረልኩም? That's why stop in Libya. Ken, stop in Libya. ከምኡ ይኸውን ደለዎ እቲ ሓቂ። ኣደ መን እያ ክትነብዕ ሕጂ ኸ? That's why እዞም ሬሳታት እዚኦም ከኣ መቓብር ስለ ዘይብሎም፣ ዝኸፍለሎም ስለ ዘይብሎም፣ ሬሳታቶም ኣብ ማእከል ፍሪጅ ተደርብዩ ኣሎ። እዞም ሰባት እዚኦም ሳይ ስለ ዝገበሩ እዮም። ንወራር ወያነ ወካ የርከብሉን ምስኪኖት። እዚኦም ህፃውንቲ እዮም። ኣቱም ሰባት ደቂ 20 ኣይበልኡን እዮም። ብሓቂ ቆልዑት እዮም። ስለምንታይ ንኣሕዋትኩም ኮነም ዘይንኽእል? ስለምንታይ ናብ ዋጋ ዕዳጋ ነእትዎ ንህይወት ኣሕዋትና? ንምንታይ? እስከ ንገሩኒ፣ ስለምንታይ ኢኹም? ሰስዋይ፣ እዞም ህዝቢ እዚኦም ኣካልኩም ደይኮኑን? ኣቱም ግደፉ። እዚ ሎሚ ኣነ ብደም ጨቄ ዝዛረቦ ዘለኹ። ጽባሕ ንግሆ ግን ፈቲኹም ደይኮንኩም ከይፈተኹም ክትክደንዎ ኢኹም። ስለምንታይ ተልኩምኒ? ፈቲኹም ኣይኮንኩን እኳ። ከምቲ ዝበልኩኹም ፈቲ ኮነን ሰብ ናብ ምድሪ ዝመጽእ። ሳስዋይ፣ እዚ ክዳን እውን ፈቲኻ ኣይኮንካን ትኽደኖ። ንብዓቶም ስድራ፣ ንብዓት እቶም ኣብ ሊብያ ዝወድቁ ዘለዉ ኣሕዋተይ እዩ። ሎሚ ኣብ ዚምታን ዝምቲ ደይኮነሲ፣ እቲ ክንሕብረኩም ዝጸናሕና ናይ መወዳእታ ኣኸር በጺሕዎ፣ ህዝቢ ተተኲሱ፣ ተወዲእዎ፣ ሰብ ኣብ ርእሲ ርእሲ ሬሳ ኣይድቅስን እዩ። ሳስዋይ ከምኡ ኣጋጢሙ ኣሎ ኣብ ሊብያ። ነዚ ክሰምዕ ትኽእል እዝኒ ዘላታ ኣባል ሰብኣዊ መሰላት እየ እትብል ወይ That's why ኣባል ሰብኣዊ መሰላት ዓቕሚ ኣለኒ ዝብሉ ሰባት እንተልዮም ልዕሊ እዚ ሎማዓንቲ ኣጋጢሙ ዘሎ ኣብ ሊብያ ክመጽእ ዝኽእል ነገር የለን ህዝበይ። እንታይ ንጽበ ኣለና መሲልኩም? ጥፍኣት፣ ህልቂት ኣይኮናን ጥራይ ንጽበ ዘለና። ጠቕላላ እዞም ሰባት እዚኦም ክስእንዎም ኢኹም። 8,000 ህዝቢ ብሓንቲ ለይቲ ክስእኑ ኢኹም። ህዝቢ ኤርትራ ንሓደ ሰብ ሞይትዎም እዮም ዓለም ምሉእ ዘንቀጥቅጡ። ንሕና ግን ልዕሊ ኣሽሓት ህዝቢ እናጠፍኡና ስቕ ኢልና ንርኢ ኣለና። ንዋዘ ንኽእሎ። ኣታ ክንደይና ክንኽእሎ መዓት። ኣታ ንብዓቶም ኣይረኣየኩም እንድዩ። ንግሆ ምሸት ብድራሮም ንብዓት። ንግሆ ምሸት ብድራሮም ንብዓት። እንዳ ዓይኑ ሳሪ ኢልና ኣቲናዮም እስር ቤት እዩ። ብበትሪ እናተኸትከቱ። ይሕመኒ ዝብሽ ሓቀይ ይሕምም እንዲ ኤሌክትሪክ ትፈልጥዎ ኢኹም ምሽ? ከምዚ እናተሃርሙ። ከምዚ እናተሃርሙ። ይቕለጥ ኣሎ ክስማዓኒ ኣሎ። ግን ንሶም ከምኡ እዮም ዝህረሙ ዘለዉ። ከምዚ እስከ ነብስኹም ፈትንዋ። በዛ ኤሌክትሪክ ሲ ንነብስኹም ከምዛ ዝሃርማ ዘለኹ ረኣይዋ እሞ፣ ረኣይዋ። ከምዚ ጌርኩም ሲ ህረምዋ። ህረምዋ ከምኡ ጌርኩም ንነብስኹም። ስጋብ ክንደይ ረኣይዎ ስምብራት ኣውፂኡ ኣሎ እዚ። ረኣይዎ። እስከ ንነብስኹም ህረምዋ በዚኣ ጌርኩም በጃኹም። ክሕመኩም እዩ። ርዳእኒ፣ ክሕመኩም እዩ። ክሕመኩም ከሎ ግን ክርዳእኩም። ሰባት እውን ከምኡ ህረሙ ኣለዉ። የሕዋትኩም ደይኮኑን። ንምንታይ ኤርትራዊ እየ ጥራይ ትብለኒ ንዓይ ስኻ? ንምንታይ ኤርትራውነት ጥራይ ሕብሪ ለቢስካ? ኣብዘ ኤርትራዊ ንኤርትራዊ ኣሎ እዩ። ንምንታይ ኣነ ደጋፋይ ጥራይ ትብለኒ? ንምንታይ ኣነ ተቃዋሚ ጥራይ ትብለኒ? የሕዋትካ ኣብ ሊብያ ጉይ ኣለዉ። የሕዋትካ ኣብ ሊብያ ብጅምላ ይገሃጹ ኣለዉ። ሓቂ ጉሪ ኢለ ሓቲተ ኣለኹ። ዝወዓልኩ ኣነ እየ ዝፈልጦ። That's why እዞም ሰባት እዚኦም እንታይ ይኾኑ? መልሲ ናባኹም እዩ ህዝበይ። እዞም ሰባት እዚኦም እንታይ ይኹኑ? ህፁፅ ናብ መላእ ኣብ እስራኤል ትርከብ ሕልና ኣለኒ ትብለኒ፣ ካብ ፖሊስ ኣይንደልን ኢና፣ ግደፍዎ። ከምዛ ተኸዲንያ ዘለኻ ንኽዳን ካብ ደም ዲኻ ወግለ ጨቂርካ ውፃእ ንደገ ፅባሕ። ኣነ ክጅምሮ እየ ባዕለይ። ኣነ ብዓቕመይ ወላ ሓደ ሰብ ይኹን ኣነ ጀሚረልኩም ኣለኹ ፅባሕ። ስለምንታይ ጅምሮ ኣለኹ በይነይ ተልኩምኒ? ንሓደ ክፅበ፣ ነቲ ሓደ ክርኢ፣ ሓወይ ይጠፍኣኒ ኣሎ። That's why ግን ኣነ ከምዚኣ ኢለ ወፅየ፣ ፅባሕ ግን ሓደ ነገር ከምፅእ ይኽእል እየ። ሓደ ነገር ከምፅእ ይኽእል እየ። That's why ከምኡ በሉ ኩላኹም። ኣብ እስራኤል ዘለኻ ኤርትራዊ፣ ኣብ ኣሜሪካ ዘለኻ ኤርትራዊ፣ ኣብ መላእ ዓለም ዘለኻ ነዚ ፅባሕ ዝገብሮ ነገር ኩላኻ ከተተግብሮ ይደሊ። ስለምንታይ ሬሳታት ተደራሪቦም ኣብ ሓደ ይድቅሱ ነይሮም? ጌጋ እዩ፣ ሓጢኣት እዩ። ሰብ ሬሳ ምሳኻ ይድቅስ። እስካብ ክንድዚ እኳ ኣይተፈቒዱ። ኣብ ታሕቲ ሰዓር ከምዚ ዓይነት ክፍቀድ፣ ሰባት ገዲፎም ክወፁ ካብ ምድሮም እንታይ እዮም ኮይኑ እቲ ጉዳይ? ኤርትራውያን እንደ ኮናን ኣይምልከተናን ድዩ? ኣይግባኣናን ድዩ? ኣነ እኳ ኤርትራዊ ክኸውን እኮ ፈትየ ኣይኮንኩን። ኤርትራዊ ንክኸውን ግን እግዚኣብሔር ሓሪኒ። ኣነ ኣይኮንኩን። ኤርትራዊ ኢኻ። ተፈጥሮኻ ኤርትራዊ ኢኻ። ንምንቲ ኤርትራ ትወድቕ፣ ንምንቲ ልዳት ሃገርካ ኻ ትስየፍ ኣለካ። ንሕዋትካ ሕለፈሎም፣ እሶም ከዓ ክሓልፉልካ እዮም ኢልኒ። ከምኡ ኢልኒ። ከምኡ ኢልኒ ብሓቂ። እሶም ክሓልፉልካ እዮም፣ ንስኻ እውን ሕለፈሎም። እሶም ክበኺ ከለዉ ምስኦም ብኸ። እወ፣ እሶም ክጉህዩ ከለዉ ምስኦም ጉሀ። ከምኡ ኢልኒ እቲ ለዋህ ኣምላኽ፣ እቲ ንስኹም ክርስቶስ ፈጣሪ ሓያል ኣምላኽ ኣዶናይ ትብልዎ። እወ፣ እቲ ረቢ፣ ረቢ ዓለሚን ሰለስተ ግዜ፣ ኣርባዕተ ግዜ፣ ሓሙሽተ ግዜ ሰላት ትወፅሉ፣ እዝጊሆ ኣላሁ ኣክበር ትብልሉ፣ እሱ እዩ። That's why ኩላህና ህዝቢ ክርዳኣና ዝግብኦ ቀሊል ነገር ኣይኮነን እዚ። ሰብ ብደም ይፅሞቕ ኣሎ። እንታይ እዩ ኮይኑ እዚ ጉዳይ? ሓደ ዝምልከቶ የለን ድዩ ኤርትራዊ? ሓደ ሓዊ የብለይ እንዴ? ከምኡ ክብል ህፃን፣ ኣታ ከስምዓኩም እንዴ ክስምዕዋ። ህፃን እዩ ወዲ 7 8። ሓዊ የብለይ እንዴ ሳሙኤል ሓዊ ኢልኒ። ሓዊስ የብለይ እንዴ? ኤርትራዊ ደ ይኮንኩን እየ። ኣይስምዓንን ድዩ? ብኣይ ዝሰምዑ የለውን ድዮም ኢሉ። That's why ብኦም ዝሰምዕ የለን ወላ ሓደ። በዚ ህፃን እዚ ዝሰምዕ ወላ ሓደ የለን። ነዚ ህፃን እዚ ዝሰምዖ ወላ ሓደ የለን። ኣይምልከተኩምኒ ማለት ድዩ? ኤርትራውያን ደይኮንኩም ኢለኩም እኮ። እዛ ኤሌክትሪክ ሲ ከምዚ ጌርኩም ሲ ህረምዋ እሞ ንነብስኹም። ከምዚ እናገበርኩም ሲ ህረምዋ። እዚኣ ሲ ኔለትኩም መርኣይዋ። ከምዚ ጌርኩም እሞ ህረምዋ። ክትሕመኩም እያ ሽዑ። ብሓቂ ክትሕመኩም እያ። ስጋቦ ኢለ ክትሕመኩም እያ። ሳስዋይ እዞም ሰባት እዚኦም ኣብ ዚምታን ጠቕላላ ይጠፍኡ ኣለዉ። ይጠፍኡ ኣለዉ። መን እዩ? መን እዩ ተሓታታይ ብህዝበይ ንገሩኒ እባ በጃኹም። መን እዩ ተሓታታይ? ኣይትበሉኒ። ኣይትበሉኒ። ለባማት ኢሎም እንዲዮም ቀቲሎም ኣብ ርእሶም። ዛስዋይ ንዝሞተ ነገር ኣይዝክሩን ኢሎም እቶም ለባማት። ሽሞም ምጽዋዕ ትርጉም የብሉን። ለባማት ምዃኖም ሽሞም እኹል እዩ። ሳስዋይ ኣነ እሱ ጥራይ ኣይኮነን ጸላኤይ። ሓወይ እውን ጸላኤይ ይኸውን ኣሎ። ጎንኻ ኣበይ ኣሎ? ወገንካ ኣበይ ኣሎ? ሓውኻ ኣበይ ኣሎ? ሳቢን ሊብያ ኦቶደቫ ነኾነ ብሓቂ የዛረበኩም ዘለኹ። ስለምንታይ እዚ ጉዳይ እዚ ብዘይ በኣና ሓደ ኣቦ ኣደ ክኾኖም ዝኽእል የለን። ነዚ ሎሚ ምሸት ዝነበረ ገለ እስከ ካብቲ ዝነበረ ከስምዓኩም። ካብቲ ደወላት። ኣሕዋተይ፣ ቴሌፎን ተኣትውኑ ኣለኹም። መጀመርያ ዶ ከስምዖ ንህዝቢ እቲ ዘሎ ኩነታት? ሄሎ? ሄሎ? ሄሎ። ሄሎ፣ መን ክብል? ሳሚ። ኦኬ። ማዕበል እባ። ካበይ ኢኻ? ሆላንድ። ኦኬ፣ ኣብ ላይፍ ኣለኹ። ትሰምዓኒ ኣለኻ? ትከታተለኒ ኣለኻ? አ? እዚ ደወል ምስ ነንሕዶም ከም ኣሕዋት ተዛረብዎ ዘረባ እዩ እዚ። ብጣዕሚ እዩ ዝሕዝነካ፣ ብጣዕሚ እዩ ዝሕዝነካ ብሓቂ። ስምዕዎ። መርሓባ ገሪ ሓወይ። ትሰምዕዎ ኣለኹም ዲኹም ጽቡቕ? ኩላህና እንታይ ስቶፕ ክስለት እዩ፣ እንታይ ሊብያ ክትኮን? ንጽሓፍ ፕሊዝ። እዚ ህዝበይ መዓረይ። ኣታ እንታይ መዓት እዩ? እታ እንታይ እዚ ክላእ ሕራይ በቃ እስኪ ክነግረኩም እየ ሕጂ ኸ። እሰምዖ ኣለኹ፣ እሰምዖ ኣለኹ ስሙረይ። ሰምዖ ኣለኹም። ንምልኮተ ኣካል ሕተቱልና፣ ንገሩልና፣ ኡ ይበሉልና ብልኹም ኣለዉ። እቶም ህዝቢ ስምዑ። እተን ኣርባዕተ ኩለን ኣብ ቢትወን ማይ ክልተ ሓንቲ እታ ነይራትና ማይ ክልተ ካብ ቢትዋ። ወይ ኣነ ኣሕዋተይ። ወይ ኣነ ኣሕዋተይ። ኣታ እንታይ ኢና እሞ ክንገብር? ኣታ ተዓገሱ በጃኹም። ኣቶም ሰባት፣ እዞም ሰባት እቲ ማይ ዝነበሮ እውን ደፊኦምሎም። እንታይ ይግበሩ እዞም ሰባት እዚኦም? እንታይ ይስተዩ? ህዝቢ ፈንፂጉ ክወፅእ ደልዩ ናብ ደገ። ህዝቢ ፈንፂጉ ክወፅእ ይደሊ ኣሎ ናብ ደገ። That's why ነቲ ናይ ደገ ኣቱም ኣሕዋተይ ተረድኡኒ፣ ተረድኡኒ በጃኹም። ተረድኡኒ፣ ልቢ ይሃብኩም እግዚኣብሔር። ሓደ ነገር እየ ክብለኩም ዝደሊ። ሓደ ነገር። እሱ ኸዓ እንታይ መሲልኩም? እዞም ሰባት ነዛ ዝሰትይዋ ማይሲ ክዕዩሎም፣ ኩሉ ክዕይዎም። ማለት እንታይ ክሰትዮም እዞም ሰባት? እታ ዝነበረት እውን የላን። እንታይ ይኹኑ እዞም ሰባት? ፈንፂጎም ክወፁ ይደልዩ ኣለዉ። ከጋጥሞም ዝኽእል ጥይት ጥራይ። ጥይት። ድሩካ ከውድቁሎም ጀሚሮም ኣለዉ። ንኣብ ዚንታን ዘሎ እዚ ሰዓት እዚ ብህፁፅ፣ ብህፁፅ ናብ ዝምልከቶ ኣካል ከብፅሕ ዝኽእል ኤርትራዊ ሕጂ እዩ ዘድሊ። ናብ ኩሉ፣ ኩላህና ኣብዚ ዘለና ናብ ዝምልከቶ ኩሉ ከነብፅሖ ፍቓደኛታት ንኹን። ንሳሙኤል ንኹን ንገለ ድምፂ ኣሕዋትኩም ኣስምዑ። ካልኣይ ልምነኩም ነ ንድምፂ ኣሕዋትኩም ንገሩ፣ ንገሩ ኣሕዋተይ። ሄሎ። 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 ሄሎ፣ ሰምዓካ ኣለኹ፣ ተዛረብ። ሰላም ድዩ? ኣብ ላይፍ ኣለና። ናይ ዚምታን ይዛረብ ኣለኹ፣ ዘጋጠም ሎም ምሸት። ሎሚ ናይ ንጎ። ኦኬ፣ ዘሮም ሓወይ፣ ናይ ዚምታን ዝነበረ ሓበሬታ የመሓላልፍ ኣለኹ። ካብ ሊብያ ኢኻ ዘለኻ። እዛ ስዋይ ብወገንካ ሓድሽ ሓበሬታ ኣሎ ድዩ? ከመይ ኣሎ እቶም ሰባት? ኣነ እኳ ኣብኡ ይኮንኩን ዘለኹ፣ ግን ሓፈሻዊ ደዊለሎም ነይረ እንዲ ሕጂ። እዎ። ሕጂ ደዊለሎም ነይረ ነቶም ኣብኡ ዘለዉ፣ ኦኬ። ሕጂ ደዊለሉ ጸኒሐ ነይረ፣ ብዝኾነ እንታይ ኢሉኒ እሱ፣ ሕጂ ቁሩብ እቲ ሰብኣይ፣ ክንወጽእ ምስ በልና ለሚንና ኣይትወጹን ኢኹም ገለ ኢልና ኢሉ ደዊሉለይ ጸኒሑ ንሱ፣ እቲ ወዲ፣ እቲ ዘሎ ሓውናና፣ ወኪልናና ማለት እዩ። ብዝኾነ ግን ንሱ፣ ሓማም ማለት ሽቓቕ ማለት እዩ። ማይ ዝስተ፣ ኩሉ ነገር ብምሉእ ዓጻጺዎም ይውዕሉ ሙሉእ መዓልቲ እዩ። እዚ ሰብ እዚ ስለምንታይ ስለ ዝኾነ እዩ ከምዚ ገይሩ ዓጻጺዎም ዘሎ ነዞም ህዝቢ እዚኦም? ንምንታይ ዝዓጽዎም? እዞም ሰባት እዚኦም ኣብ ትሕቲ ዩንስኣር ከም ዘለዉ እዮም ዝፍለጡ። ሓቂ ደ? እወ፣ ግን፣ እቲ ዩንስኣር ዝበሃል፣ ስማዊ እዩ፣ ሳሚ ሓወይ። ብዙሕ ናብኡ ዝኸይድ ኣይኮነን። ኩሉ እቲ ሓበሬታ ንሕና በጺሕና ኢና ዘለና። እወ። እወ። ሰምዓካ ኣለኹ። እወ፣ ጽቡቕ ኣሎ። ሰምዓካ ኣለኹ እኮ፣ ሳሚ ሓወይ። ስማዊ እዩ። ስለምንታይ እዩ ማይ ከሊእዎም? ስለምንታይ ስማዊ እዩ፣ ስማዊ። ኦኬ፣ ስለምንታይ ማይ ከሊእዎም? ብመሰረቱ እቲ ዘሎ ስለምንታይ ማይ ከሊእዎም? መሰረቱ ክምዘዝ ኣይክእልን እዩ ብናይ እቲ ናይ ንሳር ዝበሃል ማሕበር እውን ኣይበጽሖምን እዩ ሳሚ፣ ኣይበጽሖምን እዩ። ኣነ ኣሕዋተይ። ኦኬ፣ ስለምንታይ ግን እዚ ማይ ክዕሎም ዓጽይዎ? ስለምንታይ እዩ? እንታይ ክኸውን ደልይዎም? እዞም ሰባት እዚኦም ሞቱ ኣለዉ። እንታይ ክኸውን ደልዮም ዘሎ እዚ ሰብ እዚ? በጃኻ ኣብርሃሉ ነዚ ህዝቢ፣ እንታይ እቲ ጸገም? እሱ መጺኡ ሳሚ ሓወይ፣ ሃንደበት እዩ መጺኡ። መጺኡ ኢሉ ሃንደበት እቲ ሓላፊ መጺኡ። እዎ፣ ሰምዓካ ኣለኹ። ሳሚ፣ ይሰምዓካ ኣለኹ። ይሰምዓካ ኣለኹ። ይሰምዓካ ኣለኹ፣ ተዛረብ። ሳሚ። ይሰምዓካ ኣለኹ፣ ተዛረብ፣ ተዛረብ። ይሰምዓካ ኣለኹ። ደሓን፣ ዝያዳ ደሓን ናብቲ ናብኡ ዘሎ ክንህበካ ኢና፣ ንዑ ክድውለልካ እዩ ንሱ። ኣብኡ ደሓን ዝያዳ ግን ኣነ፣ ንምክትታል ኣብኡ ሕጂ ኩነታቶም ንኽፈልጥ ኢለ ደዊለሎም እየ ጸኒሐ ኣነ። ኦኬ፣ እሺ፣ እሺ። ግን ሕጂ፣ ሰሚዕካኒ ኣለኻ ዶ? እወ። በቃ፣ ደሓን ክድውለልካ እዩ ንሱ። ሓቢረዮ ኣለኹ፣ ኣትዩ ኣሎ፣ ሕጂ ኣትዩ ኣሎ፣ ኣትዩ ኣሎ። ኦኬ፣ ንገሮም ኩሎም ብእንግሊሽ ከዳልዉ ምዃኖም፣ ስለምንታይ ኣነ ነዞም ጸዓዱ ጸዊዐዮም ዘለኹ፣ ነዚ ጉዳይ ንኽሰምዕዎ እዩ። ተረዲኻኒ? ኣነ ዘለኹ ኮይነ ሳይለ ሰይደሎም ኣለኹ። ዛስዋይ ክንከታተሎ ኢና ሳሙኤል። ኩሉ፣ ትራንስሌት ጥራይ ደይኮነ፣ ባዕሎም እውን ብእንግሊሽ ክዛረቡ ክእሎም ኢላትና። ሓንሳብ እባ በጃኹም ካብ ሊብያ ትኸልፎም ኣለኹም። ሄሎ፣ ምን ክብል? ሄሎ። ሄሎ። ምን ክብል? ሄሎ። ምን ክብል? ሄሎ፣ ክሰምዓካ ደልየ፣ ናይ ሊብያ ቆሪጽካያ ስለ ዘለኻ ኢለ። ዝብል ዘለኹ፣ በቲ ምቕባል ስለ ዝኣበኒ። ጽቡቕ ኣለኻ። ካብ ሊብያ ቅበል ኣለኹም። መጀመርያ ናይ ሊብያ ክውድእ፣ ድሕሪኡ ንዓኹም ናይ ደገ ዲያስፖራ ቅበሎም። ስለ ዝነበረኒ ይቕሬታ። ኦኬ፣ ናይ ዲያስፖራ ክጽበየኩም። ናይ ዲያስፖራ ቅድም ሓንሳእ ጽንሑ። ናይ ሊብያ ክቕበል ልዕሊ ዝኾነ ነገር ቀዳምነት ንዕኦም። ኦኬ፣ ኩላኹም ትድውሉለይ ዘለኹም መጀመርያ ነቶም ኣብ ሊብያ ዘለዉ ኣሕዋት ቀዳምነት ንዕኦም። እሶም እዮም ተበዲሎም ዘለዉ። ንሶም እዮም ወገን ስኢኖም ዘለዉ። ማንም ሰብ ወገን የብሎም እዞም ሰባት እዚኦም። ሄሎ፣ ካብ ዚምታን? ኣነ ያሬድ፣ ያሬድ እየ ምሳኻ ዘለኹ። ኦኬ፣ ያሬድ ሓወይ፣ ህዝቢ ይከታተለኩም ኣሎ። That's why ልዕሊ ሽሕን ገለን ሰብ ህዝቢ ይከታተሎ ኣሎ ነዚ ጉዳይ እዚ። ኣነ ነዚ ህዝቢ ይብሎ ኣለኹ፣ ሓንቲ ዘረባ እየ ዛረበ ዘለኹ። እዞም ሰባት እዚኦም ይሞቱ ኣለዉ። መዓልቲ መዓልቲ ኣለኹ ኣለኹ። እዞም ሰባት እዚኦም ተሓታት ናይዚኦም መን እዩ ክኸውን ደሎ ይብላ ኣለኹ ዓው ኢለ። ተረዲኻኒ? ሳስዋይ የድምፅ ኣለኹ እሞ ነቲ ሽግሮም፣ ነቲ ሽግርኩም ብዘይካኹም ገይሩ ከድምፆ ዝኽእል የለን፣ ግን ቦታ የልቦን። ሳስዋይ ኣብ መስመር ኣለኻ፣ ቦታ ንዓኻ ገድፈልካ፣ ቦታ ገድፈልካ ኣለኹ። ናይ ዚምታን ትእትዎም ኣለኻ፣ ናይ ዚምታን እትዎም። ትሰምዓኒ ኣለኻ ዲኻ? ናይ ዚምታን እትዎም። ሰምዓካ ኣለኹ ሳሙ ሓወይ። ኣብ ላይፍ እንድሕር ደኣ ሃለ፣ መጀመርያ ነዚ ዝከታተል ህዝቢ ሰላምታ ከነቕርብ። ሰላም ሰላም ኩልኹም ወገናተይ፣ ህዝበይ፣ ከመይ ምሲኹም? ከመይ ቀኒኹም? ዳግም ተመሊስናኩም ኣለና። ትማሊ ኣብ ናይ ካልእ ፌስቡክ ሜድያ ንህዝቢ ኣውያት ክንገብር ጸኒሕና። ሎሚ እውን ክብረት ይሃቦ ሳሙኤል ሓውና፣ ኣውያት ናይ ኣሕዋቱ፣ ኣውያት ናይ ህዝቡ ሰሚዑ ነዛ ሚድያ ዕድል ንዝሃብካና ብስም ኣብ ሊብያ ዘሎ ውፁዕ፣ ብስም ኣብ ሊብያ ዘሎ ስደተኛ ኤርትራዊ ነመስግነካ። ሓፈሻዊ እቲ ኩነት ናይቲ ስደተኛ ኤርትራዊ እንታይ ይመስል እንተ ደኣ ክንብል እንተ ደኣ ኮይንና፣ ኣብ ኣዝዩ ኣሰካፍን ሕማቕ ደረጃን ከም ዝበጽሐ፣ ናይ መወዳእታ ጥርዚ ሒዙ ከም ዘሎን፣ ኤርትራዊ ስደተኛ ከፊእዎ ክሳብ ኣብ ቤት ማእሰርትታት ዘለዉ ብተስፋ ክሳብ እዚ እዋን እዚ፣ ሎሚ ዶ ጽባሕ ናብ ሳልሳይ ሃገር ንኸይድ፣ ሎሚ ዶ ጽባሕ ይሓልፈልና ይኸውን፣ ሎሚ ዶ ጽባሕ ንሕና ሓሊፍና ኣብ ዝሓሸ ደረጃ ንህዝብና፣ ንስድራ ቤትና ክንከውን ንኽእል ኢና ኢሉ ተስፋ ዝጽበ ዝጸንሐ ህዝቢ ሎሚ ኣብዚ ናይ መወዳእታ ጥርዚ በጺሑ፣ ረብሻ ወይ ከዓ በቶም ሊብያውያን ናዕቢ ክገብሩ ጀሚሮም ማለት እዩ። እዚ ከዓ እንታይ እዩ? ህዝቢ ኣብ ሊብያ ዘሎ ኤርትራዊ ግፍዒ በዚሕዎ እዩ። ኤርትራዊ ኣብ ሊብያ ዘሎ ተጨኪኑ፣ ተገዚኡ፣ ተገፊዑ፣ ብሊብያውያን ከዓ ኣደራዕ መዓት፣ ኣደራዕ መከራ ክወርዶ ጸኒሑን ኣሎን ማለት እዩ። ነዚ ከዓ እቲ ኣብ ዝተፈላለየ ኩርናዓት ዓለም ዘሎ ህዝቢ ከዓ ሓፈሻዊ ጻውዒት ክንገብር ጸኒሕና። ዛጊት እቲ ጻውዒትና ፍረ ኣልባ ከይኮነ ይተረፈን። ብዙሓት ገበርቲ ሰናይ ሰብ ሕልና ኣብ መሬት ምሳና ብምርኻብ ጉዳይና እህ እንዳበሉ ክሰምዑን ክሕግዙናን ጸኒሖምን ኣለዉ። ነገር ግን እቲ ዕላማ ክሳብ ሕጂ ዘይተወቕዐ ብምዃኑ ሰብ ኣብ ኣደዳ ስቓይን መከራን በጺሑሎ ማለት እዩ። እዚ ኸ እንታይ እዩ? ኣብ ዝተፈላለየ መዓስከራት ዘለዉ ኤርትራዊ ኣብ ኣዝዩ ከቢድ ሽግር፣ ኣብ ኣዝዩ ከቢድ መከራ ክንሱ፣ እቲ ብዙሕ ጸገማትን ብዙሕ ኣደራዓትን ክወርዶ ጸኒሑ ክንሱ ነገር ፍታሕ ከይመጸ ብምትራፉ ብጣዕሚ ኣዝዩ ዘሕዝን ኩነት እዩ ማለት እዩ። ስለዚ ህዝበየ፣ ደጊምና ደጋጊምና ንጽውዕ ኣለና። ደጊምና ደጋጊምና ንህዝቢ ኣውያት ንገብር ኣለና። ደጊምና ደጋጊምና ንህዝቢ ኤርትራ በጃኹም ንብል ኣለና። ሕጂ እውን ካብ ዝንታን ኣሕዋትና ኣብ መስመር ከእትዎም እየ። እንድሕር ደኣ ስማዕ ሃልዩ ሳሚ ሓወይ ትነግረኒ ኢኻ። ሄሎ፣ መርሓባ ዶክተር፣ ከመይ ኣምሲኻ? ደሓን ዶ ኣምሲኹም? ኣብ ላይፍ ኢና ዘለና። እንኳዕ ኣብ ደሓን መጻኹም። ሓራይ፣ ቀልጥፈኒ፣ ኣብ ላይፍ ተዳለዉ ኢለኩም ነይረ። ኣብ ላይፍ ኢኹም ዘለኹም። ይስምዑ ኣለዉ ድዮም ሳሚ ሓወይ? እወ፣ ይስምዑ ኣለዉ። ኦኬ፣ ሳሙ ይስምዑ ኣለዉ ድዮም? ይስምዑ ኣለዉ። ሓራይ፣ እስኻ ገሪ ሓንሳብ ጽንሓኒ። ሳሙ ይስምዑ ኣለዉ ድዮም? እወ፣ ይስምዑ ኣለዉ። ሳሙ ሓወይ? ይስምዑ፣ እስከ ኩላህና ይስምዑ እንተልዮም ሚት ጌርካ እዞም ኣለኻ መስለኒ። ሎ፣ ሎ፣ ጽናሕ፣ ጽናሕ፣ ሎ፣ ሎ፣ እሽኒ ያደጋ። ሳሙ ሓወይ? ኦኬ፣ ኣነ ጽናሕ ሓንሳብ ክሰምዓካ ኣለኹ። የሕዋት፣ ኩላህና ኣብዚ ዘለና ነዚ ሎማዓንቲ ዘጋጠመ ኣብ ዚምታን ብቐጥታ ካብ ዚምታን ነመሓላልፎ ስለ ዘለና፣ ነዚ ዝመሓላለፍ ዘሎ ካብ ዚምታን ኩላህና ንሰምዖ ከም ዘለና ርግጸኛታት ንኹን። ኩላህና ሕልና፣ ሕልና እስከ ንጽሓፍ ኩላህና ይስማዕ ከም ዘሎ እቲ ድምጺ ሕልና ግበሩለይ እሞ፣ ይስማዕ እንተሃልዩ ድምጺ ይስማዕ ኣሎ በሉኒ። ሕልና ግበሩለይ። ሕልና ጸሓፉለይ። ወይ ከዓ ስቶፕ ኢን ሊብያ። ቴንክ ዩ። ቴንክ ዩ ኣማን። ስቶፕ ኢን ሊብያ ወይ ከዓ ስቶፕ ኢን ሊብያ። ላማ እዚ ጉዳይ እዚ ትርእይዎ ዘለኹም ህፃውንቲ፣ ቆልዓ ሰበይቲ እዮም ደም ዝነብዑ ዘለዉ። ኢለኩም እኳ እየ። እዚ ህዝቢ እዚ ናይ ግድና ንሕና ኢና፣ ብዘይካና ወላ ሓደ ክህልወሉ ዝኽእል መገዲ ወላ ሓደ ሰብ የለን። ዛትስ ዋይ ኩሉ ህዝቢ ነዚ ነገር እዚ ክትስእ ዘለዎ። ንምንታይ ትድቅስ? ሓውኻ እንዳበኸየ፣ ሓፍትኻ እንዳበኸየት ከመይ ገይሩ ድቃስ መጸካ ወደይ? ከመይ ገይርኻ ክትኽእሎ? ነውሪ እዩ ድቃስ። ነውሪ እዩ ንዓኻ ኤርትራዊ። ስለምንታይ ሓውኻ ዘይደቀሰ? ሓውኻ ደሙ ዘይጸሞቐ? ሓውኻ እኮ ጌና ዘይነገፈ? ስዋይ ጽን ኢልና ክንሰምዖም ብትሕትና ይምሕጸን። እሺ፣ ካብ ዚምታን ኣትዮም ተልዮም ክሕልፎም ሜድያ ወይስ ክቕጽል? ሓራይ፣ ሓራይ፣ ሳሚ ሓወይ፣ ሓፈሻዊ፣ እቲ ናይ ዝንታን ኢና ክንጅምር፣ የቐንየልና። ቀዳመይቲ ንዕኡ እቲ ሸፈነ እሱ እዩ። ዝንታን ኢና ክንጅምር። እዚ ትኽክል። ኦኬ፣ ሕጂ ሓፈሻዊ እቲ ዘሎ ኩነታቶም ብሕጽር ዝበለ ነቲ ሎማዓንቲ ዝወዓለን ኣብ ልዕሊ ዘሎ ኣደራዕን ዝወርድ ዘሎ እንታይ ይመስል፣ ክርኤ ኢና ማለት እዩ። ቴሌፎን ትጽዋዕ ኣላ። እሺ። ሰላም፣ ሰላም፣ ዶክተር፣ ከመይ ኣምሲኹም? መርሓባ። ከመይ ኣምሲኹም፣ ወዲ ቀሺ? ደሓን ዶ? እግዚኣብሔር ይመስገን። ኣብ ላይፍ ኢኹም ዘለኹም ሎም መዓልቲ፣ ዝንታን፣ ዝወዓለ ኩነት፣ ክተቕርቡልና ኢኹም። ነዚ ሚድያ ዝርኢ ዘሎ፣ ኦኬ። በቲ ዘለኩም ቋንቋታት ብትግርኛ፣ ዓረብን ብዝተኻእለኩም ቋንቋ ንኸተመሓላልፉ ነቲ ህዝቢ መልእኽቲ ክትነግርዎን፣ ሓፈሻዊ ኩነት ናብራ ናይ ዝንታን እንታይ ይመስል፣ ኤርትራዊ ዝረኽቦ ዘሎ ኣደራዕ እንታይ ይመስል፣ ኣብ ላይፍ ስለ ዘለኹም፣ ህዝቢ ይሰምዓኩም ኣሎ። ቀጽሉ፣ ናባኹም እዩ፣ ወዲ ቀሺ ሓወይ። ሰመረ እንድሕር ኣሎ እውን ብሓንሳብ። ኣረ፣ ኣለና፣ ብሓደ ተዳሊና ኣለና። ከመይ ውዒልኩም? ድምፅና ትከታተሉ ዘለኹም? ንሕና ካብ ዚንታን ጃሃር ኣልጀበል ዝበሃል፣ መዳጎኒ መዓስከር ወይ ከዓ መዳጎኒ ናይ መእሰሪ ስደተኛታት ንርከብ። እዚ መእሰሪ ስደተኛታት እዚ ካብ ጥራውሎስ 170 ኪሎ ሜትር ርሒቑ ይርከብ። ምናልባት እዚ ኣና ሓፈሻዊ ናና መጀመርታ፣ ከነላልየኩም ኣብ 2017 ወርሒ 10 ካብ ዝተፈላለየ መኽዘናት ናብ መኽዘን ዩኒስ ኣር ዝኣተና ናብ ጣልያን ኮይና ኣብ ጣልያን፣ ንብዙሕ ግዜ ዓፂና ጅሆ ተታሒዝና ጸኒሕና። እቲ ኣብኡ ዝነበረ ሓላፊ ክሽየጠና ሸፋት መሰልተ ዕግርግር ተፈጢሩ መሬት ስለ ዝበርሀ፣ ፈሺልዎም ማዕጾ ተሰይሩ ነቲ ካብኡ ወፂና ናብ ጥራውሎስ ኣምሪሕና፣ ጥራውሎስ ናብ ሲፋ፣ ገዝና ማለት እዩ። ካብ ሲፋ ናብ ሻርዕ መጣር ዝበሃል ሰጊርና፣ ካብ ሻርዕ መጣር፣ ንኣስታት 4 ወርሒ ምስ ጸናሕና፣ ኣብ ወርሒ 9 ኣብ መንጎ ክልተ ተጻረርቲ ሓይልታት ኣብ ኲናት ኣቲና ማለት እዩ። ንዓና ከም ድፋዕ ተጠቒሞም ታንክታትን ካልእን ኣብ ጎኒ እቲ ናና ሆል ኣጸጊዖም ክዋግኡን ከብሉን ከለዉ ኩሉ ሞት ምስ ኮነና፣ ኣብቲ ልዕሌና ብዙሕ ጠያይት ምስ ዓለለ ሰባት ልዕሊ ሓሙሽተ ምስ ተሃረሙና፣ ነቲ ማዕጾ ሴርና፣ ካብቲ ኣብ ውሽጢ ኩነታት ናይቲ፣ ናይ ሻርዕ መጣር ዝነበረ ሕድሕዳዊ ውግእ ናይ ሊብያውያን ወጺና፣ ናብ ዝተወሰነ ርሕቀት ምስ ከድና ኸዓ ኣብ ሓደ ናይ ሸኽ ገዛ ተሓቒምና፣ ካብኡ እውን፣ እዚኦም፣ መሻይኽ ኣኪቦምና ማለት እዩ። ካብ ሻርዕ መጣር ወይ ከዓ ካብ ጥራውሎስ ናብዚ ዚንዳን ኣልጀበር ዝበሃል ቦታ መጺና ማለት እዩ። ስለዚ ኣብዚ፣ ንነዊሕ ሰርተት ዝበልና ግዳይ ዝኾንና ናይዚ፣ ኣብ ሚድያ ዘሎ፣ ዝኸተ ስቓይ ነሕልፍ ዘለና፣ ኮይና ኣብዚ ምስ መጻና እውን ልዕሊ እቲ ዘሕለፍናዮ ሽግር ናይ ዚንዳን ፍልይ ዝበለ፣ ሕክምና ዓሚምካ ናይ ሕክምና ኣገልግሎት ዘይትረኽበሉ ሞይትካ እውን ሬሳታትና ክሳብ ሕጂ ዓመት ኣዳም ዘይዘበሰሉ ኩነታት ኢና ዘለና። ኣብዚ፣ ብጣዕሚ፣ ከባቢ 48 ሰባት ናብ ሻርዕ መጣር ኦኬ፣ ሶሪ፣ ናብ ጣርያን ናብ ኩሉ ሰብ ዝበሃል፣ ሸር ግበርዎ። መዳጎን ናብ መዓስከር ኩሉ ህዝቢ። ሆስፒታል እውን ኣይኮነን። ናብኡ ወሲዶሞም ኣለዉ። ናብ ኩሉ ህዝቢ። ከነሐክሞም ኢና ዝብሉ፣ ግን ኣብኡ ዋላ ሓንቲ ናይ ሕክምና ኣገልግሎት ምሉእ የለን። ካብቶም ኣብኡ ዝኸዱ ኣርባዕተ ሰብ መይቶምና፣ ገና ኣብ ፍሪጅ ኣለዉ ዝተቐብሩን። ኣብዚ ኣብ ትሕቴና እውን፣ 37 ህሙማት ኣብ ትሕቲ ሕክምና ደቂሶም ዘለዉ፣ ካብዚኦም 21 ዝተለኽፉ እዮም። ዋላ እቶም 48 እውን ናይ ቲቢ ሕሙማት እዮም። ካልእ፣ 16 ዝኾኑ ዝደቀሱ ኣለውና። ካልእ ኣብዚ ገዛ፣ ደም ዋሕዲ፣ እቲ ምስ ኒሞንያ ዝተኣሳሰር ርጥባ፣ ዋሕዲ ቪታሚናት ገለ ዝበሃሉ ዳርጋ ሰብ ጥዑይ ዝበሃል የለን። ምናልባት እቶም ጥዑያት ዝበሃል እቶም መልሓስና ዓው ኣቢልና ንዛረብ ዘለና ደኣ ኢና እምበር፣ ብሩክ ምንቅስቃስ ክገብር ዝኽእል ሰብ የለን ማለት እዩ። ስለዚ ሕክምና እውን ዋላ ሓካይም ኣብ ሰሙን ሓንቲ መዓልቲ ኣብ ክልተ ሰሙን እንተመጹና ሃይድሬሽን፣ ኦራል ሃይድሬሽን ካብ ሂቦምኻ እዮም ዝኸዱ። ኦራል፣ ዋላ ውግኣት ሕማም፣ ዋላ ኒሞንያ ሕማም፣ ዋላ፣ ኩሉ ነገር እቲ ዝህቡኻ መድሃኒት ኣሞክሲሊን ከማን ኣይትረኽባን ኢኻ። ንስኻስ ውግኣት ሓሚመ ኢልካ ከይድካሲ ORS እንድሕር ሂቦምኻ እንታይ እያ ንዓኻ? እቲ ዋላ መድሃኒት፣ ለኣ ክኸውን ግን ኣባና ዝወሃቦ ነገር የለን። ስለዚ ምናልባት ኣብ ሞት እንተቓሪብካ ንሞት ኣብ ኢዶም ንኸይትመውት ጥራይ እዮም ካብዚ ዘውፁኻ፣ እቲ ተሓታትነት ክህልዎ ስለ ዝኽእል ማለት እዩ። ካልእ ኦኬ። ኣመጋግባና ኣብ ግዛትና ኢሎም ሓንቲ ምናልባት ተኸታቲልኩሞ። ነዚ ተኸታቲልናዮ ዘለና ጉዳይ፣ እዋ። እዋ። እዮም ኣፍሪሶሞ ማለት እዩ። ኣብ ሕማቕ ዕግርግርን ኣብ ጫቕጫቕን ውዒልና ማለት እዩ። ዋላ እታ ሽቓቕ፣ ኣርባዕተ ሽቓቕ ደው ኢልና፣ ኣብኣ ንሸይን፣ ኣብኣ ንሕጸብ፣ መከላኸሊ ንፋስ ዘይብላ ግን ፈውሲ ሞት፣ ካብ ኣብ ደገ ኣብ ታኒካ ትሸኖት ኢልና፣ እታ ዝነበረት ንዓኣን እውን የዕንዮመን ኣብ ክንደይ ዕግርግር፣ ተበጺሑ ብዝኾነ፣ ኣብ ሕማቕ ኩነታት ውዒልና ማለት እዩ። ስለዚ ንሕና ዩኒስኣር የዕቂቡና ዘይኮነ ዘሎ ጅሆ ንኻልእ ዕላማታት ጅሆ ሒዙና ኣሎ። ዘይተፈረድና፣ ተፈሪድካ እስር ቤትካ ትቕጽል ተኾንካ እውን ፍርድኻ ዌር ዩኒስኣር ኩላህና ንጽሓፍ እስከ ግን ኩላህና ጅሆ ኣሕዋተይ ተታሒዝና ኣለና። ክንብብዎ ንምንታይ ዕላምኡ ክንርድኦም ኣይኮነን። ምእንትን ዌር ዩኒስኣር ወይ ኣይምልከተኩም ዌር ዩኒስኣር እንተ ደኣ ኮይኑ እውን እኮ፣ ካልእ ሕቶ እዩ። እዚ ግን፣ ንሕና ከምዚ ኢልና ክንቅጽል ዘሎ ተኽእሎ ኣዝዩ ጸቢብ እዩ። ስለዚ የሕዋት ንዓና ንኹላህና ሊብያ ዘለና፣ ኤርትራውያን ገለ ነገር፣ ኢትዮጵያውያን፣ ሶማላውያን ዝተፈላለየ፣ ሕቶያት ኣለና። ግን ኣዝዩ ብፍላይ ኣዝዩ፣ ኣዝዩ ዘስካሕክሕ ህይወት ንምፍጣርካ ዘስካሕክሕ። ምኽንያቱ፣ ምስ ንውሓት ግዜ ሬዚስታንስ ናይ ነፍሲ ወከፍ ተዳኺሙ ኣብ ሕማቕ ኩነታት ኣሎ። ስለዚ ምናልባት ሕቶታት ክህልዎ ይኽእል እዩ። እስከ ያረድ ንዓይ ዕድል ክትበኒ ንእሽተይ እስከ ክሓቶ፣ ሓንሳእ ክሓቶ ቀዲመ ቅድሚ ምሕታተይ ሓንሳእ፣ በዚ ኣጋጣሚ ኩላህና ህዝቢ ብዚ ዘለና፣ ንሰምዖ እንተሊና እዚ ጉዳይ፣ ነዚ ዝካየድ ዘሎ ኣብ ሊብያ ንሰምዖ እንተሊና፣ እዚ በሃል ዘሎ፣ እዞም ሰባት ይጠፍኡ እዮም ዘለዉ። እዞም ሰባት ይሃልቁ እዮም ዘለዉ። እዞም ሰባት ይጸንሑና ኣይኮኑን ዘለዉ። ይጠፍኡ እዮም ዘለዉ፣ ይጠፍኡ፣ ይጠፍኡ። ዛትስ ዋይ ንሕና ከም ህዝቢ ሲ እንታይ ኢና ጌርና ዘለና? እንታይ ኢና ተዳሊና ዘለና ብዛዕባ እዚ ጉዳይ እዚ? እንታይ ኢና ተዳሊና ዘለና? ትርእይዎም ኣለኹም፣ እንታይ ይብልኹም ኣለዉ? ኣንሕና ሎሚ ዶ ጽባሕ? ሎሚ ዶ ጽባሕ? ሎሚ ዶ ጽባሕ ንብል ኣለና ብልኹም ኣለዉ። ዛትስ ዋይ ኣንሕና ከም ህዝቢ ኸ ነዞም ኣሕዋትና እንታይ ተዳሊናሎም ኣለና? ንሕና ኤርትራውያን ሲ ኣለና ዲና ክንበይ ብሓቂ? ተረጋጋእ ትብሉኒ ኣለኹም። ኣነ ተረጋጊኤ። ኣነ ርጉኤ ብሓቂ። ንስኹም ተረጋግኡ። ስለምንታይ ነዚ ክሰምዕዎ ይትርበሹ ስለ ዘለኹም? ሓቂኹም ክርበሽ፣ ሕልናኻ እንዲ ዝርበሽ። እዚ ጉዳይ ክሰምዕ እንከለኻ ሕልናኻ እዩ ዝርበሽ። ዛትስ ዋይ ንስኹም ኢኹም ትርበሹ ዘለኹም። ኣነ ኣይተረበሽኩን። ኣነ ብርድኢት ብልክዕ እየ ዝዛረብ ዘለኹ። ኣነ ስምዒት እቶም ኣሕዋተይ ኣብ ሊብያ ዘለዉ ልክዕ እየ ዘውፅኦ ዘለኹ። ኦኬ? ኣብዚ 1200 እንተሊና፣ ዛትስ ዋይ እዞም 1200 ሃገር ከነምፅእ ዘይኮነሲ ኣሕዋትና ከነድሕን ንኽእል ህዝቢ ኢና። ኦኬ? ዛትስ ዋይ ንሕና ንምንታይ ኢና ነዚ ጉዳይ ክንኮኖ ዘይንኽእል? ስለምንታይ ኢና ልዕሊ ማንም ክስምዓና ዘይክእል? ንኹላህና በጺሕና እዩ ሳሚ፣ ጽቡቕ ኣለኻ። ጽሑፈትኩም የንብቦ ኣለኹ ገለገለ። ከምኡ ክትብሉኒ ይኮንኩን ኣነ ኣትየ። እንታይ ኢላ? ኣንሕና ኣለና፣ ኣለና ቅድሚ ኩሉ ሰዓታት ኣይመሰለናን ተጋጊና ሳሚ ሓወይ። ሕጂ ግን ኣብ ጎኒ ኣሕዋትና፣ ኣብ ጎኒ እቶም ውፅዓት ኢለኩም እኳ እየ። እዚኣ ራእይዎ እሞ በዚኣ ጌርኩም ሶኬት ናይ ርኢኹም ኣለኹም ናይ ቻርጅኹም እስከ በዚኣ ጌርኩም ንነብስኩም ህረምዋ። ኣነ ሃርማ ኣለኹ ንነብሰይ። ህረምዋ ከመይ ትሕመኩም? ካብዚኣ ተበጊስኩም ሰብኡት ኮንኩም እዚኣ ጌርኩም ህረምዋ። ኣንቲ ሰበይቲ እንተሊኺ ከዓ ተኽኢልኪ ሸበጥ ጌርኪ ንነብስኺ ህረምያ። ጓል ኣንስተይቲ ስለ ዝኾንኪ ከይትውፅዒ። That's why ከምዚ ጌርኪ ህረምያ ከዓ ንነብስኺ። ትሕመኪ ዶ ትኸውን? ወላ በታ ሸበጥ። That's why እዞም ሰባት እዚኦም ይሕሞም እዩ ዘሎ። ከም ተራ ዘረባ ኣይንሕለፎ። ናብ ኩሉ ህዝቢ ሸር ንግበሮ። ናብ ኩሉ ህዝቢ። እዞም ሰባት ዶም እዮም ዝፅመቑ ዘለዉ ለይቲ ለይቲ። ከምዚ እዮም ዝፅመቑ ዘለዉ ትርእይዎ ዘለኹም፣ ርኣይዎ። ከምዚ እታ ደም ጠልቀየት እውን ኣብ ርእሶም እዮም ከምዚኣ ገይሮማ ዝሓድሩ። እዞም ሰባት ዝበልዕዎ ወላ ሓንቲ የብሎምን። እዞም ሰባት ወላ ሓንቲ የብሎምን። ልዕሊ ክንደይ ካብ ቲባ ሓሚሞም ኣለዉ። That's why ኣብዚ ምሸት እዚኣ ኩላህና ኤርትራውያን ነዞም ኣብ ዚንታን ዘለዉ ልዕሊ ጠቕላላ ሕክምናዊ ጸብጻብ መጺኡ ዘሎ ስጋብ 2000 ዝኾኑ ሕሙማት ቲቢ ኣብ ሊብያ ኣለዉ። እቲ ሓርፋፍ ገምጋም እዮም ዝብሉና ዘለዉ። ተረዲኹም? ሓርፋፍ ገምጋም። እቲ ካብኡ ንላዕሊ ጸብጻብ ኣብ ዝገበረሉ ግን ስጋብ 5000፣ 6000 ክበጽሕ እዩ። ቲቢ ዝሓመመ። እዚ 6000፣ 5000 ህዝቢ ብሓንቲ መዓልቲ ተሲኢንኩሞ፣ ህዝቢ ኤርትራ ሲ እንታይ ኢና ንሕና? እንታይ ምንባርና? እንታይ ምንባርኩም? ኣነ ርግጸኛ እየ፣ ኣቦኹም ወዲ ሓትኖኹም ኣብዚ ኣሎ። That's why ንምንታይ ኢኹም ናብ ህዝቢ ከተብጽሕዎ ደደልዩ? ጻዕዳ ኣሎ ኣብ ጎንኻ ኣርእዮ። ጻዕዳ ኣሎ ኣብ ጎንኺ ኣርእያ። እዚ ሓወይ ከምዚ ይብል ኣሎ በልዮም። እሶም ከኣ ብእንግሊሽ ክዛረቡ እዮም ነዚ ጉዳዮም። ነዚ መዓት ናቶም ሕጂ ከውጽዎ እዮም። That's why ንስኹም ነዚ ሎማዓንቲ ብደም ጠልቄ ክዳነይ ስረይ ማልያይ ብደም ጠልቄ ዝዛረቦ ዘለኹ። That's why እዚ ሰብ እዚ ከምዚ እዩ ዝብል ዘሎ ብዛዕባ ኣሕዋትና። ትፈልጥዎም ኣካላት ተሊኹም ኣራኽቡና በልዎም። ከምኡ በልዎም። ክሕግዙኹም እዮም። ንዕሩኽትኹም ንመሓዙትኩም ሸር ግበሩሎም። ንጸዓዱ። ይስምዕዎ እዚ ጉዳይ። ንስኹም ተዘይተገደስኩም ጓኖት ክግደሱሎም እንታይ ደኣ እሞ ክገብሩ? ይሕዋቶም ደኣ እምቢ ኢልና እንዲና ንኣቢ ኣለና። ኣቱም ህዝቢ መሪር እዩ ዝምሸት። That's why ልዕሊ ኩሉ መሪር ምዃኑ ግን መስዋእቲ ይክፈሉ። ናይ ሎሚ ምሸት ሰብ ኩኑ። ሎሚ ዓንቲ ምሸት ኣነ ክንግረኩም፣ ንሶም ካርድኹም ኣዳሉ፣ ነቲ ናይ መድሃኒት ክግዛእ ይኽእል ድዩ ካብ ሊብያ ኢልናዮም፣ ንኹሉ ኣረጋጊጽና። That's why ብቐጥታ ቴሌፎን ናይ ሊብያ ክትወሃበኩም እያ። ብኸመይ መገዲ ንዕኦም ክሰድሎም ትኽእሉ እውን ሎሚ ምሸት ክሕብረኩም እየ። ስለምንታይ እዞም ሰባት እዚኦም ጽባሕ ክጸንሑና ድዮም ኣይክጸንሑና እውን ኣይንፈልጥን ኢና። ሕጂ ግን ህይወት ንምድሓን ኩላኻ ተንስእ ህዝበይ። ኩሉ እኮ ይበልኩኻን። ህይወት ንምድሓን ተንስእ ህዝበይ። ኦኬ፣ ኣለኹ፣ ያሬድ ሓወይ፣ ክነግሮ ደልየ ነዚ ህዝቢ ዋዛ ከይወስዶ። ከይትውድኦም ቀዲምና ምስ ግዜ ክንከይድ ኣለና። እሺ። ኦኬ፣ ሓራይ። ሃቦም፣ ሃቦም። أهلا بك يا أخونا. تفضل، هو أنت في ብዓረብ ቋንቋ ክመሓላለፍ እዩ። ናብ ኩሉ ዓለም ሸር ክኸውን ምእንትን ፕሊስ ሓግዝዎም። ድምፆም ኣስምዑሎም። أهلا بك يا أخونا. ድምፆም ኣስምዑሎም። ቅሊል ህዝቢ ድምፆም ኣስምዑሎም። ናብ ኩሉ ህዝቢ፣ ኩላህና ኣብ ዘለና 900 ገለን ሰብ ናብ ኩሉ ሰብ ሸር ንበሎ። ውልቃውና። في الزنتان. وحسي في المباشر إريتريين كلهم قاعد يشوفوا. وقاعد يسمعوا صوتكم وشنو صار وشنو في الزنتان في المعسكر وفي شنو. انت قول لهم لاخوان اريتريين، انت في المباشر حسي. الو، السلام عليكم. وعليكم وعليكم السلام عمي. احنا قاعدين في زنتان، زنتان جار الجبل، اللاجئين اريتريين والسوريين والصوماليين. احنا اول ناس، اول ناس، اول ناس قاعدين من 2017، من 2017 شهر 10 كنا في غريان. دخلنا في قريب من الاستخبارات يعني. بعد قاعدين في قرية قريب 7 شهور. بعد 7 شهور مدير بتاع المركز اسمه عبد الحميد، هو عنده اتصال مع الحرامين، ورسل علينا حرامين، وجو حرامين عشان يقصفوا الناس. المركز يعني ثبت الوضع. بعد ثبت الوضع الحرامين يعني فشلوا، شالوا زي 80 مورثين يعني، طلعوا منهم. بعدين صارت مشاكل بين اللاجئين والشرطة. بعد صارت مشاكل، سكرنا الباب، طلعنا الشارع. بعد طلعنا الشارع، في ناس ضربون بالرصاص يعني في الطريق. الميليشيات والشرطة كلهم ضربون بالرصاص. بعد رفعونا لطرابلس. مشينا في سكة، سكة قاعدين يوم واحد بس. بعد الصباح، بعد صباح الوضع رفعونا لشارع المطار. شارع المطار خشينا يوم 16 شهر 5 2018. وبعدين ليه شهر 9؟ بعد شهر 9 صار حرب طرابلس بين الميليشيات، ونحن كنا بين الميليشيات بنمشي على الحرب يعني. هذاك الدبابات دمرت في العنبر بتاع المركز. هذاك يرمي علينا رصاص، وهذاك يرمي علينا رصاص. نحن كنا في النص، في الحرب يعني. والجماعة بعد رموا علينا رصاص، قريب خمسة نفر ضربوا علينا برصاص. بعد احنا قلنا يا جماعة، ايوه، بدنا نقعد هنا في اخر، بدنا نقعد في عنبر، اخر نطلع، او نموت او نطلع يعني. ነቶም ብዓረብ ዝሰምዑ ክኢላታት ስለ ዝመሓላለፈሎም ስለ ዝኾነ፣ ኩላህና ብዓረብ ስለ ዝመሓላለፈሎም ዘሎ ነቶም ዘይፈልጡ ዛስዋይ ይትርጎም ስለ ዘሎ፣ ኩላህና ናብ ኩሉ ህዝቢ ሸር ክኸውን ንሓግዞ ነዞም ህዝቢ። ብእንግሊሽ ከዓ ክነመሓላልፎ ስለ ዝኾንና ንኩሉ ህዝቢ ነመሓላልፎ። ዝተረፈ ንኩሉ ትዘራርቦ ዘሎ ከዓ ብትርጉም ትግርኛ ገይረ ብምሉእ ገይረ ከመሓላልፈልኩም እየ። انت جبل قريب عندنا 7 شهور، 6 شهور قاعدين. احنا تقريبا قاعدين 700 نفر، صوماليين وسوريين واريتريين يعني، قريب 700. حتى يا جماعة، كلنا قبل 6 7 يوم رفعوا منا 48 شخص، رفعوهم من القرية اللي قالوا للمستشفى. قرية مش مستشفى، قرية مركز الهجرة الحبس المستشفى. مش يعني جو ما في مستشفى. هذا 48، 48، أربع أنفار ماتوا. والناس اللي ماتوا حاطينهم في الثلاجة. خمسة يكونوا، مش عارف. هم قاعدين في الثلاجة يعني. وهنا في لكم شهور قاعدين، لكم شهور قاعدين في الثلاجة يا أخوي؟ هذا تقريبا شهرين، تقريبا عنده شهرين، الأربع أنفار. ماتوا. وهم مدفونين ولا قاعدين؟ لا، لا، هو قاعد في الثلاجة. لا حول ولا قوة بالله. كويس، كمل. هم قاعدين في الثلاجة. في قدامهم ماتوا. في قدامهم ماتوا في زنزانة الجبل. يطلع قاعدين في الثلاجة. واي. قريب 5 شهور، 4 شهور. الثلاجة عندنا. 7 መዓልቲ። وفي عندنا 7 መዓልቲ ኣብ ፍሪጅ ተደርብዮም ይብለኩም ኣለዉ። እቲ ህዝቢ ይስማዓኩም ኣሎ ድዩ? ال21 عندهم و16 مدة ثانية، عشان مدة يعني. እርዳኩም وفي دكاترة يجي في ثاني شهر، شهر الجبل، يجي الدكاترة في أسبوع مرة واحدة. وفي أسبوع يجي، أنت تقول لي مرات تقول لي عنده بواسير، وعنده تقول لي عنده صداع، وعنده تقول لي وجع بطن. هو يعني أبوه، سوى عينة واحدة بس، وعريس بس يعني. هذه المشكلة، عندنا مشكلة على الدكاترة، وعندنا مشكلة على العلاج. ما في علاج. ቲባ ሓሚምካ፣ ቲባ ሓሚምካ እንታይ? والأكل كيف؟ والأكل والجراج قاعدين فيه كيف؟ هذه قول لهم لأخواننا إريتريين باش يعرفوا أنتم ساكنين وقاعدين كيف، لأنه هسه حاليا أخواننا قاعد جايين من السودان، لأنه عشان يعرفوا الحياة في ليبيا أصعب من أي مكان، عشان يعرفوه قول لهم في الصراحة. بصراحة، أنا الناس قاعد محبوسين قريب 7 شهور، لا نعرف شمس، لا نعرف شيء. تفكير في العنبر يعني. شمس، الشمس ما نعرفهاش، اسمها شمس ما نعرفهاش. منظمة 19، ليه حتى ما رفعناش. يجي ايفون بس، يجي ايوه، يعطينا بس، يعطينا فراشات بس. بس. حتى ليس هو موجود. شو السبب؟ ما قدرنا نعرف. حتى المدير كلمناه، حتى المدير بتاع، علاش ما يجي منظمة؟ والمركز، مدير بتاع المركز يجي، يقول هو أبغى الرقم. الناس جاي. فريق شنو هي؟ ويقول مرات عندهم سكيورتي. هذه السبب. وحتى الأكل عندنا مشاكل في الأكل، يعني، ما في أكل. قاعد تاكل وجبة، ثلاثة وجبات، أربع وجبات، ولا خمسة وجبات؟ كيف تاكل؟ والأكل شنو؟ لا، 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 لا. مرتين بس في اليوم. لا حول ولا، لا حول ولا. شنو الأكل؟ في خبزة، في لحم، في دجاج، وكيف؟ لا، لا، لا. لا، لا، لا. مكرونة بس. مكرونة فيها صلصة، فيها كل شيء ولا كيف؟ لا، مكرونة عادي. مكرونة فيها زيت، زيت. مكرونة وزيت، خلاص. هذا كل شهر انتم قاعدين في مكرونة وبلا صلصة، بلا أي حاجة، وكيت كده وأبيض معنا. مش حاجة فيها زيت، بس فيها زيت بس. زيت ملح. زيت وملح. خلاص. حتى السكر، حتى الصناعة، حتى الصناعة، حتى الصناعة، مكسرات وحتى الصناعة. هذه المشكلة. وأخواننا قاعدين، أخواننا الإريتريين قاعدين في دولات العالم، في أوروبا، في الكويت، في أمريكا. بالله عليكم، بالله عليكم، أنا قاعد نتعب، قاعد نمرض، قاعد نموت. بدي منكم ضروري، ضروري مساعدة. ضروري مساعدة بدي منكم. مساعدة زي شنو؟ زي شنو؟ مساعدة زي شنو؟ مساعدات، مساعدات. أهم شيء مساعدات، إحنا كيف تطلعنا من، كيف نطلع من ليبيا بس. أهم شيء كيف نطلع من ليبيا. صح. صح. إن شاء الله ربنا، إن شاء الله ربنا بيطلعنا إن شاء الله، إخواني. آمين، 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 آمين. إن شاء الله ربنا. وهسه حاليا قاعد يشوفوا، قاعد يسمعوا فينا أخواننا مسلمين، وعندك رسالة لأخواننا مسلمين؟ إيه، عندنا رسالة، عندنا رسالة. حتى بعدين أخواننا برجع عندي رسالة. في أخواننا مسلمين، حتى اليوم صار مشاكل داخل العنبر. هو قال وزير وخطط الحمامات وصارت مشاكل 5 في اليوم. ليه سووا مشاكل؟ حلوا المشاكل يعني. حتى اخواننا يقولون يساعدنا. لا، اخوان، كل واحد يعني. يقولوا لي يجيبوا لنا مساعدة. كيف نطلع من هنا؟ انا اشوف، انا اول ناس، اول ناس نزلوا. ليه توا قاعد يسوي نظام؟ من 2017 ليه 2019 قاعد يسوي نظام؟ ما في فايدة، ما في أي فايدة. أنتم عملتم مقابلة، أي مقابلات، أي حاجة داروا على الأمم المتحدة ولا شنو؟ لا، لا. في شهر 12، 2018، لا، حتى مش منظمة، مش منظمة. حسي يا محمد، حسي في ناس مرات يقولوا هذين كذابين، ما هم ما قاعد يتصلوا في المركز، في الزنتان. وعندك أي رسالة للناس هذا بيقولوا مرات؟ لا، لا، لا. لا. معناها صراحة، لا، هذه الصراحة حاليا قاعد حتى أنت وين قاعد؟ وين قاعد أنت هسه حاليا؟ أنا قاعد في دار الجبل. أها، معناه هذا، معناه أخواني قاعد تسمعوا فيه اتصال بيجي من زنتان، لأنه الكلام هذه ما هو خزر. والله أخواننا قاعد يموتوا. الله يرحم والديكم، أي قاعد تديروا لهم لأخواننا ساعدوهم. نحن حس حاليا، والله فينا اتصالات لتاني. شكرا لكم، إن شاء الله ربنا بيطلعنا من هذا جهنم. إن شاء الله ربنا يتفرج كل العذاب قاعد نشوفه. شكرا لك. إن شاء الله ربنا بيطلعنا يا حبيبي. آمين، آمين. بارك الله فيك، بارك الله فيك، بارك الله فيك. إن شاء الله ربنا بيتفرج هذا كله العذاب قاعد نشوفه. شكرا، شكرا يا حبيبي. اديني له لواحد يتكلم إنجليزية. ሕጂ እውን ብእንግሊሽ ክመሓላለፍ እዩ ነዚ። ብሩኻት ኣሕዋተይ፣ እዚ ክንህቦ ዝጸናሕና ኣውያት ኣብ ዝንታን መዓስከር ብዓረብ ነይሩ። ናብ እንግሊሽ ንቕጽል ኣለና። ሳሙ እንድሕር ደኣ ከለና። ቀጽል ኣለኻ፣ ሰምዓካ ኣለኹ። ሰምዓካ ኣለኹ ወገነይ፣ ቀጽል። ኦኬ። ሄሎ፣ ኣለኹም ዶ ብሩኻት? ኣለና፣ ኣነ የናስ። Okay, welcome, mister. Please don't call your name. We don't need your name. The condition that you pass through in Zintan Detention Center, we need to know what you are really passing through, because this world are simply watching our case, because many of Eritreans know about our condition. Many of know, they don't know about the condition, what in Libya we pass through. So try to explain what happened and how you come through. Try to tell to your people they are listening. You are in live now. Welcome. Thank you. We are from Zintan Al Zahr Al Jabal Detention Center. It's 170 kilometers south of Tripoli. So we are the first asylum seeker in Gharyan, October 2017. When with different harassment, they are displaced to Tripoli because they were happening, trying to, the chief of the Gharyan, he attempted to evacuate some part of us. Then they displaced to Tripoli by the help of UNHCR. Then they detained us for one day in Sika. After that, they transferred us to Tariq Al Matar Detention Center. In Tariq Al Matar Detention Center, we detained for 4 months with a different lack of food, water, and no medication. After that, they displaced, because of the war, they displaced us to Zintan Al Jabal, Al Zahr Al Jabal Detention Center. Now we are available in Zintan Al Zahr Detention Center. So our condition is very, very horrible at this time because there is no medication, there is little of food. In Zintan, from the mid of September 2018, 15 people are died with different stages of disease. From those 15, those 13 people are Eritrean, two are Somalis. So at this time, our condition is very, very bad because there is little of food, no medication, no hygiene, everything. We are suffering from time to time. It's very hard. So we are available around 700 Eritrean immigrants in Zintan Al Jabal Detention Center. Okay. Now, the condition in that detention center, is there any medication? Is there any access of medication in detention center? ንሓግዞም ብእንግሊሽ ንፅሓፍ ኩላህና፣ ብእንግሊሽ ኩላህና ንፅሓፈሎም፣ ንሓግዞም ብቋንቋ። In a week, the doctor came and see the patients, they give them just only ORS for all them, whether they are suffering the anemia, tuberculosis, every of them, they give one kind of tablet. It is ORS. So there is no medication. That means even we don't have a food. It is a little food. We eat two times a day. It is only macaroni without soup. Okay. The food that you are eating in that detention center, many of Eritreans think you are eating four times, five times a day, and many of Eritreans think they will give you balanced diet food like meat and another good foods, fruits, vegetable, and et cetera. What's the foods that you are feeding in that detention center, please? Almost it is no, because the food is, it is very little and this lack of salt, onion, everything. So a lot of people have lack of appetite because it's very common, the macaroni only. Very small, even if it's very small. That's why a lot of people are suffering by hungry and dying. When you, even a lot of people are developing mental disorder because of we haven't get any sunlight. Always we are detained. Almost for 1 year and 6 months are we detained without sunlight and fresh air. Okay. Okay. እቶም ሰባት ይጠፍኡ ስለ ዘለዉ ናብ If you didn't eat any balanced diet, that means many of the people are suffering by different diseases. That means, am I correct? No, yeah, yeah. No, we don't have any diet food. So what's your message exactly? There are people in America, in Europe, and in different parts of the world, especially for Eritreans. What do you want to send a message for them, please? I want to recommend for all Eritreans in the different corner of the world. We are suffering from time to time. So let's come together for the all immigrants of Eritrean immigrants in Libya together because we are suffering from time to time. So the units are not really evacuated as or not. So I am recommended that just we need urgent support to evacuate from Libya. Okay. Okay, thank you very much. And they are hearing now, because now we are requesting to all our brothers Eritrean to give us help and to take out us from this country, Libya, because as we know, Libya is hell. Libya is hell. Maybe nobody knows that hell will be better from Libya. We think like that because we know what Libya looks like actually. So we hope they are listening our voice. We hope we are reaching out our points. So we hope they will do their best because many people are dying, as you tell us, more than 10 people are died and not buried still yet. So as we recommended to them to take us out from this country to all part of Europe, to take out us from Libya. The second, we are recommending for support of money so that we can feed ourselves a little bit till we reach out our goals. So I hope they will do this thing, all of them, they are listening. Thank you very much for your time. God will help us to go out from this country. My brothers, be strong. Be strong. Be strong. We will go out from this country by the grace of God. Thank you very much, my dear. Thank you, thank you, thank you. Thank you very much. Okay. Please try to give me to Wadi Qashi so that we can conclude our voice today. Okay. Hello. መርሓባ ወዲ ቀሺ ሓወይ። መርሓባ። ሕጂ እውን ኣብ ላይፍ ኢና ዘለና። ህዝቢ ብዝተፈላለየ ቋንቋታት ክንዛረብ ጸኒሕና፣ ሰሚዖምና ኣለዉ። ብሓፈሻ ንስኻ እውን ተሕልፎ መደምደምታ መዛዘሚ ግበረልና። ንህዝቢ ጻውዒት ክተቕርቦ ትደሊ ተሕልፎ መልእኽቲ እንተ ደኣ ሃልዩ በዚ ኣጋጣሚ እዚ ዕድል ክበካ እሞ ክንውድእ ናብ ካልእ ቤት ማእሰርቲ ክንሰግር ማለት እዩ። ሓራይ፣ ሰላም ንዓኹም ይኹን ክቡራት ተኸታተልቲ ድምፅና ትከታተሉ ዘለኹም። መጀመርያ ነዚ ናህና ድምፅን ኣውያትን ሰሚዕኩም ከም መቓልሕ ናብ ኩሉ ዓለም ትዝርግሕዎ ተበግሶ ዝወሰድኩም ድምፅናን ብኽያትናን ቃንዛናን ኣይታናን ተስምዑልና ዘለኹም ብጣዕሚ ብስም ኩሎም ኣብ ሊብያ ዝሳቐዩ ዘለዉ ኣሕዋት ኤርትራውያን፣ ካልእ ሶማላውያን፣ ኢትዮጵያውያን ብሓፈሻ ስደተኛታት ምስጋና የቕርበልኩም። ብምቕፃል ልክዕ ኣብ ሊብያ ብሓፈሻ መዕቆቢ ስደተኛታት ዝበሃል ነበር የለን። እንታይ ደኣ መዳጎኒ መዓስከር ወይ ከዓ እስር ቤት ዝሳቐየሉ ሰብ እምበር ሰብ ዝድሕነሉ ኣይኮነን። ስለዚ ዩንሳር ኣዕቂብዎም ኣሎ፣ ኣብ ትሕቲ ዩንሳር ኣለዉ ዝበሃል ኣተሓሳስባ ኣብ ነፍሲ ወከፍ ክህሉ የብሉን። ምክንያቱ እዚ ዩንሳር ከም መዳጎኒ ተጠቒምሉ ዘለዉ ብፖሊስ ዝምእከል ፖሊስ እንዳዮም ዝገብሩ ከዓ ዝተፈላለየ ግፍዒ ዝካየደሉ ደኣ እምበር መዕቆቢ ስደተኛታት ኣይኮነን። ነቨር መዕቆቢ ስደተኛታት ኣይኮነን። ስለዚ ካልእ ምስዓር እውን ንዓና ምውፃእ ወይ ከዓ ካልእ ፍታሕ ምግባር ክኢሉ ኣነ ኣይብልነ፣ ግን ንካልእ ዕላማታት ኤርትራውያን ብፍላይ ድማ ኤርትራውያን መንእሰያት ኣብዚ ጅሆ ተታሒዞም ከም ዘለዉ ርግፅ የርእየካ። ስለዚ ካብዚ ጅሆ ተታሒዝናሉ ዘለና ካብዚ ኩሉ ሽግርን መከራን ኩልኹም ነዚ መደብ ትከታተሉ ዘለኹም ንሕልና ኣሕዋት፣ ሕልና ሓዲርኩም ካብዚ ንምውፃእ፣ ኩሉ ድምፂ ከስምዕን ምእንታና ኮንጎ ክብገስን፣ ምፅውዕ ማለት እዩ። ኩላና ኣብዚ ዘለና ኣብ ሽግር ዘለና ኣብ ትሕቲ ምስዓር ሓኺምና ክንርኢ ኣለና። ኣብቲ ትሕቲ ማሕሙድ ኣብ ትሕቲ ጭቆናን፣ ሕማቕ ኣተሓሕዛን ከም ዘለና ንምስዓር ከዓኒ ሒዝና ዘይኮነ ዘሎ ንካልእ ዕላማታት ጅሆ ተታሒዝና ኣለና። ስለዚ ካብዚ ጅሆ እዚ ክንወፅእ ንደሊ ኣለና። ዝብላዕ ዝስተ ዋላ ንስተ ዋላ ንስተ ይኮነን ዝፍታሕ። ከመይ ጌርና ካብዚ ችግር እዚ ንላቐቕ ናይ ኩሉ ዜጋታት ወይ ከዓ ናይ ኩሉ ሓላፍነት ዘለዎ ሰብ፣ ገለ ነገር ክገብር ክኽእል ኣለዎ። ምክንያቱ ድምፅኹም ኣስምዑልና ጥራይ ዘይኮነስ ኩሉ ምእንታና ኩሉ ሰብ ተሸጊሩ ኣይነብርን እዩ፣ ኩሉ ሰብ ከዓ ጥዒሙ ኣይነብርን እዩ። ስለዚ ዝኾነ ዜጋ ሓላፍነቱ ክስከም ነዘኻኽር። ምክንያቱ ኣብዚ ኣሽሓት ኤርትራውያን ወይ ከዓ ልዕሊ ብዓሰርተታት ኣሽሓት ኤርትራውያን ጅሆ ተታሒዝና ኣለና። ካልእ እውን ምሳና ኢትዮጵያውያን ሶማላውያን ኣለዉ። ስለዚ በዛ ኦኬ፣ ኣብዚኣ ክሓቶ ደልየ ኣለኹ ሕቶ። ወዲ ቀሺ፣ ወዲ ቀሺ። ሓንሳብ ሳሙ፣ ኣይሰማዕካን ኣሎ ሓንሳብ። ወዲ ቀሺ ሓንሳብ እሞ። ሳሚ ክሓተካ ደልዩ ኣሎ ሓንሳብ። እሺ። ስምዓዮ እስኪ። እሺ፣ ንሰማማዕ እንተሊና ማለት እዩ። ወዲ ቀሺ ሓወይ በሎ። እንታይ ብሎ ኣለኹ መሲልካ? ጸብጻብ ናይዞም ምሳኻ ዘለዉ ሕሙማት ጠቕላላ ሃበኒ እሞ ኣነ ሎማዓንቲ ንህዝቢ ሓደ ሓበሬታ እየ ክሕብሮ። ተረዲኻኒ? ነዞም ሕሙማት ኤርትራውያን ስለ ዝኾኑ እዛ ስዋኝ ነቶም ሓሚሞም ክሞቱ ደልዮም ዘለዉ ናይ ብምሉኦም ጸብጻብ ይሃበኒ። ናይ ሕክምና መድሃኒቶም ክንደይ ምዃኑ ዋግኡ ይንገረና። ጽባሕ ክትገዝኡሎም ንስኹም። ሰምዓ ኣለኻ ዲኻ? ኦኬ። ሕተቶ። ደሓን ንስኹም ተዘራረቡ እሞ ኣነ ክጽበየካ እየ። ኣሕዋት ትሰምዑ ተሃሊኹም። ሕጂ ደሓን እንዳሰማዕኻያ፣ እታ መልእኽቲ ወዲ ቀሺ እንታይ ይብለካ ኣሎ? ኣብ ዝንታን ዘለዉ ናይ ኩላህና ኣብዚ ዘለና ኤርትራውያን በዛ ምሸት እዚኣ ቀሊል ዝኾነ ኢንፎርሜሽን ስለ ዘይንመሓላለፍ ዘለና ኩሉ ናብ ኩሉ ህዝቢ ኤርትራ ክበጽሕ ንደልዮ። እዚ ጉዳይ እዚ ጉዳይና እዩ። ዛትስ ዋይ ኣዝዮም ብዙሓት ብሰንኪ ቲቢ ኣብዚ ዝሓለፈ ጥራይ ካብታ መቐዳማይ ተዛረብናያ ጥራይ ልዕሊ 20 10 ሰባት ሞይቶም። እንታይ እዚ? ዛትስ ዋይ ንሕና ነዞም ሰባት እዚኦም ቲቢ ሓሚሞም ዘለዉ መድሃኒት ካብዚ ክኸይድ ከም ዘይክእል ስለ ዝፈለጥና ብውሽጢ መድሃኒት ክንገዝኣሎም ምስ ሊብያውያን ተሰማሚዕና ኣለና። ዛትስ ዋይ ነዚ ተሰማሚዕና ዘለና መድሃኒት ኣሕዋት ንምድሓን ተረዲኹምኒ? መድሃኒት ንምግዛእ እዞም ኣብ ሊብያ ሓንቲ ኮሚተ ኣውፂና ኣለና። እታ ኮሚተ ብመገዳ ገይሩ እቲ ገንዘብ ክመሓላለፍ እዩ። ካብ ሊብያ ባዕሎም እታ ኮሚተ መዚዞማ ዘለዉ ክነግሩና እዮም። በታ መገዲ ናይታ ኮሚተ ብዚኣ ቴሌፎን ክፀሓፈልና ኢና። ኩላህና ዓዓቕምና ኩላህና ነወፊ። ስለታ ንወድኹም ውላድኩም ሓንቲ ባኒ ንግሆ ምሽ ትገዝእሉ እዛ ዝወይታ ንግሆ ቁርሲ ካፈ ሰትይዋ እታ ካፈ ግደፍሉ። እታ ናይ ካፈኹም እስከ ሃብዎ ኣሕዋተይ፣ እታ ናይ ካፈ። እታ ናይ ካፈ ንግሆ ወፂኹም ሻሂ ካፈ ሰትዩላ ነታ ናይ ካፈ ፕሊስ፣ ፕሊስ ሃብዎም ነታ ናይ ካፈ። በጃኹም፣ በጃኹም ኣሕዋተይ። ዜረ ይሃብኩም። ማርያም ሓራይ ትበለኩም። ሳስዋይ ፕሊስ። እታ ኩላኻ ትሰምዕ እዝኒ ኣለኒ ትብለኒ ክንዲ ገለ ዝኾነ እዝኒ። ዛስዋይ እዚ ዝብለካ ዘለኹ ትሰምዓኒ እንተሊኻ ሎሚ ምሸት ከተተግብሮ ስለ ዝኾንካ ርግጸኛ ኣነ ኣለኹ በለኒ። ኣለኹ በለኒ እባ ወገነይ። ጎንኻ እዩ ዝጎድለካ ዘሎ። ሰብካ እዩ ዝጎድለካ ዘሎ። ጽባሕ ንግሆ ወገን የብልካን። ጽባሕ ንግሆ ጎኒ ዝኾነካ የብልካን። መተዓቢትኻ ይጠፍእ ኣሎ። ትፈልጦ ኣብ ሊብያ ብሓንቲ መዓልቲ ክጠፍእ ይብላ ኣሎ። ስለምንታይ? ጉዳይ ህይወቶም ኣብ መድሃኒት ዘይጠቅም እዛ ርኢኹም ኣለኹም። ክንዲዚኣ ትኸውን መድሃኒት ሰኣን ክንዲዚኣ ንገዝኣሎም ነዛ መድሃኒት እዚኣ እዞም ኣሕዋትና እዚኦም ይሞቱ ኣለዉ። ፕሊስ በጃኹም፣ በጃኹም። ብምሉእ ፍሪጃት መሊኡ ዳርጋ ገሊኦም ዝጓሓፍዎም ኣብ መሬት እውን ኣለዉ። ስስ ወይ ንሓገዞም ነዞም ኣሕዋት እዚኦም። በጃኹም ንስምዓዮም። ጸብጻብ ክቕበል እየ። ካብ ኩለን እስሪ ቤታት፣ ብዙሓት እስሪ ቤታት ክንዘውር ስለ ዝኾንና፣ ረኣይዎም ኣሕዋትኩም እንታይ ይኾኑ ኣለዉ። ብገዛ መሬት፣ ብገዛ ዓዶም እንከለዉ ነይሮም። ግን ረኣዮም ኣብ ዓዶም ከመይ ይዋረዱ ኣለዉ። ሄሎ ኣሕዋተይ፣ ኣለና ድና ብሓንሳእ? ወዲ ቀሺ፣ ኦኬ። ክንደይ ሰብ ኣለዉ ዝሓመሙ? ሚእትን፣ በስመ ኣብ ወወልድ ወመንፈስ ቅዱስ። ጸብጻብ ንዓይ ክበኒ ሓንሳእ ኩላህና ንጽሓፍ፣ ዳሕራይ ተጋጊና ከይንብል ኩላህና ሓግዙኒ፣ ክሕግዘኩም እየ ኣሕዋተይ። ሚእትን፣ ቴንክ ዩ። ሚእትን 135። ኦኬ፣ 135 ኩላህና ንጽሓፍ። እዚኦም ኣብ ዚንታን ዘለዉ፣ አ? እዚኦም እንታይ ዝኾኑ እዮም? 48 ካብኦም ናብ ቀርያን ዝበሃል ቦታ ወሲዶሞም ዳጒኖሞም ኣለዉ። ካብቶም 135 48። 48። እዚኦም 48 ኩሎም ናይ ቲቢ ልኡኻትን ወይ ከዓ ምስ ቲቢ ዝተሓሓዝ ናይ ቼክ ኬዝ ዘለዎ ሕማማት ዘለዎም እዮም። ኦኬ፣ እቶም 48 ትሰምዑ ኣለኻ? እወ። እቶም ካልኦት 48 ምስ ቲቢ ዝተሓሓዝ ሕማማት ዘለዎም ይብለካ ኣሎ። 37 ኣብ ታሕታይ ኣብቲ ናናቦት ወፂኦም ኣብቲ ሕክምና ናይ ዚንታን ተሓቂቦም ኣለዉ። እወ። ካብቶም 37 21 ናይ ቲቢ ሕሙማት ዝተነብሩ ቸክ ዝተገብረሎም ክኾኑ ከለዉ፣ እቶም 16 ሰብ ከዓኒ ገና ውፅኢቶም ዘይተነግሩ ማለት እዩ። ቲቢ ድዮም ዋላ እንታይ እዮም ኣይተነግሩን። ሕጂ ኣብኣ ክሓተካ ወዲ ቀሺ፣ ኣብኣ ከዓ ሓተካ። እዞም ሰባት እዚኦም ሕጂ 135 ከም ሕሙማት ኢልኩም ዝሓዝኩሞም፣ እቲ ካልእ 500ን ገለን ሰብ ቲቢ ከም ዘይብሉ፣ ቲቢ ከም ዘይሓመመ እንታይ መረጋገፂ ኣሎ? ሕጂ እቲ ንሕና እቲ ዝተኸበደ ጥራይ ኢና ንነግረካ ዘለና እምበር፣ ንኣብነት እዚኦም 50 ሰብ ኣብ ናና ንሕና ንፈልጦም ሕሙማት ኣብ ውሽጢ ገዛና ኣለዉ ዘይወፁ። ስለዚ እዚኦም እውን ንጣልያን ንኸይስደዱ፣ በቃ ክወፁ ፈቃደኛታት ኣይኮኑን። ምክንያቱ 50 እውን ንጣልያን ላዕሊ፣ ሕክምና ብላዕሊ ኣይኮነን። ወስኹ፣ 50። ናይ እስር ቤት ክስታይ። ስለዚ ኣብ እስር ቤት ኣብ ዘይንፈልጦ ኬድና ንመውት፣ ኣብ ትሕቲ ኣሕዋትና ኬድና ንነት ኢሎም ሕክምና ዘይተራእዩ 50 ሰባት ኣለውና። ካልእ ኮመን ሕማም ግን እዚ ደም ዋሕዲ፣ ዋሕዲ ቪታሚን፣ ሩጥባ፣ ሕማም ቆርበት፣ እዚ ክንድዚ ኣለዉ ኢልካ ክግለፅ ዝከኣል ኣይኮነን። ምክንያቱ ኮመን ሕማም እዩ። ስለዚ እዚ ኣብዚ ጥዑይ ትንፋስ ዘለዎ ሰብ ኣሎ ክትብል ኣይትኽእልን ኢኻ። እቲ ፍልልይ በቃ ዝተሃሰየን ወይ ከዓ ቁሩብ ምንቅስቃስ ዝገብር ጥራይ እዩ ፍልልይ። ሕረ ኣብኡ ከለኻ ብቐዳማይ ነጊርኩምን ነርኩም፣ ክልተ ሰባት ናይ ስነ ኣእምራዊ ጭንቀት ዝገበሩ ኣለዉ ኢልኩም፣ ኣሕዋትና ኣለዉ ኢልኩም ነርኩም። 185 ሰባት እወ፣ በቃ ኣለዉ። ሕማቕ ኩነታት ኣለዉ ማለት እዩ። ክሳብ ኣርባዕተ በፂሖም ኣለዉ። ናይ ኣእምሮ ፀገም ዘለዎም። ኣርባዕተ? ክንደይ? ናብ ኣርባዕተ ደይቦም ኣለዉ። ናብ ኣርባዕተ? ኣታ ህዝቢ ኤርትራ ትሰምዑ ኣለኩም? ኣርባዕተ ኣሕዋትና እኮ ብቐዳማይ ኢና ክልተ ኢልና ነርና። ሎሚ ግን ራእይዎም ኣርባዕተ። ኣርባዕተ። ካብ ክልተ ናብ ኣርባዕተ፣ ፅባሕ ናብ ሽዱሽተ፣ ፅባሕ ኩልና ክንጠፍእ ኢና ከምዚ። ቀፅል። ብሓፈሽኡ እቲ ሕማም ስትረስ ዝበሃል ኣሎ። ልዕሊ እቲ ዝኾነ ነገር፣ ዋላ ሰብ ኮፍ ኣቢልካ ከተረድኦ ክትቦ ከማን ኣብ ዘይትኽእለሉ ደረጃ። ምክንያቱ ኣዝዩ ስትረስ ኣለዎ፣ ፍታሕ ዘይብሉ። ብፍላይ እቲ ገዛ እዚ ከዓኒ ዩኒስኣር ዝተሓረሞ ዝኾነ ንጥፈታት ናይ ዩኒስኣር ተራእዩ ዘይፈልጥ። ብፍላይ ካብ ወርሒ 1 ኣትሒዝካ ኣብዚ ዓመት ዩኒስኣር ዝበሃል ርኢና ኣይንፈልጥን ኢና። ካብ ወርሒ 11 2018 ምስ ወሰዱና፣ ክሳብ ሕጂ ኢንተርቪው ዝበሃል የለ፣ ዓሸራ ዝበሃል የለ፣ ዝኾነ ነገር በቃ። ስለምንታይ? እቲ ዝተወፅዐ ናይ መጀመርታ ፈላሚ ናይ ዩኒስኣር ዝኣተወ፣ ካብ መኻዚኖታት ናብዚ ዝተረከበ፣ ኣብዚ ክነፍሱ ጠቕላላ ንጥፈታት ዩኒስኣር ብምጥፍኦ ከዓ ዝያዳ ካልኣይ ስትረስ ፈጢሩ ኣሎ። ኣብቲ ልዕሊ ዘለና ሕማምን፣ እዚ ስትረስ ዝበሃል ከዓኒ ናብ ሓደ ገጽ ሞፋርድጋ ደረጃ ካብ ዘይትኸድ ደረጃ ኢና መፂና ዘለና። ኦኬ፣ በቃ ደሓን፣ እግዚኣብሔር ኣምላኽ ነቶም ዝሓመሙ ምሕረት የውርድ። ሓፈሻዊ፣ ህዝቢ ይሰምዓና ኣሎ። ንሕና ቅድሚ ሕጂ እውን ነጊርናኩም፣ ህዝቢ ንክሕግዝ ኣውያት ንገብር ኣለና። ንዓና ኣብ ሊብያ ዘለና ንኸውፅእ፣ ነቶም ዝሓመሙ ከዓ ብመጠን ገንዘብ ክለኣኽ፣ እቲ ገንዘብ ከዓ መድሃኒት ተገዚኡ፣ ናብ ህዝቢ ናባኹም ንኽበፅሕ፣ ካብ ህዝቢ ዝተዋፀ ገንዘብ ኣባና መፂኡ ንሕና እውን ናባኹም ክነእቱ፣ እስኹም እውን ዘብፅሓኩም ሰብ ከም ዘለኹም ነጊርኩምኒ ነርኩም። ዛጊት ክሳብ ሕጂ ኣብ ቅድሚ ህዝቢ ኢና ንዛረብ። ህዝቢ ኤርትራ እንትርፎ ነንሕድሕዱ ኣብ ሚድያ ክበኣስን ክመናጨትን እንተዘይኮይኑ፣ እዋይ። ነሕዋተይ ኢሉ ክሳብ ሕጂ ብስም ንዝንታን ኢሉ ዝተለኣኸ 05 ሳንቲም የለን። ኩሉ ግን ክንሰድድ ኢና፣ ክንሰድድ ኢና፣ ክንሰድድ ኢና ተባሂሉ ክብሉ ጸኒሖም በብኣንፈቶም። ሕጂ እውን በዚ ኣጋጣሚ እዚ ንህዝቢ ኤርትራ መልእኽቲ የመሓላልፍ ኣለኹ። ኣሕዋትና ይጠፍኡ ኣለዉ። በጃኹም ኢደይ ኢድካ ንበል። ንሕና ንጠፍእ ኣለና። በጃኹም ኢደይ ኢድኩም በሉ። እግዚኣብሔር ኣምላኽ መዋፅኦ ይፍጠረልና። ወዲ ቀሺ ሓወይ፣ ንኩልኹም ሰላም በረኸት ኣምላኽ ምሳኻትኩም ይኹን። ኣሜን። ንዝሓመሙ ሙሉእ ምሕረት፣ ንዝሞቱ ርስተ መንግስተ ሰማያት እግዚኣብሔር ኣምላኽ የዋርሶም። ኣሜን። ነዘለና ከዓ መዋፅኦ ይፍጠረልና። ወዲ ቀሺ ሓወይ፣ የቐንየልና ስለቲ ዝሃብኩምና ሓበሬታ ማለት እዩ። ንሕና እውን የቐንየልና ነቲ ነገር እዚ ተወሃህዱ ዘለኹም፣ ኩላትኩም ሓላፍነት ተሰኪምኩም ካብ ዘይብልኩም ነገራት ናይ ቴሌፎን ከማን ከይድኩም ደሚንኩም፣ ትነብሩ ዘለኹም ኣሕዋትና ከምዚ ጌርኩም ነዚ ኣውያትና፣ ናብ ህዝቢ ክትዝርግሕዎ ከለኹም፣ ኩሎም ኣብ ሊብያ ዘለዉ ዝሳቐዩ ዘለዉ ኣሕዋትና፣ ከመስግነኩም ፈቱ። እግዚኣብሔር ኣምላኽ ምስ ኩላህና ይኹን። ኣሜን። የቐንየልና። የቐንየልና። ሕራይ ወዲ ቀሺ ሓወይ፣ ቻው። ሕራይ፣ ኣሕዋተይ፣ ትከታተልዎ እንድሕር ደኣ ሃሊኹም፣ ነዚ መደብ እዚ ካብ ዝንታን ዝነበረ ጻውዒት እዚ ይመስል። ሕጂ ኸዓ ክንቅጽል ኢና። ገና ነፍሲ ወከፍ ቤት ማእሰርቲ ነናቱ ጉድ፣ ነናቱ ታሪኽ፣ ነናቱ ስቓይ እዩ ዘለዎ። እቲ ድሕሪ ዝንታን፣ ኣብ ብዝሒ ህዝቢ፣ ነንሕድሕዱ ተዓማጭቑ ተጨቃጭቑ ዘሎ ቤት ማእሰርቲ እውን ኣለና። ነገር፣ ኤርትራዊ ደኣ ከም ኣብ ምዝራብ ኢና ንርከብ ዘለና። ሕጂ ናብ ሰማፎሮ 70 ዝበሃል ቤት ማእሰርቲ ንድውል ኣለና። ሰማፎሮ 70 ነእትዎም ኣለና ኣብ ላይፍ። ስማዕ ኣለኹ ዶ ሳሚ ሓወይ? እወ፣ ትስማዕ ኣለኻ። ብጣዕሚ፣ ብዙሕ ህዝቢ ዘለዎ ቦታ እዩ፣ እቲ ቦታ እቲ። ኣዝዩ ተኣደነ ሰብ ዝሓለፈ እዋናት እውን ሞይቶሞም እዮም። ኩላህና ንጽሓፎ፣ እዚ ዝበሃል ዘሎ ኣገዳሲ ጉዳይ እዩ። ታሪኽ እዩ እሞ ኩላህና ንጽሓፎ፣ ንሰንዶ፣ ንሓብሮ ንዓለም፣ ንገረሎም። ሰማፎሮ 70 ይበሃል እዚ ቦታ። ወይ ንሓብረሎም ኣሕዋተይ፣ ንሓብረሎም። መስገን ነይረት ሓወይ፣ ደሓን ነህ? ከመይ ኣምሲኻ? ኣብ መስመር ዘለዎ ቦታ ውፃእ እሞ፣ እንኳዕ ብደሓን መጻኻ። ኣብ ላይፍ ኢኻ ዘለኻ። ኦኬ። ኧረ ወፂአ። ናብ ህዝቢ መልእኽቲ ክተመሓላልፉ፣ ዓንቶይ ዘለኩም ኣውያት ንህዝቢ ኤርትራ ተስምዕዎ፣ ተዘራሪብና ነርና። በብቋንቋታት እውን ሰባት ንኸተዳልዉ እሞ በብዝርድኦ ቋንቋ ንሰብ መልእኽቲ ክነመሓላልፉ ተረዳዲና ነርና። ምሳኻ ወዲ ዓፋር ህሉ፣ ኣይ ሆፕ፣ ኣያዘርኦምን ክህሉ ይኽእል። ስለዚ እቶም ዘለኹም፣ ከም ኮሚቴ ኣቦ ወንበር እውን ምሳኹም ስለ ዘሎ፣ ንህዝቢ ተመሓላልፎ መልእኽቲ እንድሕር ሃልዩ ቀጽሉ እስኪ። ኦኬ። እሞ ደሓን በዛ ናይ እንግሊሽ ዶ ክንስታይ ክንገብራ ዋላስ ብትግርኛ? እሞ ብእንግሊሽ ጀምር። ቀጽል ሓወይ። Hello. I want to inform to everybody, especially to, I want to tell you one thing. Okay. The first one is Go you. Network. ጎነይ እንታይ ትኾኖ ዘላ? ደጊምካ ኣትዎ፣ ደጊምካ ኣትዎ፣ ደጊምካ ኣትዎ። ራይት በለካ ተማሪ። እዚኦም ዝኣመሰሉ ኣዝዮም ኣገደስቲ ንሃገረይ፣ ኣዝዮም፣ ኣዝዮም፣ ኣዝዮም እዮም። ነዚኦም ክትሓመሎም ይግባእ ዶ? ነዚኦም ክትሓልፈሎም ዘይግባእ ህፃውንቲ እዮም። ረኣይዎም። ትማሊ ከምዚኣ ከለዉ ዝገደፍኩሞም እዮም። ሎሚ ዓኺኾም ልቢ ቆፂሮም ይህለውኹም። ኣብ ሊብያ ይድርበዩ፣ ይሳቐዩ፣ ይነብዑ ኣለዉ። ዘስዋይ ድምፆም ንስማዓዮም እስከ። ብጣዕሚ ዘሕዝነካ እዩ። ኮኔክሽን ናይ ሪጋ እቲ ዝዓበየ ጸገም መስመር ኮኔክሽን የለን። እቲ ህፃን ተዛረቦ ስጋብ ኮኔክሽን ትእትዎም ኣነ ብዛዕባ እቲ ሎማዓንቲ ዘጋጠመ ገለ እንዳተዛረብኩ ክጸንሕ እየ። እሺ? ዛስዋይ እንታይ እየ ክብል ደልየ? ነዚ ሎሚ ምሸት ዘጋጠመ ነገራት ማለት እዩ። ኦኬ፣ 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 መምህር ቀጽል። Okay, you can go ahead if you need to talk in other language if you have, you can go ahead. Okay. First, I want to tell you, I want to say, I mean, thank you for giving me the chance, especially you spend this much time to help us. Thank you, thank you. First, you know, all Eritrean people which have chance or we have an ability to talk about our issues of any organizations, especially here or something else. All Eritrean here are suffering. We are being dying daily, especially those UNHCR who are doesn't supply anything here. We are just collect that suffer and die. Till now, we not get any access. ኮኔክሽን ወፂኡ፣ ኣውፅኡ። ኖ፣ ጸገም ዝበሃል የለን። ኮኔክሽን ጽቡቅ ጌርካ ኣቱ ጋብ ዝኣትወሉ ሓንቲ ጸገም የለን። የዐርያታ ጸገም የለን። ኣውፂኻ ኣትዎ፣ ጽቡቅ ተኣትወሉ። ሊብያውያን። ኦኬ፣ ፖሊስ። ኣብዚ ሓደ ነገር ኣሎ ክትርድእዎ ዘለኩም ከዓ፣ ሊብያውያን ወይ ፖላይስ እንተመፂሞም ቀጥታ ነታ ቴሌፎን ኣብ ትሕቲ ጫምኦም ድዮም ወላ መሬት ድዮም ክቐብርዋ? ብዝከኣሎም መጠን ገይሮም እዮም ንዓና ተሓቢኦም። ሓንቲ ቴሌፎን ኣብ ልዕሊ 1000፣ 2000 ዝኸውን ሰብ እያ ተሓቢኣ ነዚ ኩሉ ሰብ ትረድእ ዘላ። That's why ከምኡ ምዃኑ ተሓቢኦም ከም ዝዛረቡ ዘለዉ ክትርድኡሎም ይፈቱ ማለት እዩ። ነታ ቴሌፎን ዝረኽብዋ ብጣዕሚ ተሸጊሮም ነዛ ሓንቲ ቴሌፎን ዘላቶም ናቶም ነዚኣ ቴሌፎን እዚኣ መሬት እንዳቀበሩ ብለይቲ ብቐትሪ ቀቢሮማ ውዕሉ ብለይቲ እዮም ዝዛረቡላ ተኽኢሎም። ተረዲኹምኒ? ኣብ ዝረኸቡላ ዕድል ከዓ ቀጥታ ናባና እዚ ጋጢሙሎ፣ እዚ ጋጢሙሎ ይብሉና። ግዜ እንተልዮም እውን ቀትሪ ይድውሉልና እዮም። That's why እዞም ሰባት እዚኦም ግን ስጋብ መዓስ እዮም ከምኡ? ኣሕዋት የብሎምን እንድዮም? ጎኒ የብሎምን እንድዮም? ሰብ የብሎምን እንድዮም? Please, wake up! Wake up! Wake up! ኣለኹ ምሳኻ። ካብቲ ቤት ማእሰርቲ ናይ ካልእ ኣባል፣ ካብቲ ዘለዉ ኤርትራዊ፣ ሰብ ረኺብና ኣለና። ኦኬ። ንሱ እውን ምስቶም፣ ኣብቲ ኣብ ማእሰርቲ፣ ሴማፎሮ 70 ተባሂሉ ካብቲ ኩሉ ግዜ ርክብ ምሳና ዝገብሩ እዮም። ኣንቶኒ ከቢል ነይሩ። ረኺቡካ ነይሩ። ብዝያዳ ሕጂ ኣብ መስመር ኣሎ። ኣያ ዘርኦም፣ እንኳዕ ደሓን መጻኻ ኣብ ላይፍ። ኣምላኽ ይመስገን። እንኳዕ ደሓን ጸናሕኩም። ሄሎ። ቀጽል፣ ቀጽል። ኦኬ፣ ሄሎ፣ ሳሚ፣ ሰማዕና? ይሰማዓካ ኣሎ፣ ቀጽል፣ ቀጽል። ኦኬ፣ እሺ፣ ጽቡቕ፣ ክቡራት ኣሕዋተይ ኤርትራውያን፣ ብምሉእኩም ትሰምዑና እንተ ደኣ ኣለኹም ኮንኩም፣ ንሕና ካብ ሊብያ ኢና እዚ ላይፍ ብምክትታል፣ ብክቡር ሳሚ ሓውና፣ እዚ ዕድል ተዋሂቡና። ስለዚ ኩሎም ኤርትራውያን ዝሰምዑና እንተ ደኣ ኣለኹም ኮንኩም፣ ናይ ብሓቂ፣ ናይ ብሓቂ ሕማቕ፣ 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 ብሕማቕ፣ ሕማቕ ኢና ዘለና። ኩሉ ኤርትራዊ ኣብ ሊብያ ዘሎ፣ ኣሜን፣ ኣሜን። ሰማዕካ ኣሎ፣ ያሬድ ሓወይ። ኣሜን፣ ኣሜን። እንኳዕ ብደሓን ጸናሕኩም። ኦኬ። መስመር ከም ገለ ትቆራረጥ ኣላ፣ ይቕሬታ። እስከ ያሬድ፣ እስከ ወጺኻ ንኹሎም ኣብ መስመር ጽቡቕ እቲኻዮም ተመለስ። እሺ። ኣብ መስመር ንኹሎም እትዎም ውላይ። ዳንኤል፣ ሰምዓኒ እንተ ደኣ ኣለኻ፣ ዳንኤል ሓወይ። ሰምዓካ ኣለኹ። ብምሉእ ኣብዚ ሊብያ ዘሎ መንእሰይ ከመስግነካ እደሊ። እንታይ ክብለካ ደልየ ዘለኹ፣ ኣብዚ ኣብ ሊብያ ናይ ብሓቂ፣ ኤርትራዊ ኩሉ ተጨፍጪፉ እዩ። እዚ 2 ዓመት፣ 3 ዓመት፣ ኣብ ርእሲ መንእሰይ ኤርትራ ዝወረዶ ግፍዒ እዚ ኢልካ ክትቆጽሮ ኣይትኽእልን ኢኻ። ናይ ብሓቂ፣ ገፊዑ ተጨፍጪፉ እዩ። እዚ ኩሉ ድማ ምናልባት ጠንቁ ፍሉጥ ክኸውን ይኽእል እዩ፣ ግን ኣብ ሊብያ ዘሎ ኣተሓሕዛ ፖሊሲ እዩ። ኣብ ጉዳይ ስደተኛታት ንባዕሉ እቲ UNHCR ዝበሃል ስማዊ ዝኾነ ስም፣ ብሊብያውያን ስለ ዝዕብለል እቲ ናይ UNHCR ኦፊስ ኩሉ እቲ ስራሕ ብምሉእ ብሊብያውያን ዝዕብለል። ስለዚ፣ እቲ ናይ UNHCR ስራሕ ይስርሓሉ ኢልካ ክትኣምን ኣይትኽእልን ኢኻ። ስለዚ እንታይ ክብል ደልየ ኣነ፣ ሊብያውያን ንኤርትራውያን ካብ ሊብያ ብሰላም ክወፁ ዝኾነ ሊብያዊ ኣይደልን እዩ። ብመሰረቱ ኣይደልን እዩ ዝኾነ ሊብያዊ። ኣብ ትሕቲኦም ክንጭፍጨፍ፣ ሞትን ኣደዳ ሕማምን ኮይንና ናቶም ተጸበይቲ፣ ናቶም መወልቲ፣ ናቶም ውሳያትን ወይ ኣብ ትሕቲኦም ተገዛእትን ተንበርከኽትን ኮይንና ገንዘብ እንተሓወልና፣ ንዕኦም ስራሕ ክንከፍተሎም እዮም ዝደልዩ። ኣብ ዝኸድካዮ መኻዚኖታት ኤርትራዊ፣ ብድሕሪ መኻዚኖ፣ ድሕሪ ሃንገር ተጓሒፉ፣ ንቡር ቀብሪ ከይረኸበ፣ ተደርብዩ ኢኻ ትረኽቦ። ስለዚ እዚ እንታይ እንተ ደኣ ኢልካ፣ ምናልባት እቲ UNHCR ግቡእ ስርሑ ስለ ዘይሰርሕ፣ እቲ ናይቲ ዓዲ መንግስቲ ፖሊሲ ናቱ፣ ፋሕቶ ስለ ዝኾነ፣ ማእከላይ መንግስቲ ስለ ዘይብሉ፣ እዩ ዝፃወቱልና ዘለዉ። ስለዚ እንታይ ክብል ደልየ፣ ብሓፈሽኡ እዘን መዓስከራት እዚአን ከ እንታይ ስርሐን እንተ ደኣ ኢልካ፣ ፖሊስ ስቴሽን እዩ። ፖሊስ ስቴሽን እምበሪ፣ ናይ UNHCR ወይም ቀይሕ መስቀል ኣይኮነን። ቀይሕ መስቀል ኣይኮነን። እዚ እንዳ ፖሊስ እዩ፣ እስር ቤት እዩ። ድላይካ ትዛረበሉ ኣይኮነን። ናጽነትካ ተረጋግጸሉ ኣይኮነን። ስለዚ ብምሉእኩም ኤርትራውያን ኣብ ደገ ዘለኹም፣ ኣብ ብምሉእ ዓለም ዘለኹም ኤርትራውያን፣ የእውዩ ቤት ጽሕፈታት ብምሉእ ናይ ውድብ ሕቡራት ሃገራት፣ ናይ IOM፣ UNHCR፣ ኤውሮፓዊ ሕብረት ኳሕኩሑ። ኤምባሲታት ሊብያ ዘሎ ኣብ ደገ ብምሉእ ኳሕኩሕዎ። እንታይ እዮም ዝረኽቡ ዘለዉ ኣሕዋትና ኣብ ሊብያ፣ ኣብ ማእከል ሰንተር ትራብሎስ በልዎም። ስለምንታይ ኢና ንሕና ግፍዒ ንረክብ ዘለና? እንታይ ጌርና? ኣይደለኛን ሊብያውያን ይውፅኡ፣ ንዓድና ግደፉልና ይበሉና። ንውፃእ። ይስኩን ካልኣይቲ ሃገር። ስለዚ እንታይ ክብል ደልየ ሳሚ ሓወይ፣ ምናልባት ብፍላይ እዞም ብሊብያ ዝሓለፍኩም ኣሕዋትና፣ ጸማም እዝኒ ትህቡ ተኾሊኹም፣ ጽባሕ ንግሆ ነብስኹም ኢኹም ትጎድኡ ዘለኹም። እንታይ ኢኹም ትገብሩ ዘለኹም? ንሊብያ ርኢኹማ ኢኹም። ዕድል ክኸውን ይኽእል እምበር ገንዘብ ከፊሉ ዝወጽእ የለን። ገንዘብ ከምዚ ዘሎ ሰብ ዝኸፈለ የለን። ቲቢ ሓሚሙ፣ ቲቢ ሓሚሙ ሆስፒታል እንተኸይዱ፣ እዚ ሎሚ ኸማን፣ ሎሚ ኣብዚ ቁሩብ ግዜ ሕጂ ቲቢ ሓሚምካ ተተባሂሉ ክሕከም ኣይክእልን እዩ። ብጣዕሚ ጸገም እዩ ዘሎ። ክሳብ መርፍእ መድሃኒት ሂቦም እዮም ዝቆጽሩኻ። ኣብ ሊብያ ዝኾነ ሰብ ክፈልጦ እዩ። ስለዚ ሊብያውያን፣ ኤርትራውያን ወጺና ማለት ካብ ሊብያ ስራሕ ኣልቦነት ከም ዘጋጥሞም እዮም ዝርእዩ። በቃ ክንወጽእ ኣይደልዩናን እዮም። ናቶም ኣታዊ ምንጪ ኢና ንሕና። ኣታዊ ምንጪ ኢና ንሕና ኤርትራውያን ኣብ ዘለና መንእሰይ። 100 ንሙት፣ 200 ንሙት ኣየገድሶም እዩ። እወ፣ ሕጂ፣ ኣሎ? ኣሎ፣ ኣሎ። መንግስቲ ሊብያ ይስጥም ኣሕዋትና፣ ናብ ካልኣይ ሃገር፣ ናብ ካልኣይ ሃገር የፍቅደሎም ንኸይድና እስከ ንበል። ኣባ ክሓተካ፣ ዶሮ እወ። ክሓተካ። እወ። ሓንቲ ወይ፣ ናይ ዝንታን፣ ናይ ሓቂ ካብቶም ከፊእዎም ዘሎ ነፍሲ ወከፍ ቤት እወ። ማእሰርቲ ነናቱ ጉድ ኣለዎ፣ ንፈልጦ ኢና። እወ። ናይ ሰማፎሮ 70 ናይ ባዕልኩም ዓብዪ ጸገም ኣለኩም። ናይ ኣቡ እወ። ሰሊም ናይ ባዕሉ ዓብዪ ጸገም ኣለዎ። ናይ እወ። ፊካ ከምኡ፣ ናይ ጣልያን ከምኡ፣ ናይ ነፍሲ ወከፍ፣ ናይ እስር ቤት ቀሽር፣ ናይ ነፍሲ ወከፍ ነናቱ ጸገም ኣለዎ። ጽቡቕ። ሕጂ እንታይ እዩ እቲ ጸገም፣ ክብልዎ ዝጸንሑ ምስቲ ጸገሞም ኣዝዩ ዝተጋነነ ብምዃኑ፣ ነዊሕ ዓመት ኣብ ትሕቲ UN ብምጽንሖም፣ ዓለም ንዕኦም ንምሉእ ስደተኛ፣ ኣብ ሊብያ ዘሎ ኣድልዎ ዘይምግባሮም ቁሩብ ተሰሚዕዎም፣ UNHCR ጅሆ ሒዙና ጸኒሑ ኢሎም። ሕጂ ኣብ ኣፍታፋለይ ክሓተካ ደልየ ዘለኹ፣ UNHCR ድዩ ጅሆ ዝሕዘና ዘሎስ ወላ ሊብያውያን? እወ፣ ሕጂ፣ UNHCR ማለት እንታይ እዩ? ብመን እዩ ዝካየድ ዘሎ? ሓይሊ ናይ UNHCR ከመይ እዩ ዘሎ? ኣብቲ ዓዲ እንተ ደኣ ርኢኻ፣ ንኣብነት ኣብቲ ቀረምጠ ክገብሩልካ ወይ ኢንተርቪው ክገብሩልካ መንገዲ፣ እንተ ርኢኻዮም ኩሎም ሊብያውያን እዮም፣ እቶም ኣብዚ ዘለዉ። እዚ ዘለና ድማ፣ ፖሊስ ስቴሽን እዩ፣ ሰንተር ናይ ፖሊስ እዩ እምበር ናይ ቀይሕ መስቀል ወይ ኦፊስ ፖሊስ ሳይድ ገለ ወይ ካምፕ ኣይኮነን። ስለዚ ሊብያውያን እዮም ዝናሕና ሒዞምና ዘለዉ። ብልክዕ። ሊብያውያን ክሳብ ተኻየደ ድማ፣ ንሕና ክሰልጠና ኣይክእልን። ጅሆ ሒዞምና ዘለዉ ሊብያውያን ኢና ሒዞምና ዘለዉ። UNHCR ኣይርከበልናን ዘሎ። እቲ ናቱ ኣርማ ጥራይ ዝመፀና ዘሎ ንሕና። ብልክዕ። ኣርማ ናቱ ጥራይ ኣብዚ ዘሎ። ስለዚ ኣብዚ ዘሎ ሰብ እኮ 2 ዓመት፣ 3 ዓመት ዝገበረ፣ ልዕሊ 15,000 ዝኸፈለ። እስከ፣ ያረድ፣ ኩላህና ንሰማማዕ ኣለና ዲና? ንሰማማዕ ኣለና ዲና? እንታይ ክብሎም ዝደሊ ዘለኹ፣ ነዚ ህዝቢ ገለ ክብሎ ይደሊ ኣለኹ። መጀመርያ ቅድሚ ዝኾነ ነገር ኩላህና ኣብዚኣ ሓንሳ፣ ኩላኻ ኣብ ላይቭ ከፊትካ ዘለኻ፣ ሜድያ ከፊትካ ትዛረብ ዘለኻ፣ ኩላኻ ብዛዕባ እዚ ጉዳይ እዚ ሎሚ ምሸት ኣብ ሊብያ ኣጋጢሙ ኩላህና ኣብ ደምን ሓዘንን ከለና ቪድዮ ከፊትካ ክትስሕቕን ክትላገጽን ትኽእል ዘለኻ ኤርትራዊ ቪድዮ ከፊቱ ኣብዚ ሰዓት እዚ፣ ኣብዚ ሰዓት እዚኣ ዩቱብ ከፊቱ ወይ ከዓ ነቲ ናቱ ናይ ህዝቢ ሰብ ኡይ እንዳበለ ህዝቢ ኤርትራ ትላገጽ ዘለኻ ቪድዮ ከፊትካ ሃገር ዶ፣ ዓዲ ዶ ትብለኒ ዘለኻ ሰብ ኩላኻ ቪድዮኻ ዓጺኻ ብምልእኻ ላይቭ ትኸፍት ሎማዓንቲ ክትዓጽዎ ላይቭካ ይሓትት። ስለምንታይ ሎሚ ምሸት እዞም ዝዛረብዎ ዘለዉ እዞም ህዝቢ እዚኦም ይጽለሉ ይኮኑን ዘለዉ፣ ንሓምም ኣይኮናን ዘለና። እዚ ንዛረበኩም ዘለና ኣዝዩ ኣዝዩ ኣገዳሲ ጉዳይ ስለ ዝኾነ፣ ሕልና ዘለዎ ኤርትራዊ ሎሚ ምሸት ጽን ኢሉ ክሰምዖም ነዞም ህዝቢ ይደሊ ኣለኹ። ኦኬ፣ ኤርትራዊ እየ ትብለኒ፣ ኤርትራዊ ከም ዘይከንካ ሎሚ ምሸት ከረጋግጸልካ ይፈቱ። ኦኬ፣ ሕልና የለኒ ትብለኒ፣ ክስሕቕ ናብቲ ክትከይድ ናብዚ ክትመጽእ ሎሎ ሎሎ ሎሚ ምሸት ኣፌኻት ከይከይድ። እወ፣ ሕልና የብለይን ትብለኒ፣ ውጻእ ኪድ ኣብቲ ክርእየካ እየ። ኩላኹም ከዓ ስክሪን ገይረ ክጥቅዓኩም እየ ብሙላኹም። ስለምንታይ እዚ ጉዳይ እዚ ጉዳይ ህዝብኹም እዩ። ልዕሊ ማንም ኤርትራዊ ኢለኩም እየ። ኤርትራዊ ኮይነ ክፍጠር ድሌት እግዚኣብሄር እዩ። ኤርትራዊ ኮይነ ክነብር ፍቓድ እግዚኣብሄር እዩ። ክነብር እውን ፍቓድ እግዚኣብሄር እዩ። ዛስዋይ እዞም ሰባት እዚኦም ብዕጮኦም ድዮም ብድሌቶም ድዮም መፂኦም? ፍቓድ እግዚኣብሄር ኮይኑ ናብዚ ቦታ እዚ መፂኦም ኣለዉ። ዛስዋይ ኣብቶም ኣብ ፀገም ዘለዉ ንስኹም ካብ ፅቡቕ ቦታ ስለ ዝበፃሕኹም ስቕ ኢልኩም ዘለኹም ኣብ ኤሮጳ ሙሉእ ኣብ ካልእ ዘለኹም ሕጂ ብዛ ሰዓት እዚኣ ኩሉ ነገር ገዲፍኩም ጉዳይ ኣሕዋትኩም እዩ። ተሱ እዚ ቅድሚ 2 ዓመት ተዛሪበሉ ነይረ። ቅድሚ ክንድዚ ዓመት እዚ ድርጁባ ዝኾነ ወይ ከዓ ናይ ሓደ ባዕጣዊ ዝኾነ ነገር ኣዘራርባ ኣቋርፅዎ። እዚ ጉዳይ እዚ ህይወት ኣብ ርእሲ ርእሲ እዩ ዝጠፍእ ዘሎ። ሎሚ ምሸት ስለምንታይ እየ ደም ተኸዲነ? ጥዑይ ክዳን ሱፍ ክኽደን ኣይደለኹን፣ ኣይደለኹን ኣሕዋተይ፣ ኣይደልን፣ ኣይደልን ድየ? እዚኣ እስከ መልሱለይ። ኣይደልን ድየ? ዛስዋይ ናብ ኩሉ ሰብ ሕጂ እውን ሸር በልዎ። ግዴታ እዩ፣ ብግዴታ። ስለምንታይ? እዚኦም ህዝብኹም እዮም። ኢኻ ከመይ ኢኻ ጌርካ ስኻ ንዓይ ኤርትራዊ ኤርትራዊ ክትብለኒ ትኽእል? ህዝብኻ እዮም፣ ብግድነት ግዴታ እዩ ሸር በሎ። ግዴታ እዩ። ሎ በጃኹም ሸር በሉልና ገለ ኣይብለኩም እየ። ግዴታ እዩ። ኤርትራዊ ኢኻ ግበሮ። ፈጣሪ ብግዴታ እዩ እስኻ ኤርትራዊ ኢኻ ኢልካ። እምበር ብዕጫኻ ኣሜሪካዊ ክትከውን ትደሊ ኢኻ ፈልጥ እየ። ሎ ሎ ሎ ሎ። እግዚኣብሄር ኤርትራዊ ክትከውን ፈጢርካ እዩ። ምእንቲ ኤርትራ ክትቃለስን ስለ ኤርትራዊ ክትበክን ግቡእኻ እዩ። ካብ ብኻት ኣይትህደም። ሓዘን ዝጸልእ ሓዘን እዩ ገዝኡ ዝመፁ። እቲ ሓዘን ደፍቅር ካብ ሓዘን ካብ ገዝኡ ይርሕቕ። እዚ ኣብ መጽሓፍ ቅዱስ ኣየንበብኩም እንዲኹም? ኣብ ቁርኣን ኣየንበብኩም እንዲኹም? ጥበበኛ ሰሎሞን ተዛሪብኩም ኣሎ። እቲ ናብ ቤት ሓዘን ዝኸይድ እሱ ሓንጎሉ በሊሕ ኢልኩም። ህዝበይ ኣስተውዕል። ሕጂ ምስትውዓል። ንዓይ ብህይወት እንከለኹ ስለይ ተዘይቃሊስካ፣ ንስለይ ምእንቲ ጠጠው ተዘይልካ፣ ኣድማጭ እዞም 88 ኣሕዋተይ ማይ ሃጢሞም ኢልና ዓዲ ሰላም ስቕ ኢልና ኢልና ዝተዛረብና ኣይነበረን። ሓቂ ዶ? ኣይነበረን። ዛስዋየ ከዓ ዝብለኩም ዘለኹ ኣንሕና ምእንቲ መሰልና ጠጠው ክንብል ኣለና። ምእንቲ መሰል ማንም ኤርትራዊ ጠጠው ክንብል ኣለና። ሕልና እዩ ምንባር። ሕልና ብተግባር። ሕልና ብሰዓታ። ጽባሕ ድሕሪ ጽባሕ ኣይትብልና። ኣንዳ ሓስባ ነይረ እንዲ ከምዚኣ ክትከውን። ሎ ሎ ሎ። ኣነ ሓስባ ነይረ እንዲ ከምዚኣ ገይረ ክገብር ክእል ግን ሎ ሎ ሎ ሎ። እቲ ልክዕ ተገይሩ ከሎ ስኻ ግበሮ። ስምዓዮ ታሪኽ ሰማዕ ጥራይ ትኹን። ተግባር ይኹን ኣታ ህዝቢ። ኣብ ጎንኻ ኣሎ ጻዕዳ ኣርእዮ። ንዓስከ በጃኻ ጎረቤትካ ኣሎ ጻዕዳ ኳሕኳሓዮ። እስከ ርኣዮ የለካ እዚኦም ኣብ ሊብያ ዘለዉ ኣሕዋትና ምናልባት ንሱ ካባኻ ንሱ ሒሹ ንሱ ናብቲ ዝምልከቶ ኣካል ተብጽሓልና። ካብ ዝገርመኩም ነዞም 700 ካብ ሊብያ ናብ ካናዳ ተፈቐድዎም ዝተፈቐዶም ሰብ በታ ሓንቲ ኤርትራዊት ኣነ ሕጂ ኣንሕና ኢና ከምዚ ተዛሪብና ገለ ኣይብለኩምነ ኣይብለኩምነ ኣለዋ ዋዓሩ ዝኾና ኤርትራውያን ደቀባት ኣብ መሽሙ ዝኾና ኣብ ካናዳ ዝተቐመጣ ንሰን እየን ነዚ ገይረንኦ። ሳሙኤል ኣይገበሮ፣ ጆርጅ ይገበሮ፣ ኢሳቅ ኣይገበሮ። እዚ ዝገበሮ እታ ሕልና ዘለዋ ሓንቲ መዓልቲ ከዓ ኣብዚ ክድቕድቀልኩም እየ። ነታ ብእንግሊሽ ዝሰምዓታ ዘረባ ናይ ሳሙኤል ኣብዚ ዝነበረ ብትርጁም ዝሓልፍ ዝነበረ፣ ነቲ ንስኹም ብእንግሊሽ ዝጸሓፍኩሞ ንዑ ኣንቢባ እንታይ ገይራታ? ነታ መሓዛኣ ዝነበረት ኣሪኣታ። እታ መሓዛኣ ከዓ ነዚ ጉዳይ ምስ ረኣየት ቀጥታ ናብ ዝምልከቶ ኣካል ኢሚግሬሽን ከይድና እንታይ ንሕግዝ ካብዚኦም ክንደይ ነድሕን ንኸውን ኢላቶም። That's why ንስኹም ኣድሕኑ። ከምኡ ግበሩ በጃኹም። በጃኹም። በጃኹም ኣሕዋተይ፣ በጃኹም። ክዳንኩም ቅደዱ ከምዚ ጌርኩም። ፕሊዝ። በጃኹም። በጃኹም ኣሕዋተይ። ወገን ኩንዎም ዞም ህዝቢ። ወገን የብሎምን ዞም ህዝቢ። በጃኹም። የብላን። ራእይዎ ኤምባሲ ኤርትራ ኣብ ሊብያ ሬሳኹም ኣይንቕበልን ኢልዎም። ሬሳ ኣብ ባይታ ኣብ ፍሪጅ ተደርብዩ ከም ዘሎ በዚ ኣጋጣሚ ከረጋግጸልኩም እኽእል። ሓሶት ከይመስለኩም ኣረጋግጹ። ደዊልኩም ኣረጋግጹ። እንተ ሓስየ ሳሙኤል ሓሳዊ ኢኻ ኢልኩም ጠጠው ኣቢልኩም ቪድዮ ከፊትኩም ጸውዑኒ ክዛረብ ፍቓደኛ እየ። ሬሳ ግን ጠጠው ኢሉ ኣሎ። ዓገብ፣ ዓገብ እብል ኣለኹ። ብ10 ኢደይ ዓገብ እብል ኣለኹ። ዓገብ እብል ኣለኹ ህዝበይ፣ ዓገብ በሉ ምሳይ። ፍጡራትኩም እዮም፣ ዓገብ በሉ። ፍጡራት እግዚኣብሔር እዮም፣ ዓገብ በሉ። ኣደ ኣላቶም፣ ዓገብ በሉሎም። ኣዲኦም እንተትርኢ ነይራ ከመይ ኢላ መእወየት። ኣነ ቀይሕ ደም ተኸዲነ ኣለኹ። ኣዲኦም ግን ከም ዝገበረት ጨጉራ ምነለጨተት ነይራ። That's why ክንዲ ኣባ ኩኑላ፣ ክንዲ ኣባ ንብዑላ፣ እሳ ኣይፈለጠትን። እሳ ኣይፈለጠትን። ሄሎ፣ ሄሎ ኣሕዋተይ፣ ቀጽሉ። ቀጽሉ። ናብቲ ካልእ፣ እቲ ካልእ ጉዳይ ኣነ በዚ ክከታተሎም ጸኒሐ፣ ተረዲእኹምኒ? ክከታተሎም ጸኒሐ፣ ናብ ካልእ ቪድዮ ክኸዱ ጸኒሖም ርእየዮም። That's why ንኹሉ እቲ ህዝቢ ተመለስ፣ እዚ እቲ ዝስማዕ ዝግብኦ ይብሎም ኣለኹ። ብኸምኡ እየ መሊሰዮም ንኹሎም። ቀጽሉ፣ ሰምዑኹም ኣለዉ ሕጂ። ኩላኹም ሸር ግበርዎ። ግዴታ እዩ። እንኳዕ ደሓን መጻኻ። ንህዝቢ ይሰምዓካ ስለ ዘሎ፣ ንህዝቢ ኤርትራ፣ እንተደሊኻ ብቋንቋ ዓፋር፣ እንተደሊኻ ብዓረብ፣ ንህዝቢ ኤርትራ ብዛዕባ እቲ ዘለኹሞ ናይ መዓስከር ኩነታት፣ ዊን ከዓ ህዝቢ ኤርትራ እንታይ ክገብር ኣለዎ፣ ዊን ብዓፋር፣ ዊን ከዓ ብዓረብ ክተመሓላለፍ እንተደሊኻ፣ ዕድል ነጻ ኣብ ላይፍ ኢኻ ዘለኻ። خلاص، طيب. أول حاجة أنا قاعد أقول له في ليبيا أخواننا بصراحة، أخواننا الإريتريين بصراحة تعبانين هنا. هنا عندنا ناس عيانين ما لقوا، ما عندهم قروش يتعالجوا. بصراحة عندنا ناس مرضانين، عندهم TB، في ناس مضروبين بالرصاص. وأخواننا في المخادم صراحة قاعد يلعبوا في ليبيا. في ناس كمان عندهم 3 سنة، 4 سنة، مقدمة ما لقوا أي حاجة، أي مساعدة ما لقوا، ولا فرش ولا ملابس ولا علاج. وأخواننا أكثر الناس قاعد يموتوا هنا، أتعذبوا مع السماسر، مكاتب السماسر. هنا بصراحة ولا سفر ولا علاج ولا ملابس ولا أكل. يعني منظمة ما لقينا أي مساعدة. قاعد نسمع منظمة، لكن ما قاعد نشوف. بصراحة هنا أخواننا قاعد يتعبوا، وأن أخواننا قاعدين برا اللي يساعدونا، يوروا العالم. نحن بصراحة تعبنا في ليبيا، في ناس تعبانين والله. أنا داير أقول الحتة دي بس، أنتم ما تنسونا، أقفوا جنبنا، وأخواننا قاعد يموتوا، ما لقوا علاج. حاولوا، تعالوا، أقفوا جنبنا، ساعدونا. يا أنا داير أقول الكلمة دي. في ناس مسجلين سنتين عندهم. حتى ناس اللي النداء على قبله كانوا يصدرونا رقم. الليلة ينادوني تقول تشوف رقمك. هسه تم النظام ملخبط. في ناس عندهم 3 سنة، 4 سنة. أنا حاليا الناس اللي قاعد معاي عندنا 3 سنة فات مسكنا الخوت. لما نحس ما لقينا نتيجة، ما شايفين منظمة. قاعد بعد شهر، بعد 4 شهور، بعد 5 شهور، خمسة نفر، ستة نفر يسافروا. لما نسأل يقول يوقفوا مجر. الحاصل نحن ما عرفنا. ولا أكل ولا مساعدة ولا علاج ولا ثاني ولا ثاني. هسه أنا داير أبلغ أنتم قاعدين، أخواننا القاعدين برا. أيوة، أنا أكثر ده ما عندي كلام. كويس ود عفار، شكرا. وعندك رسالة كان داير تتكلم بعفار، في ناس أخواننا عفار قاعد يشوفوه، قاعدين في البرة، حتى بالعفار. والله كعفر يمكن نتكلم عفر اللغة حقتنا، ما مشكلة، أنا واصل معاهم. هاي، ቀጥል፣ ቀጥል እስኪ። خلاص، nanu liibe nama tayato sana 4 sana nalilo, munazzamat yaat, munazzamat ayken abbe inte kin manabla. Lillo gimet maraka akil ma kin amara nu ayna. Duma tamasiral, makadinil lillo kimete yammaray. Sudan lillo kimete yenimi, lillo manu amara libo. Ogochin idi mariya. Anu la hadige yullu konu ki mari ogo turabe mariya. Nam, illig desin hene se es idi mariya. Libya la ma, Eritrea ki mangu mariya be. Ba, tiya, tiya ba hinna sina belle rabatam. Sina belle rabatam makadin. Belle rabanam, Masira gubat raban. Ugurat rabata mai, girat idan mai, ugurat idda mai, daila waitehi, musaadat waitehi, daila waitehi, arba mariya. Kamar karhabat idda mariya. Sila ma mangon na rabata. Bada hinna sinantiya illa rabata. Sila ma illa rabata makadin. Way sababiti anu awa karhan faraba, Eritrea ki mangu mari, Libya raba sababiti munasabati na pe lakin inti ki manafla. Way inti ki na mari way na sababiti ay ti kan nabbe. Husan wala ma hubbitak wala dailigitak wala nahaban ma itini mata. Ay ta hubba kini fina. Kami sama kana sa yala ikubunna. Sanatain, hasitna. Way sababiti anu tawa kadhan farama ito bukuyu aywa. Amal amal ya. Ay. Way sababiti anu tawa kadhan farama, yon yamari nigam sola mai, ne hawele wa mai, nito buku, nito sehaden kini fara, yon yamara. ኣላ ገደገ ዓሰበው፣ ገደገ። የቐንየልና፣ ወዲ ዓፋር ሓወይ። ህዝቢ ሰሚዕና ኣሎ። I hope፣ ህዝቢ ኤርትራ በቲ ዝርድኦ ቋንቋ ንዛረቦ ኣለና። ኢንሻኣላህ ከዓ፣ ኩሉ ነገር፣ ኣብ ልቢ፣ ኣብ ተግባር፣ ከውዕለልና ተስፋ ንገብር። የቐንየልና። ይፅውዕ ከሎ መስለኒ፣ ናብ መምህር ክድውለ። የቐንየልና ወዳ። ኦኬ። ትሰምዓኒ እንተሊኻ፣ ኣለኻ ዲኻ ምሳይ? ኣለኻ ምሳኻ ምሳይ? ኖ፣ ኖ፣ ኣለኻ፣ ኖ፣ ኖ፣ ንዓኸ። ኣለኻ ምሳይ? ዮፊ፣ ኣለኻ እንተኾንካ ምሳይ፣ መጀመርያ ናይቶም ዝሓለፉ ከመይ ክገብር ከም ዘለና መጀመርያ ነዚኣ ክንረዳዳኣላ ስለ ዘለና ነዚኣ እንታይ ክገብሩ ይኽእሉ ናብኣ ክነፅርያ ቅድም። ቅድሚ ትደወል ስኻ ደውል፣ ኣነ ግን ነታ ናይ ገንዘብ መሽሙ ክገብራ ማለት እዩ። ናይ ግድን ናይዞም 85 ኣብ ኣጓሞት በፂሖም ዘለዉ ሎም መዓልቲ ከዓ ሎም ምሸት ዝለዓበየ ሸፈነ ነቶም ኣብ ዚምታን ዘለዉ ሰባት ስለ ዝኾነ እዛ ሰዋይ ነዚኣ ክነፅርየሎም ደውለሎም ምስኻ ንዕኦም። ኦኬ፣ ኣሕዋት፣ ንሰማማዕ እንተሊና ኩላህና ማለት እዩ። ኩላህና ብዛዕባ እዚ ጉዳይ፣ ኩላህና ሜድያ ከፊትና ብዛዕባ እዚ ጉዳይ ክንዛረብ፣ ብዛዕባ እዚ ጉዳይ እዚ ነዞም ስድራ፣ ነዞም ህፃውንቲ፣ ነዞም ኣሕዋትና ክንሕግዞም ኩላህና ካብዛ ምሸት እዚኣ ቃል ንኣትወላ ምሸት ስለ ዝኾነት ኩሉ ኤርትራዊ ነዚ ኣነ ዝዛረቦ ዘለኹ ኣብ ግምት ብምእታው ነቲ ክገብሮ ዝኽእል ነገር ክገብር ክኽእል ኢሎም ምሸት ማለት እዩ። እሺ፣ ይቕጽል ኣለኹ። ልዕሊ 85 ዝኣኽሉ እዚኦም ኤርትራውያን ኣቐድም ኣቢልና ብሓንሳእ ኮይንና ዝቖጸርናዮም እዮም እዚኦም። ኣርባዕተ ከዓ ናይ ኣእምሮ ጸገም ገይሮም ኣለዉ። ነዚኦም ከዓ ከም ፕረዛቮን ካልእ ዓበይቲ ናይ ርእሲ ናይ ኣእምሮ ዘድልዮም ነገር ከድልዮም እዩ መድሃኒት። ነዚኦም ኣሕዋት እዚኦም ብመድሃኒት ክንሕግዞም ስለ ዝግባኣና ኣብዛ ሰዓት እዚኣ ኩሉ ኤርትራዊ ክርድኦ ዝግብኦ ሓንቲ እያ። ነዞም ኣሕዋት እዚኦም ኩላህና ንምሕጋዝ፣ ኩላህና ኤርትራውያን ንምሕጋዝ በዛ ቴሌፎን ትወሃበና ኩላህና ነዞም ስድራ ክንሕግዞም ኢና። ኮሚተ ኣውፂናሎም ኢና። እቶም ኮሚተ ከዓ ነቶም ሕሙማት ኣብ ነፍሲ ወከፍ ከም ዝሰምዖም ዘለኹ ነናቶም ኮሚተ ተገይሩሎም ነቲ ናይ ቅድም ዝነበረ ፈኖ ዝኾነ ኣካያይዳ ንዕኡ ካብቲ ናይ ቅድሚ ሕጂ ተመክሮታት ብምውሳድ ነቶም ካልእ ዘይበፅሖም ዝነበረ ንኩሉ ከም ዝበፅሖ ኣብ ነፍሲ ወከፍ እስር ቤት ኮሚተን ኣመሓዳሪት ብምግባር ነቲ ዘሎ ሕሙም ብቕልጡፍ ክርዳኣሉ ዝኽእል መገዲ ወይ ከዓ ቅርፂ ተሰሪሑ ኣሎ ኣብ ሊብያ። እዞም ሰባት እዚኦም ከዓ ካብኦም ብባይታ ኮይኖም ንዓና ነቲ ዘሎ ኩነታት ቀጥታ ምስ ሓበሩና ቀጥታ ናብ ህዝቢ መፂና ንሕና ንዓኹም ንነግረኩም ማለት እዩ። ብምቕፃል ሽምኑ ካብ ሎማዓንቲ ማለት እዩ ክንቅይረሉ ኢና። ስለምንታይ? ንነብሱ ንህይወቱ ኣሸጋሪ እንዳኾነ ስለ ዝመፅእ ዘሎ ሎሚ ብጀጓር ክንፈልጦ ኢና። ብጀጓር፣ እወ፣ ጀጓር ኣብ ባይታ ክንፈልጦ ኢና ማለት እዩ። ጀጓር እውን ይሰምዓና ኣሎ። ጀጓር፣ እታ ድበልኩምኒ ቴሌፎን ተራዳዲእኹም ኣዳሊኹማ ዲኹም? ኣንሕና ንህዝቢ ክንህቦ። ኣለኻ ዲኻ ምሳይ? ኣለኹ፣ ኣለኹ። ሕጂ ሳሚ ሓንቲ ነገር እወ። ክኸውን ማለት እዩ። እወ። መጀመርያ እዚ ኣብያት እዚ ናይ ዝንታን ሎሚ ዝተጀመረ ወይ ከዓ ሎሚ ዘብፅሕዎ ኣይኮነን። እወ። ኣብ ዝሓለፈ እዋናት ኣብ መደብካ ኣስሚዐ፣ ኣብ ናይ ፌቨን ሓፍትና እውን ኣስሚዐ፣ ትማሊ ትማሊ ከማን ኣብ ናይ ኣድሓነት ኣድፈን ሓፍትና እውን ኣስሚዐ። ህዝቢ ነእውል ነረ። ሕጂ ኣነ እንታይ ይብላ ኣለኹ መሲልካ? ነዛ ናይ ሎሚ ምሸት ዘጋጠመት ጉዳይ፣ ያሬድ፣ ነዛ ናይ ሎሚ ምሸት ዘጋጠመት ጉዳይ ተረዲኻኒ? እዞም ሰባት እዚኦም ከዓ 85 በፂሖም ኣለዉ። ኦኬ? ሕጂ ነዞም 85 ዘድልዮም መድሃኒት ንክግዛኣሎም ንስኹም ቴሌፎን ኣዳሊኹም ዶ? ኣዳልው ኢለኩም ነይረ። ተረዳዲእኹም እቶም ኮሚተስ ኣዳልው ኢለኩም ነይረ። ሕፅር ኣብለለይ። ናብ ኣንዲ ክመፀካ ሳሙ፣ እታ ደወልቲ ድሕሪኻ ከም ወዳእካ፣ እቶም ኣቦ ወንበራት ኣብዚ ሰለስተ እዮም ዘለዉ። ኦኬ። ሓደ ወዲ ጆርጆ፣ ርእሶም እቶም ኣቦ ወንበራት። ኦኬ። ሰለስተ እዮም። ንህዝቢ ይሕብር ኣለኹ ኣብ ናይ ኤርትራ ኣሎ። ኦኬ፣ ከፍተልካ ክእል እየ። ጆርጆ፣ ርእሶም እዮም ኣቦ ወንበራት። ኦኬ። ነፍሲ ወከፍ ኣብ ሕልና ናይ ሊብያ ክነጥፍ ዝፀንሐ ከዓ ናይ ሓበንን ናይ ወዲ ጆርጆን ቁፅሪ ቴሌፎን ኣለዎም። ንህዝቢ ከዓ ሕጂ እውን ሎ፣ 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 ሎ። እዚ ኮንክ ድብለካ ዘለኹ ኣነ። ተረዲኻኒ? በብወገኑ ከምዚ ዘይኮነ፣ እታ ንስኹም ዘውፃኹማ ሕጂ እውን ኣላ ድያ? ንስኹም ተረዳዲእኹም ዘውፃኹማ ሓንቲ ቴሌፎን ኣላ ድያ? ፈሊጥዎ ንሓበን፣ ፈሊጥዎ ንጆርጆ ኣይኮና እንደለልና። ነዞም ሰባት እዚኦም መድሃኒት ክገዝኣሎም ዝኽእል ሰባት ኢና እንደለልና። መድሃኒት ኣሎ ኢልካና፣ ሓቀይ ያረድ? ኦኬ። ንሕና ኢና ንፈልጣ። መንም ሰብ ፈቃደኛ ኮይኑ ቁፅሪ ቴሌፎን ናይ መንም ክህብ ኣይክእልን። ተረዲኤካ ኣለኹ። ሓንቲ ቴሌፎን ሕፅር ዝበለ ክነግረካ። ምዃንኩም ነጊርና። ኣነ ቁፅሪ ቴሌፎን እዚኣ እንካ ኢለ ሂበካ፣ በታ ቁፅሪ ቴሌፎን እንታይ ዓይነት ሓደጋ ከም ትመፅኦ ነፍሲ ወከፍ ሰብ ይፈልጥ። ኣለኻ ዶ ምሳይ? ያረድ፣ እንታይ ክብለካ ይደሊ መሲልካ? ሕጂ ንሕና እንታይ ኢና ክንገብር ደሊና መሲልካ? እታ ቴሌፎን፣ ተረዲኻኒ? ከም መራኸቢት ንዓኹም እቶም ሰባት ረኺቦምኹም ብኸመይ መገዲ ንዓኹም ከም ዝሰዱልኩም መሕበሪት ደኣ እምበር፣ ተረዲኻኒ? በታ ገንዘብ መቐበሊት ናትኩም ከም ዘይኮነት፣ እዚ ካልእ ቋንቋ ኢና ክንጥቀም። ስለምንታይ? ብዙሓት ሸፋቱ ምሳና ስለ ዝህልዉ ማለት እዩ። ሕጂ ግና ንሕና ንዛረብ ዘለና ሓንቲ ቴሌፎን መዚዝካ፣ እወ እሞ፣ እወ። እወ። ፍቓደኛ ኣይከውንን እየ ከም ያረድ ንዓይ ትሓተኒ እንተ ደኣ ሃሊኻ። ኣብ ሚድያ እውን ትወፅእ ናይ ዝኾነ ይኹን ሰብ ከምኡ እዩ ዝብለካ። ንምንታይ ህይወት ናይ ሊብያ ስለ ዝኾነ። ንህዝበይ ግን እቲ ክገብር ሕጂ ንሕና እንታይ ንብል ኣለና? ፋንድራይዝ ፎርም ግበሩ ንብል ኣለና። ፋንድራይዝ ምናልባት ሕጂ ብኣሜሪካ ጆርጅ ከፊትዋ ኣሎ። ሳሙኤል ፋንድራይዝ ክፈት፣ ሓደ ፋንድራይዝ ይኽፈት። ብሕልኑ ኣምላኽ ዝጸባጸቦ ፋንድራይዝ ከፊቱ ሰብ ገንዘብ ሒዘ ኣለኹ ኣበይ ከንብረኒ ይበለና። ቁጽሪ ቴሌፎንና ፌስቡክ ኣሎ። እቲ ፌስቡክ ናተይ ፌስቡክ ሻርት ስክሪን ጌርካ ክትቦም ትኽእል ኢኻ። ሓደ ናይ ወዲ ጆርጆ ፌስቡክ ሻርት ስክሪን ጌርካ ክትቦም ትኽእል ኢኻ። ክልተ ናይ ሓበን ፌስቡክ ሻርት ስክሪን ጌርካ ክትቦም ትኽእል ኢኻ። ሰለስተ ናይ ራእሲ ናይ ርእሶም ፌስቡክ ሻርት ስክሪን ጌርካ ክተርእዮም ትኽእል ኢኻ። ኣርባዕተ ሓደ ግን መዘ በቲ ፌስቡክ ክረኽቡ ጽቡቕ። ኣነ ግን ሕጂ እንታይ ትብለኒ ኣለኻ ማለት እዩ? ኣይተረዳኻኒ እንተሊኻ ኣንተ ወይ ዳርጋ ከባቢ ሰዓት ነዛ ጉዳይ እዚኣ ተዛሪብና ኣላ። እዚ ህዝቢ እዚ ነዞም ሰባት እዚኦም መድሃኒት ትረኽብሎም ዲኹም? እሞ ኦኬ ንዓና ዩኒሳር ክሕግዘና ኣይከኣለን። ኣንሕና ብውሽጣዊ ዓቕምና ክንገብሮ ነዚ ጉዳይ ተባሃሂልና ብኸመይ መገዲ ደኣ እሞ ክሕግዞም እዮም ነዚ ሰብ? ክንገዝኦ ንኽእል ኢና። ሕጂ እውን ንህዝቢ ኣብ ሊብያ ዘሎ ንሊብያውያን ዝሸጥዎ ዕቑር መድሃኒት እኹል መድሃኒት ኣለዎም ሊብያውያን። ንሕና እውን ክንገዝኦ ንኽእል ኢና። ንገዝኦ ከለና ብንሕና ኣፍሪቃውያን ጸለምቲ ዘይኮና ንኸይድ፣ ሊብያውያን ሒዝና ኢና ንኸይድ። ስለዚ ብኢድ ሊብያውያን ንገዝኦ ክሳብ ዝኾንና ክንገዝኦ ንኽእል ኢና። ጸገምና ኢለካ እየ ሳሚ። ኣብ ሊብያ ዘሎ ጸገም ፋይናንሻሊ ጸገም እዩ። ኣነ ከም ያረድ ናይ ውልቀይ ኣጋጣሚ ሕራይ እሞ ብኸመይ ኢና ንሕና ክንሰዶ? ኣነ ክነግረካ፣ ኣነ በዛ ነብሰይ ከም ሳሙኤል ኣብ ቅድሚ እዚ ህዝቢ እዚ፣ ኣብ ቅድሚ እዚ ህዝቢ እዚ ሓደ ዘረባ ክዛረብ ይደሊ። እዚ ከምኡ ዝብሎ ዘሎ ክርዳእኩም ተልዩ ኣሕዋተይ፣ ንክርዳእኩም እዚ ከምዚ ኢና ንካትዖ ዘለና። ዝኾነ ሰብ እየ ኣነ ወኪል ክኸውን ካብ ዲያስፖራ ደይደሊ። ይርዳእኩም ደሎ በሃላይ? ብዙሕ ነገር እየ ተዓዚበ። ብዙሕ ነገር እየ ተዓዚበ። ሕጂ ግደፎ እሞ ኩሉ ነገር ገንዘብ ኣብ ኢዶም፣ ገንዘብ ህዝቢ ሒዞም ካባኹም ተወፍየ ገንዘብ እስኹም ዘወፍኹሞ ንሕዋቶም ተረዲኹምኒ። ገለ ቁሩባት ገንዘብ ፈይ ኣቢሎም ኣብ ጅቦም ኣቐሚጦም መስቕ ዝበሉ ሰባት ኣለዉ። ተረዲኹምኒ? እዞም ሰባት እዚኦም ሕጂ ኣነ እንታይ ክገብሮም ይኽእል? ብክሳዶም ሓኒቐ ነዛ ኣውያ እዚኣ ሰሚዖም ኣነ ሳሙኤል ንዓይ ንገረኒ ይብሉ ነይሮም ኣብዚ መፂኦም። ኦኬ፣ ከምኡ እንዳበሉ ከለዉ ነቲ ገንዘብ ሒዞሞ ግን ዝደቆሱ ሰባት ኣለዉ። ሕጂ ኣነ እንታይ ክገብሮም ይኽእል ነዞም ሰባት እዚኦም? እምበር ገንዘብ ተወዲኡ ከይመስለኩም። ገንዘብ ከምዚ ኢሉ ተደርዲሩ ኣሎ ናይ ህዝቢ። ኣነ እንዳበኸኹ ነቲ ጉዳይ ኣሕዋትና ንዕመን ከምዚ ርዳእዮም ዝተባሃለ ገንዘብ ሒዞሞ ኣነ ኢሎምኒ ከም ሰብ ከምዛ ጥዑይ ትሪእዋ ኣለኹም። ኣነ ደሓን ክቕበለለይ ሳሙኤል ሓወይ ኢሎምኒ ተቐቢሉ። እቲ ሓደ ግን ገንዘብ 7፣ 8,000፣ 10,000 ዶላር ገለ ምስ በፅሐ ምሳይ ብዘይ ዝኾነ መገዲ ሓንቲ ይገበርኩዎን ወላ ሓንቲ ዘራኽብ የብልናን። ትሪእዎ ኣለኹም ኣነ እስራኤል ንሶም ኤሮጳ እዮም ዘለዉ። ዝኾነ በቃ ንስኻ ብገለ ወይ ፖለቲካ ገለ ምጻእ ኢሎም እዚኣ እስኻ ከምዚኣ ደስ ኣይበልካና ናካይዳኻ ዛስዋይ ገዲፍናካ ኣለና ወይ ገለ ኢሎም ጠፊእኩም ዶ ገንዘብ ክትበልዕ ከለኻ ከመይ ጌርካ ከም ትስረቕ ዛስዋይ ከምኡ ገይሮም ብምሉኦም እንታይ ገይሮም እዮም ካብቲ ጉዳይ ከም ዝሃድሙ ገይሮም። ሕጂ እንታይ ኮይኖም ኣለዉ? ካብ ተሓታትነት ወፂኦም እዮም ዝብሉ ዘለዉ። ኣነ ዝሕጉሰካ ነገር ናተይ ንኩላኹም ብዝርዝር ኣሽማትኩም ምሳይ ኢኹም ዘለኹም። ግን ኣብዚ ፀዊዐኩም ትርጉም ስለ ዘይብሉ ኣብዚ ከዓ ፀዊዐኩም ከድምዓልኩም ኣይክእልን እየ። ኣነ መዓስ ከም ዘድምዓልኩም ስለ ዝፈልጥ ንግዜ ገዲፈ ኣለኹ። ዝርዝር ኣሽማትኩም ኩላኹም ግን ምሳይ ኣሎ። ዘይተኣደነ ገንዘብ እዩ ተዋፂኡ። ንኩሉ ዝተዋፅአ ከዓ መዓልታዊ ፀብፃብ ስለ ዘግበርኩኹም ኩሉ ፈልጠ እየ። ሕጂ ግን ኣነ ሓደ ነገር ክዛረብ ዝደሊ ምሳኹም ክፃባፀብ ንድሕሪት ክምለስ ስለ ደለኹ እዞም ኣሕዋትና ትሰምዕዎምን ትርእይዎምን ኣለኹም። ኣንሕና ብኸመይ መገዲ ከም ንሕውለሎም ይርዳእኒ እዩ። ኣነ ሓላፍነት ወሲደሉ ዳሕራይ እንታይ ከም ዝበሃል ስለ ዝፈልጥ ኣነ ዝኾነ ዓይነት ሓላፍነት ናይ ገንዘብ ክወስድ ምስ ገንዘብ ምትእስሳር እውን የብለይ። ኦኬ፣ ኣነ ግን ክእዊ ህዝበይ ሓግዝዎም ከምዚ የድልዮም ኣሎ ክብል ግን መሰለ እዩ፣ ግቡኦ እዩ፣ ኤርትራዊ ኢኻ። ተረዲኹምኒ? ነዚ ስለ ዝኾንኩ ነዞም ኣሕዋተይ እንታይ ከም ንገብር ኣብዛ ጨኒቓትና ዘላ ሰዓት፣ ኣብዛ ጨኒቓትና ዘላ ሰዓት እንታይ እዩ ዝብለኒ ዘሎ ያሬድ ሓወይ? ቴሌፎን ኢለ፣ ቴሌፎን ኣዳልወልና ኢለ ነይረ። ቴሌፎን ከዳልዋ ኣይከኣሎን ኣሎ ያሬድ ሓውና። ሓሳባትኩም እስከ ከንብብ፣ እንታይ ክንገብር እስከ? እዚ ሰብ እዚ ቴሌፎኑ ክረክበና ኣይከኣለን። ካልኣይ ኮሚተ ኣውፂና ኣለና ኣብ ሊብያ። ዛስዋይ እዛ ኮሚተ ወፂኣ ዘላ እውን፣ ቴሌፎን ዝኾነ ቁፅሪ ክትህብ ከቢዳታ ኣላ። ብኸመይ መገዲ ነዛ ጉዳይ እዚኣ ክንገብራ እስከ ሓግዙና። ሓገዝኩም ይደሊ ኣለኹ። እስከ ሓሳብኩም ከንብቤ። ናይ 145 ሓሳብኩም ከንብብ እስከ። ወይ ንላዕሊ ደይቡ ሓሳብኩም ሃቡኒ። ትኽእሉ ተኾንኩም ድቫይት ገብረኩም፣ ደውሉ፣ ከልዕለኩም ንላዕሊ ሓሳብ ሃቡኒ። ቁሩብ ሓሳብ ስኢነ ኣብዚኣ። ሓሳብኩም ሃቡኒ ኣሕዋተይ። ኣታ ኣበይ ኮይነ ከቕርቦም? ኣብ እስራኤል ዳስ ሓውያ ኮይነ ከቕርቦም? ዘረባ ረኺበ ኢልካ ዲኻ? ሓበን፣ ዘረባ ረኺበ ኢልካ ዲኻ? ከመይ ገይረ ከቕርቦም? ኣብ እንታይ ኮይነ? ኣብ እስራኤል ኮይነሲ ናብ ኤሮጳ ዘሎ ከምዚ ዶ? ግዜ የብለይን። ግዜ ዘለዎ መዓልቲ ስለ ዘለኒ ግን በቲ ግዜ መዓልተይን ጸገም የለን። ጸብጻብ ኣሎ ምሳይ፣ ኣጆኻ። ኣነ ግን ዘገድሰኒ ሕጂ ብዙሕ ኣይካትዖምን እየ። እቲ ዘገድሰኒ ግን እዞም ኣሕዋት እዚኦም ብኸመይ መገዲ ህይወት እዞም ኣሕዋት እዚኦም ነድሕን። ኣብዚኣ ንምጻእ ኣሕዋት፣ በጃኹም ግደፍዎ። እዚ በጻድ ይብሉ እስራኤላውያን፣ እዚ ብጸግዒ ንግደፎ። ናብቲ ልክዕ ንምጻእ። እሺ፣ ከውጻካ እየ። መን ኢኻ? ያሬድ ኣለኻ ዲኻ? ሳሚ። ሄሎ፣ ሰምዓካ ኣለኹ። ሄሎ፣ ሄሎ። ሄሎ፣ ሰምዓካ ኣለኹ። ሄሎ ሳሚ፣ ትሰምዓኒ ኣለኻ? ይሰምዓካ ኣለኹ ክቡር ሓወይ። ይሰምዓካ ኣለኹ፣ ኣጆኻ ተዛረብ። ይሰምዓካ ኣለኹ ዳዊት ሓወይ። ያ፣ ያ፣ ኣነስ ኣብዛ ናይ ገንዘብ ሳሚ ጽቡቕ ኣለኻ እንዲኻ። ቀዳምነታት ናይ ቀዳምነት እዚኦም ተሃስዮም ዘለዉ ስድራ እዚኦም እየ ደልየ ኣለኹ። ቀዳማይ ረድኤት ክግበረሎም ኣለዎ። እዞም ቆልዑ ኣብ ሕክምና ዘለዉ፣ ኣብ ቲቢ ሓሚሞም፣ ቲቢ ከዓ ከቢድ ሕማም እዩ፣ ዕድል ዝህብ ኣይኮነን። ሕጂ እታ ናይ ያሬድ ዝብለካ ዘሎ ግን ሓንቲ ቴሌፎን እንድሕር ደኣ ኣብዚ ንሕና ኣብ ኮመንት ተጻሒፋትልና ወይ ከዓ ተዋሂብዎ ነዚ ህዝቢ ሲ፣ ምናልባት እዚኦም ኣሕዋት ብዙሓት ስለ ዝኾኑ ካልኣይ ጀሚሩ 50፣ 20፣ 100 ገለ እንዳበለት እያ እታ ሰልዲ ትወሃብ። ስለዚ እቲ ነገራት ብእምነት ሒዝና ኣካውንት ከምዚ ዝገብርዎ ዘለዉ ተገይሩ ተዝለኣኾም ተጠርኒፉ እቲ ሰልዲ ምሓሸ። ምኽንያቱስ እንታይ እሞ ኣነ እንድሕር ደኣ 50 ዩሮ ብካርቱም ክሰደሎም ኮይነ ከምኡ እዩ እቲ ሰልዲ ንሱዳን ስደት። ኣብዚኣ ክነግረካ፣ ኣብዚኣ ሓደ ጸገም ኣጋጢማ፣ ዳዊት ሓወይ። እወ፣ ቅድሚ ሕጂ ጆርጆ ነቲ ገንዘብ ኣውፂኡ ፋይንድ ዌር ዝበሃል እንታይ ገለ ዝበሃል ኣሎ ፕሮግራም ንዑ ሰሪሑ ገይርዎ። ኦኬ፣ ንዑ ምስ ገበሮ ነቲ ገንዘብ ምስ ሞቱ ርኢኻ ኣለኻ፣ ምስ ሞቱ ሃለዋቶም ምስ ጠፍኦም እቲ ገንዘብ በፂሑ። ኣብዚ ርኢኻ እንተኾንካ ብዛዕባ እዚ ጉዳይ እዚ ገንዘብ ብሃቦም ኣብዚ መፅእ ብላይፍቲ እቲ ገንዘብ ህዝቢ ሃብዎም ስጋብ ዝብል ኮይነ ሽሞም እንዳፀዋዕኹ ወረገ። ኦኬ፣ እወ፣ ሕጂ ኸዓ፣ እወ፣ ሕጂ ኣነ ከምኡ ይኮንኩን ደልየ። ብቐጥታ እዞም ህዝቢ እዚኦም፣ ብቐጥታ እዞም ቆልዑ እዚኦም ትማሊ ዝሓለፈ ኣንሕና ክንደይና ገሪፍናዮ መሲልኩም? ኣለና ድና ኩላህና ኣሕዋት፣ ኩላህና ናብ ኩሉ ህዝቢ ሸር ንግበሮ ፕሊስ። ኦኬ፣ ዝሓለፈ ከባቢ 300 ድዮም ገለ እዮም ነይሮም። እዚኦም ካልኦት ጎዲሎም ክንደይ በፂሖም ኣለዉ? ካብቶም 300ን ገለን ራእዮም ናብ 185 ሰባት ጎዲሎም ኣለዉ። ኣብ መዓልቲ ክንደይ ሞይቶምና ኣለዉ ማለት እዩ? ኣብ ዝሓለፈ ዘን ክልተ ሰሙን ኣይኮናን። ኦኬ፣ ኣብዚ ውሽጢ ክልተ ሰሙን ዘይከውን እዞም ሰባት እዚኦም ክሞቱ ከለዉ እንታይ ይበሃል? ኣብ ርእሲኡ ነዞም ሕሙማት ከ እንታይ ገይርዎም ኣሎ እቲ ሊብያዊ? ተረዲኻኒ? ነቶም ሕሙማት ኣውፂኡ ማይ ከሊእዎም፣ ዝስተ ከሊእዎም፣ ሽቓቕ ከሊእዎም። ኦኬ፣ ውፅኣት ዘለዋ ኩላ ሸረር ሸረር ኮይና፣ ገሊኣ ኣብ ስሪኣ ሸይና፣ ኣታ ተትሪኦም ብቲ፣ ዋይ፣ ኣነ ኣሕዋተይ። ርእዮም እንደ ሳሚ ጽቡቕ ኣለኻ። ዋላ ሕጂ እውን እኮ ባዕሎም እውን ካብ ሊብያ ክገልጽዎ ጸኒሖም፣ ንሕና እውን ቅድሚ ሕጂ ገሊጽናዮ፣ ኩሉ ሰብ ይገልጾ። ሕጂ እውን እንድሕር ደኣ ሊብያውያን ሓደሽቲ ምስ ደሞም ዘለዉ ብካርቱም ይመጽዎም ኣለዉ። ስለዚ ነዚኦም ተሃስዮም ዘለዉ ናይ 2 ዓመት፣ ናይ ዓመት፣ ናይ 3 ዓመት ደሞም መጺኦሞም እንዲዮም ሕጂ ክግደስሎም እውን ኣይክእሉን እዮም። ሕማሞም እንዳዓበየ ክኸይድ እዩ። ቲቢ ድዩ ውጽኣት ከኣ ተላባዓይ እዩ። እዞም ሰባት እዚኣቶም ከኣ ሪሃይድሬት ኮይኖም እዮም፣ መይቶም እዮም፣ ደኺሞም እዮም። ጽቡቕ ኣትይዎም እዩ። ሕጂ እሱ ይኮነን ግን ሕጂ ክንዛረብ ዘለና እዛ ናይ ገንዘብ ብ20 ዩሮ፣ 50 ዩሮ፣ 100 ዩሮ እንዳገበርና ብካርቱም ዘርጠብጠብ እንዳበልና ክንሰድደሎም ንበዓል ያሬድ ኣይንኽእልን ኢና። ስለዚ ንሕና ንፈጣሪ ንኣምን፣ ንፈጣሪ ንፈርህ፣ ፈሪህና ከዓኒ ድሌትና እቲ ክንገብሮ ዝግብኣና ጽቡቕ ነገር ክንገብር ጽቡቕ እዩ። ስለዚ በዓል ኤበን ኤዘር ኣለዉ፣ ወዲ ኣበበ ወይ ካልኦት ሓደ ካብ ዓዲ እንግሊዝ እውን መን እዩ የብል ነይሩ። ስለዚ እቲ ፍርሃት እግዚኣብሔር ዘለዎ ይተግብር፣ እቲ ፍርሃት እግዚኣብሔር ዘይብሉ ኸዓ ይውሰደሎም። ሕጂ ብመንጽሩ እንድሕር ሰብ ክወስድ ኢለ ኣይኣምንን እየ። ክወስድ ከደንጉ እንድሕር ደኣ ክኢሉ ኸዓ 70 ሚእታዊት ዋላ ተበጺሑ የድሕኖም ነቲ ሰብ ንምድሓን። ኦኬ፣ ዳዊት፣ እስከ ዳዊት ክነግረካ። ዳዊት፣ ሓንሳ ዳዊት ሓወይ። ዳዊት፣ ኣብ ዓዲ ጣልያን ትርከብ። ሓውኻ ካብዞም 87 ኣሕዋት ዝጠፍአ እዩ። ኦኬ? እስኻ ብሕልና ብርከ ሓውኻ ኣጥፊእኻ ስለ ዝኾንካ፣ ድሮ እውን ሕጂ፣ ስጋብ ሕጂ እውን ሃለዋት ኣሕዋትካ የብልካን። ኦኬ? ሃለዋት ሓውኻ የብልካን። ዛትስ ዋይ ነዚኦም ቆልዑ እዚኦም፣ ነዞም ሕጂ ጽባሕ ክህልዉ ድዮም ኣይክህልዉን ዘይፈለጥናዮም ዘለና ህፃውንቲ፣ ነዚ ህዝቢ፣ ካብዚ ህዝቢ ተቐቢልካ ብሕልና ኣነ ኢለኩም እየ፣ ኣነ ክቕበል ኣይደልን እየ ዘለኣለም። ተረዲኹምኒ? ፈሪመ እየ ቅድሚ እግዚኣብሔር ምሒለልኩም እየ። ተረዲኹምኒ? ዛትስ ዋይ ሓደ ነገር ግን ክዛረብ፣ ሓደ ነገር። እስከ ወሊድ ይድውል ኣሎ፣ እንታይ ደልዩ ሓንሳብ ሰምዖ። ኣፀዋ። ሰምዓካ ኣለኹ ሳሚ። ወሊድ ይድውለለይ ኣሎ፣ እስከ ሓንሳብ። ኣፀዋ። ሄሎ፣ ሄሎ። ሰምዓካ ኣለኹ ሳሚ፣ ሰምዓካ ኣለኹ። ሄሎ። ኣዘሚ። ሄሎ፣ ወሊድ፣ ኣብ ላይፍ ኣለኹ። ሰምዓኒ ኣለኻ ዲኻ? ሄሎ። ሄሎ፣ ኣለኹ ምሳኻ። ሄሎ ሳሚ። ኣብ ላይ፣ ጽናሕ እስከ ሓንሳብ። ወሊድ፣ ኣብ ላይፍ ኣለኹ። ሰምዓኒ ኣለኻ ዲኻ? ሄሎ። ሄሎ፣ ኣነ ሰምዓካ ኣለኹ። ሎሎ፣ እዞም ሰባት እንታይ ኮይኖም ኣለዉ መስሊካ ወሊድ? ሓደ ነገር ክትርድኦ። እዞም ሰባት፣ እ? ኣረ፣ ሓራይ፣ ጽቡቕ። እሺ። እንታይ ኮይኖም ኣለዉ መሲልካ? ዝሕግዞም ስኢኖም ኣለዉ እዞም ሰባት። ናይ መድሃኒት ጸገም ኣጋጢምዎም ኣሎ። እቲ ገንዘብ ኣይኮነን ዘውርድ ስኢንና ዘለና። እቲ ቀንዲ፣ ነቲ ሽም ተዋሂብዎ ክሕግዝ ብልክዕ ዝኽእል ሰብ ተሳኢኑ። ኣብቲ ቦታ ማለት ድዩ? እወ። ጽባሕ ክድውለልካ እየ። እሺ፣ ክንሪኦ ኢና። እሺ፣ ኣራይ። ባይ። ኣሁን ሰብ ክሓትት እየ፣ ክድውለልካ እየ። ኣራይ። ቴንክ ዩ። ኦኬ፣ ሄሎ፣ ኣለኻ ዶ ምሳይ? ሄሎ ሳሚ። ሎሎ፣ ሰብ ስለ ዝኣተወኒ ኣትዩኒ ጸኒሑ። ኣነሲ እንታይ ክሕግዘኩም ይኽእል ብዓቕመይ ክብለኒ ጸኒሑ። ሰምዖ ጸኒሕካ ተኾንካ። ያ፣ ያ፣ እንካ እነግረካ፣ ሕጂ እታ ፍታሕ መጽያ፣ ክትመጽእ እያ ሳሚ፣ ዋላ ሓንቲ ጸገም ዝበሃል የብሉን። እወ። ቀዳምነታት ኣብ ኤውሮጳ ድዩ፣ ኣብ ኣሜሪካ፣ ኣብ መላእ ዓለም ዘሎ፣ ኣብ ዝኾነ ይኹን ክፍሊ፣ ብሕልና ተወከልቲ ይኹኑ። ተወከልቲ እንታይ እዩ? እቲ ገንዘብ እንተስ ብዌስተርን ዩኒየን፣ እንተስ ሎሎ፣ ሎሎ። ኣነ ክነግረካ ዶ ዳዊት? ሓንቲ እያ እታ ዘረባ። ሰምዓኒ ዘለኻ ንዓይ? እወ። ኦኬ። ንስኻ ሓውኻ ተጎዲእካ ኣሎ። ወይ ሓውኻ ኣብ ሊብያ ኣበይ ኣሎ? ሞይቱ ድዩ? ብህይወት ኣሎ ድዩ? ኣይፈለጥካን ኣለኻ። ኦኬ? እወ። ልዕሊ ማንም ሰብ ስጋብዛ ሰዓት እዚኣ ኣነ ንስኻ ንደሊ ኣለና ንሓውኻ። ኦኬ? ምስቶም 87 ዳህዮም እውን ክንገብር ኢና ብሕጂ። ዛትስ ዋይ ንስኻ ነዚ ጉዳይ እዚ ብሕልና ሓደ ነገር ክትገብር ይደልየካ ኣለኹ። እሱ ኸኣ ነዚ ህዝቢ እዚ ቃል ኣቲኻ ነዞም ኣሕዋት እዚኦም፣ ነዞም ህፃውንቲ እዚኦም ኣብ ቅድሚ ህዝቢ ስእለይ ወይ ቴሌፎንካ፣ ፌስቡክካ ይውሰድ ህዝቢ። ዛትስ ዋይ ንስኻ ካብዚ ህዝቢ ተቐቢልካ ኣብ ዝሓፀረ መዓልታት ክሰደሎም፣ ናይ ነዊሕ መዓልቲ ይኮነን ዘድልየካ፣ ሓፃር መዓልቲ ካብ ኩሉ ሰብ ቴሌፎን ተቐቢልካ ነተን ዝተዋሃባኻ ሓገዝ መድሃኒት ብቐጥታ ከተመሓላልፈሎም፣ ክንደይ ከም ተቐበልካ ኣብ ቅድሚ ህዝቢ ጸብጻብ ኣረኪብካ፣ ሽም ዝሃበካ ከይተረፈ ዝርዝር ኣረኪብካ ክትዓጹ ትኽእል ዶ? ብሕልና። ይከኣል ድዩ ሳሚ? ብሕልና ጸገም ዘሎ ኣይኮነን። ዮፍ። እቲ ኣገባብ ግን ከመይ ይኸውን? ከመይ ይኸውን እቲ ኣገባብ? ንዓይ ጸገም ዝበሃል የብሉን። እሱ፣ እስኻ ኣኪብካ ጥራይ ኣረክቦም። ንስኻ ኣኪብካ ጥራይ ኣረክቦም። ንሶም ባዕሎም ኣብ ሊብያ ኮሚተን መሹምን ሰሪዖም ስለ ዘለዉ፣ ንስኻ ዝርዝር ኣሽማት ዝሃቡኻ ብምሉኦም። ኣብዚ ሓደ ነገር ክትርድዎ ዘለኩም፣ ሽመይ ኣይትመዝግበኒ፣ ደሓን ኣይመዝገበለይ ዝበሃል ነገር የለን። ኩላኹም ሽምኩም፣ ሽም ኣቦኹም፣ ቴሌፎንኩም፣ ነቲ ሰብ ኣይትሰክፍዎ። እዚኣ ክብለኩም ደሊ ካብ ቅድም ተመክሮና እዩ። ዛትስ ዋይ ኩላህና ነዚ ዳዊት ኣነ ብሓይሊ የሰክሞ ኣለኹ። ዛትስ ዋይ ኣብ ቅድሚ ህዝቢ ንየለኩም፣ ኣብ ቅድሚ ህዝቢ ብሕልና ነዞም ህፃውንቲ ርአ ይብሎ ኣለኹ። ንየለትኩም ዳዊት ትብል ንየለትኩም ኣላ። ቴሌፎን እውን ክበኩም እዩ ሕጂ። ኩላህና ንዳዊት ንሃቦ። ኣንሕና ካብ ሊብያ ብቐጥታ ኢና ክነመሓላልፎ ሓሲብና። 7 መዓልቲ እተን ገንዘብ፣ ሳሚ፣ እተን እተን ገንዘብ ኣብ ሰለስተ ኣርባዕተ መዓልቲ ኣብ ዝብጻሕ በጺሐንሲ ክለኣኻ እየን የስ፣ ዘለወን። እዚ እቲ ዕላማ እዩ። ካልእ ዕላማ የብለይን ኣነ። ካልኣይ ነገር፣ ካልኣይ ሽዑ ጸብጻብ ኣነ ክምለስ እየ ኣብዚ። ኣነ ኣብዚ የስ። ዓርቢ ምሸት ጸብጻብ ክገብር እየ። ጽፍፍቲ። እተን ሰልዲ። ጽፍፍቲ። ጽብቕቲ ጽሪቲ። ክነግረካ፣ ብኸመይ ግን ክቕበሎም ዝኽእል? ሕጂ ንኣብነት ሰብ ዓቕምታቱ ፍሉጥ እዩ። በብ20፣ 50 ገለ መለ እዩ ክህብ ግድነት። ዘለዎ እንታይ መሲልካ? ሓደ ነገር ኣሎ ክርድኦ ዘሎ ኩላህና ማለት እዩ። እዞም ሰባት እዚኦም ኩላህና ኣብዚ ክትርድእዎ ዘለኩም ትሕቲ 100 ከነውፅእ የብልናን። እምበርከ መድሃኒት ኢና ክንገዝኣሎም ኣሕዋተይ። በቃ ዓቕምና ደይኮነሲ ልዕሊ ዓቕምና ንሕተት ክምልዃና ሎሚ ቅነ ክነግረኩም ይደሊ። ስለምንታይ? እዞም ኣሕዋት እዚኦም መድሃኒት ብቐጥታ፣ መድሃኒት ብቐጥታ ውርድ ኢለን መድሃኒት ክግዝኣሎም ዝኽእላ እየን። ኦኬ፣ ንመጋየፂ ይኮንና ንሰደሎም ዘለና፣ ንገለ ይኮንናን። ልዕሊ ዝኾነ ነገር እዞም ሰባት ብሰንኪ መድሃኒት እሞቱና ኣለዉ። ዛትስ ዋይ ብሰንኪ መድሃኒት ዘይምህላዎም እቶም ሊብያውያን ካብኡ ርሒቖም ማይ ከሊኦም ግሒፎሞም። ኣርሒቖም ግሒፎሞም ኣቱም ሰባት። ሳሚ፣ ሳሚ፣ ሳሚ። እወ። ደሓን ጽቡቕ ኣለኻ። 100 እንተኾይና ምስ መስደዲኣ ገይሮም እንድሕር ናብዚ ይሰድዎ ሃልዮም ብመልክዕ ጸብጻብ፣ ክንድዚ ሰባት ክብሎም እየ። እቶም ሰባት ከኣ ብሜሴንጀር ገይሮም ምሳኻ ኣብ ግሩፕ ኣእትየ፣ ሽሞም እንዳጸውዑ ክስቶ ከምዚ ሂብካኒ ክብሎም እየ፣ ምእንቲ ኣብ ላይፍ ንሰብ ከይንርብሽ። ኦኬ፣ ጽብቕቲ። እስኻ፣ ኣነ ንዓኻ ዝደልየካ ዓርቢ መዓልቲ ብምሉእ ጸብጻብ ክትገብረለይ ኢኻ። ነቲ እስኻ ዝገበርካለይ ጸብጻብ ከኣ ንዕኦም ነቶም ኣብ መሽሙ ዘለዉ፣ ኣብ ሊብያ ዘለዉ ከኣ ክንደይ ገንዘብ ሂብኩም፣ ክንደይ ተቐቢልኩም፣ እንታይ ከድሒንኩም፣ ክንደይ ህይወትከ መድሃኒት ሂብኩም ኢልና ክንሓቶም ኢና። ኦኬ? ጸገም የብሉን። ኣነ ጽፍፍቲ። ዓርቢ ቀትሪ ምሳኻን ምስቶም ዝሃቡ ሰብ ገንዘብን ጸብጻብ ክገብር እየ፣ ምስቶም ዝሃብክዎም ጸብጻብ ክገብር እየ። ብድሕሪኡ ኸኣ ኣብዚ ኸኣ ዓርቢ ንራኸብ። ጸገም ዝበሃል የብሉን። ቶፍ። እንድሕር ደኣ 100፣ ማለት 100 ክንዲ ካብ ሓደ ሰብ ዝውሰድ፣ ከከም ዓቕሙ እንዲ ክኸውን እክብ ኣቢልኩም እቶም ትልእኹ፣ ግን ካብ 100 ንላዕሊ እንተኾይኑ፣ 100 እንተኾይኑ ኣብ ተጥዕመና። እቶም ትሰምዑኒ እንድሕር ደኣ ሃሊኹም ሰብ፣ ኣነ እንድሕር 20 ኮይነ ዓቕመይ፣ ንገለ ጎረቤተይ ከኣ 20 ገለ ኮይና እክብ እክብ ኣቢልና ከም ናይ ሓደ ሰብ ክንገብሮ ንኽእል ገለ። ምኽንያቱ 20 ዩሮ ንኽትቅበል ኢልካ ኣብ ኖርወይ ዘሎ ሰብ ክትከዶ ብዌስተርን ዩኒየን ብዙሕ ነገር እዩ። እቲ ዓቕሚ ርዱእ እዩ፣ ኦኬ። ሰብ የብሉን። ግን ከምዛ ትብላ ዘለኻ ኣነ ክገብረልካ ክእል እየ፣ ጸገም ዝበሃል የብሉን። ምኽንያቱ ኣሕዋትና እዮም። ጽባሕ ንግሆ ቅድሚ ሕጂ እውን፣ ኡይ ኢልናሎም ኢና። 340 ሰባት ነይሮም፣ ኣርብዓ ሰባት መይቶሞም፣ ብድሕሪኡ ኸዓ ተሃስዮሞም ክንደይ ጉድኣት ወሪዶም እንዳኾነ ኸዓ ነለካ ይቅርሞሙ ኣለዉ። እንደገና እቲ ቤት ማእሰርቲ በዝሕ ኣሎ። ሰብ ዘይፈልጡ ቤት ማእሰርቲ ፍጠር ኣሎ። ብዝተኻእለ መጠን። ካልእ ግን ህዝቢ ክርዳኣ፣ ዋላ ትማሊ ከማን ኣብ ናይ ኣድሓነት ብዙሕ ሰብ ብዛዕባ ገንዘብ ይዛረብ ነይሩ። እዚ ገንዘብ እዚ ሰብ ስለ ዝተጨወየ መኽፈሊ ኣይኮነን ክትፈልጥዋ። ምኽንያቱ እዞም ሰብ ደም ድራሮም ኣለዉ፣ እዞም ደለልቲ ሰምሰርቲ ተባሂሎም ዝጽውዑ ገንዘብ ኣዋጺኦም ኤርትራውያን ይልእኹ እዮም ኢሎም ክስታይ ክገብሩሎም እዮም ገለ ሓቅኹም እዮም። ስክፍታ ፈጥር እዩ። ንህዝቢ እየ ዝዛረብ ዘለኹ። ንኸምኡ ኣይኮነን ግን እዚ ኣነ እንድሕር ደኣ ሰብ ብውልቂ ዝተጨወየ ሃልዩ ብውልቂ ዝረዳድኣሉ ኣብዚ ናይ ላይፍ ናይ ገለ ኣይኮነን። እዚ ሰልዲ እዚ ኣብ ትሕቲ እቶም በዓል ኣሕዋትና በዓል ያረድ ይኹኑ ካልኦት ካልኦት ዘለዉ በዓል ወዲ ጆርጆ ዘለዉ ናይ መድሃኒት እዩ። ከም ናይ 50 ዩሮ፣ 100 ዩሮ ገለ ዘይሓልፍ እዩ ነቲ ሰብ ንሓደ ውልቀ ሰብ ዝመጾ። ካብ መድሃኒት ሓሊፉ ዝኾነ ይኹን ነገር ዝወሃቦ ኣይኮነን። እምበር ጽብቕቲ ሓበሬታ እያ። ምኽንያቱ እዞም ሰብ ድራሮምሲ፣ ዝገደደ ከየሻድኑ፣ ዝገደደ መተባብዒ ከይኮኖም ትብሉ ነይርኩም። ኣዝያ ትነኣድ ትነኣድ ሓበሬታ እያ። ምኽንያቱ፣ ርኢናዮም ኢና፣ ርኢናዮም ኢና፣ ርኢናዮም ኢና። እንታይ ዓይነት ሕልና እዩ ዘለዎም ኣነ ገርመኒ እዩ። እንታይ ዓይነት፣ ስለዚ እቲ ዝዋጻእ ዘሎ ገንዘብ ንመድሃኒት እዩ። ኩሉ ሰብ ክፈልጦ ሳሚ ብርሃሎ። ኦኬ፣ ዕድል ተሂብካኒ ንዓይ እንታይ ክብል ደሊ መሲልኩም? ኩላህና ኣብዚ ዘለና ኤርትራውያን ሓደ ነገር ክንሓስብ ይደሊ። እቲ ክንሓስቦ ዝግባኣና ኸኣ ከመይ ጌርና ነዞም ኣሕዋትና ሎሚ ምሸት ዝሰማዕናዮም ኣውያቶምን ብኽያቶምን ንዓይ ከኣ ነዛ ደም ዝመልአት ክዳን ንኽክደና ነዛ ደሓን ምሻሎ ዝፈትዋ ክዳነይ ነዚኣ ኣምጺኤ ብደም ኣሊኸ መሊሰ እውን ስቶፕ ኢን ሊብያ ክሊም ዝብል ጽሕፈልካ ከለኹ ሞት ኣብ ሊብያ ይቋረጽ ኢለ ኤርትራውያን ኣብ ልዕሊ ኤርትራውያን ዝካየድ ቅትለት ይቋረጽ ዝብሎ ዘለኹ ነዚ ጽሒፈ ዘለኹ ነዚ ነገር እዚ ክገብሮ ከለኹ ንህዝበይ ፍቕሪ ይገልጽ ኣለኹ። ዛስዋይ ንስኹም ከኣ ፍቕሪ ህዝብኹም ክትገልጹ ኣለኩም። እቲ ትፈትውዎ ክዳንኩም ወይ እቲ ትፈትውዎ ነገር ምሽ ተባላሽዎ ከለኻ እንታይ ኢኻ? ስለምንታይ ኢኻ ተባላሽዎ? ስለምንታይ ኢኻ ትቐድድ? ነቲ ኣብ ሊብያ ዘሎ ሓውኻ ክንድኡ ንላዕሊ ይቕደድ ስለ ዘሎ፣ ክንድኡ ካባኻ ንላዕሊ እዚኣ ረኣይዋ እሞ ኢለኩም እኮ፣ እዚኣ ረኣይዋ እሞ፣ እዚኣ ሲ ረኣይዋ። ከምዚ እናገርካ ረኣያ እሞ፣ ትሃርሞ ከለኻ በዚ እሞ ህረምዎ ነብስኹም፣ በዚኣ ህረምዋ ነብስኹም። በዚኣ ህረምዋ ሎም ምሸት። በጃኹም በዚኣ ህረምዋ። ከመይ ትሕመኩም ረኣይዋ። ረኣይዋ ንዓ። እዚ ብምሉእ ይመልጠኒ ኣሎ። እዚ ረኣይዎ። ኣብዚ ረኣይዎ። ኩሉ ደም መሲሉ። ዛስዋይ በዚ ይህረሙ ኣለዉ ኣሕዋትኩም። ብምንታይ? ብሕማም። ከምዚ ይሕመካ ምሽ? ዋይ ገለ ትብል? ልክዕ ከምኡ ንሶም ከዓ ዋይ ይብሉ ኣለዉ። ዛስዋይ ኩላህና ንሓጎዞም ነዞም ኣሕዋትና። ንደግፎም ዞም ኣሕዋትና። ብዘይካና ወላ ሓደ ከድሕኖም ዝኽእል ሰብ የለን። ኦኬ? ሕጂ ብመገዲ ዳዊት ጌርና እሶም ካብ ባይታ እንታይ ይብሉና ኣለዉ? ኣንሕና ቴሌፎንና ተሂብና ንነብስና ንሰግእ ኢና፣ ንፈርሕ ኢና ይብሉና ኣለዉ። ዛስዋይ እታ ዘረባ ንጽርቲ እያ። ኣንሕና ከዓ ቅድሚ ሕጂ ዘደቀፋእካለይ ኣድጊ ዶ ገለ ዝብል መስላታት ናይ ኣቦታትና ኣሎ እንዶ ባዕልኹም መልኡለይ። ዛስዋይ ኣነ ከዓ በዚ ሰብ እዚ ውፁዕ ብዱል እሞ ከዓ ሓዉ ስለ ዝሰኣነ ወፅዓ ዘለዎ ሰብ ከዓ ክብድለካ ስለ ዘይክእል፣ ከምቲ ኣነ ወፅዓ ስለ ዘለኒ ከቢድ ወፅዓ ኣብ ውሽጠይ፣ ዛስዋይ ነቲ ወፅዓ ኣሕዋተይ ከዓ ስቕ ኢለ ክሰምዕ እዝነይ ኣይወሓጠለይን እዩ። ዛስዋይ እዚ ሰብ እዚ እውን ወፅዓ ስለ ዘለዎ ነዚ ናይ ኣሕዋቱ ደም ብልክዕ ናብ ባይትኡ፣ ናብ ባይታ ከብፅሕ ዝኽእል ኣካል ኢለ ስለ ዝኣመንኩ ንዳዊት ዘይፈልጥ ከዓ የለን። ሓዊ ጨጎራ እዩ። ነዚ ሓውና፣ ዓብዲ ሰላም ጨዊዎ ሃለዋት ጥፊእዎ ዘሎ ሰብ እዩ ማለት እዩ። ዛስዋይ ነዚ ሰብ እዚ ኣንሕና ኩላህና በዛ ፌስቡክ ናቱ መሽም ሻት ስክሪን ንግበራ። ሕጂ ኩላህና ብምርድዳእ ኩላህና ሻት ስክሪን ንግበራ ኣሕዋተይ። ነዛ ቴሌፎን እዚኣ ሻት ስክሪን ንግበራ። ናብ ኩሉ ሰብ ሸር ንግበሮ ፕሊስ፣ ሓግዙኒ። ናብ ኩሉ ሰብ ሸር ንግበረሉ። ጽባሕ ኸዓ ብጽሑፍ ጌርና ናብ ዳዊት ኩላህና ክንሰድድ ኣለና ክብል እየ። ካልእ ገንዘብ ህዝቢ ሒዝኩም ዘለኹም ንዳዊት እምበርከ ህፁፅ ዝኾነ ገንዘብ የድሊ ስለ ዘሎ ኣብ ገንዘብ ኣብ ጅባኻ ብቁፅሪ ናይ ዝቆፀርካያ ትርጉም ስለ ዘይብሉ ኩላህና ገንዘብ ህዝቢ ሒዝና ዘለና ብቐጥታ ብዙሕ ገንዘብ እንተሊና ንብሙላእኹም እዞም 16 ሃገራት ኩና ወላ እውን፣ ናይ ጸጋይ ዘለኹም ተኣኪብኩም ዘለኹም ኣሕዋተይ ይኹኑ ካልኦት ይኹኑ ሎሚ እዞም ሰባት ኣብ ሕማቕ ቦታ ዘለዉ ብምልኦም ኣና ሞት ገጾም ብብዝሒ ይኸዱ ስለ ዘለዉ ብመድሃኒት ዝድሕኑ እንተኮይኖም እዞም ኣሕዋትና እቲ ክንገብሮ ንኽእል ክንገብር ኢና። እቲ ክንገብሮ ንኽእል ኣንሕና ከም ሰባት ኣብ ዲያስፖራ ኮይንና መጀመርያ ክንገብሮ ንኽእል። ጽባሕ ከዓ እንታይ ክንገብር ንኽእል ከዓ ክንዘራረብ ኢና። ሕጂ ግን እቲ ክንገብሮ ንኽእል ኩላህና ንዳዊት ረኺብና ነተን ዘዘግባኣና ንሃቦ። ኦኬ፣ ብኸመይ መገዲ ክሕለልካ ዳዊት ኢልና ሎሚ ዳዊት ሓወይ በዚ ኣጋጣሚ ክትርበሽ ኢኻ፣ ግዜ ናይ ደቅኻ ጸገም የለን፣ ጸገም እወ። የለን ሳሚ፣ ጸገም እወ። የለን። ኣይተሓዘልና። ኣነ ኣብ ሶሪ። ኣብ ብርሃን ኮይነ ማይ እንዳሰተኹ እየ ዝሰምዕ ዘለኹ። ብቴሌፎን ኢኻ። ብዓብዪ ኣሕዋትና፣ ሶሪ። እዚኦም ድምፆም ንሰምዖም ዘለና ኣብ ሕማቕ ስቅያት ኣለዉ። ሓወይ ወደበይ ወደደይ ከዓኒ እንዳረኣኽዎ እንዳሰማዕኽዎ እንዳተረኣየ እንዳተሰምዐ ብደም ድራሮም፣ ኣብ ደይ እቶ እትይለይ፣ ኣብ ክወፆ ዘይክእል ሽግር ኣትየ ከማን ኣነ እሕብል ኣለኹ። ምክንያቱ ኣብ ነፍሲ ወከፍ ስድራ ቤት ከዓ ከምዚ ናተይ ጓሂ፣ ሕርቃን፣ ብዙሕ ነገራት ከም ዘሎ ስለ ዝርዳእ እዚኦም ከዓ ኮይኖም ዘለዉ ኣንሕና ድምፂ ስለ ዘይኮንናዮም ኣያታቶም ክንሶም ስቕ ኢልና ስለ ካብ ሃገር ክወፁ ከለዉ ዋላ ኣብ ሃገሩ ኣብ ኩሉ ነገራት እንዳበደልናዮም ስለ ዝመፃና እዚ በደል እዚ መፂኦም ብእኩብ ብጥርኑፍ። ስለዚ፣ ኣነ ብኣይ ወገን ኣጆኻ ሳሚ ጸገም የለን። ኣጆኹም ህዝቢ እቲ ዘሎ ነገር ተረዳዲእና ጥራሕ ነዞም ኣሕዋትና እንታይ ዓይነት ፍታሕ ክንገብረሎም ንኽእል ንሕሰብ። ሕጂ ንመድሃኒቶም ንሓስብ ኣለና። ጽባሕ ከዓ፣ ካብዚ ላይፍ ወፃኢ ተወሰና ሰባት ካልእ። ኮይንና ብዛዕባ ካልእ ክንሓስብ ኢና። ካልእ እውን ክግበር እዩ። ግን ሓደራኹም ሕጂ እውን ሊብያውያን እንድሕር ደኣ ብሱዳን ይመፅዎም ከም ዘለዉ ብሱዳን እንድሕር ኣትይኹሞም ነዚኦም ገና ኣብ ዓፀቦ እትዮሞም እዮም። ኣብ ኩሉ ነገራቶም ነብሶም በሊዖሞም ገንዘቦም በሊዖሞም እዮም። ሕጂ ትመፅኦም ኣለዉ። ሊብያውያን ከዓ ልክዕ ከም ፔትሮል እዮም ዝሪእዎም ንኤርትራውያን ልክዕ ከም ሓደ ወፍሪ እዮም ዝሪእዎም። ስለዚ ሓደራኹም እቶም ብሊብያ ብሱዳን ተበግስዎም ዘለዎም ኣሕዋትኩም ንሳቶም ጠጠው ኣብልዎም። ብዛዕባ ናይ ደላሎ ኣብ ሊብያ ዘለዉ ድዮም ኣብ ሱዳን ዘለዉ ሳሚ ስለ ዘሎ፣ ንህዝቢ ሕብሪ ኣለኹ። ጸገም ዘለዎ ኣይኮነን። ኣብ ሓፂር እዋን እንታይ ዓይነት ስጉምቲ ክውሰዶም እዩ፣ እንታይ ክግበሮም እዩ፣ ደሓን ጸገም ዘለዎ ኣይኮነን። ውዱእ ነገር ስለ ደሓን ዝኾነ፣ ገፎ ይተዛረቡ። በዓል ደምድራሮም ክንጽበዮም ኢና። በዓል ደምድራሮም እንታይ ዓይነት ስጉምቲ ክውሰዶም እዩ ብሓደ ስለ ዘለና ጸገም የለን። ኖ፣ ኖ፣ ጸገም ዝበሃል የለን። ትዕቢት ናይ ዓብዲ ሰላም በጺሕናዮ ኣለና። ልዕሊ ዝኾነ ነገር ነዲኡ ካብ ማእከል ኣስመራ ወይ ካብ ማእከል ከረን ወሲዱ ራይዎ፣ ራይዎ፣ ራዩ ለይ ምድሪ ተመስከሪ ምድሪ። እወ፣ ተመስከሪ እዛ ምድሪ፣ ተመስገሪ ሰማይ። ብእውነት እየ ዝብለኩም ዘለኹ፣ ሃገረይ ኤርትራ፣ ኣታ ዓይኒ ዝፈጠርካ ፈጣሪ፣ ኣታ ሰማይን ምድርን ዝፈጠርካ ፈጣሪ፣ ኣነ ሓንቲ ኣደ ሓራዲትን ኣደ ጠባሒትን ካብ ማእኸል ኣስመራ ኣውፂኦም ናብ ሱዳን እትዮማ። እንታይ ኢና ክንብል ሕጂ? ዛስዋይ እንታይ ኢሉ? ሰብኣይ ከምዚ እዩ ዝገብር ኢልዎም። ዓብዲ ሰላም እንታይ ኢልና? ሰብኣይ ከምዚ እዩ ዝገብር። ከምዚ ስለ ዝኾንኩ ኢኻ ቴሌፎን ዘየልዓልኩኹም ኢልና እቲ ቀዳማይ። ሰብኣይ ከምዚ እዩ ዝገብር ኢልና። ስቕ ኢሉ ኣይኮነን ዝግዕር ኢልና። ዛስዋይ ንሕና ኣይንግዕርን ኢና ኤርትራውያን። በዚ ኣጋጣሚ ኣብ ቅድሚ ህዝበይ ከረጋግጸልካ። ኣይንግዕርን ኢና። ኣይንግዕርን ኢና ኤርትራውያን። ነግዕር ኢና ንጸላእትና። ንረግጽ ስዩም ስዩም ነድርፎም። ጸላእትና ስዮም እያ ኢሎም እዮም ሰጊሮም ካብ ቤትና ወፂኦም። ዛስዋይ ግን ነቲ ክትግዕሩ መዓት ዝበልካዮም ብደም ኣሕዋተይ ትስሕቀሉ ዘለኻ ግን ኣብ ርእሴኻ ኣለኹ። ናይ ግዜ ሕቶ እዩ። ፈኸራ ኣይኮነን፣ ጃህራ ኣይኮነን። ዛስዋይ ግን እዚ ህዝቢ እዚ፣ ኣታ ህዝቢ፣ ንዓይን ንዓኻን እያ ትምልከት እዛ ጉዳይ። ረኣይዎም፣ እንታይ ኢልዎም ኣሎ? ሰብኣይ ከምኡ እዩ ዝገብር ኢልዎም። ኦኬ? ዛስዋይ ንሕና ኸኣ ኤርትራውያን ከምዚ ኢና ንገብር ክንገብር ስለ ዘለና፣ እዚ ትምክሕቲ ናይ ዓብዲ ሰላም ንምስባር ኩላህና ኤርትራውያን፣ ኣነ ጽባሕ በዛ ነብሰይ ብውልቀይ ከምዛ ዘለኹዋ ኣብ ማእኸል ተልኣቪቭ፣ ብምልእታ ተልኣቪቭ ከምዚኣ ኢለ ክዘርያ። እዚ ትርእይዎ ዘለኹም ቀሊል እዩ። ጽባሕ ደም ናይ ብዕራይ ናብ ነብሰይ ኪዐ ብምልእታ ከተማ ክዘርያ። ጽሉል ዲ ክብለኒ ሰብ ጽሉል ይበለኒ። ዕቡድ ዲኹም ዕቡድ ክብለኒ እዩ። ወላ ሓወይ ኤርትራዊ ኣታ ተኻይን ተዓቢዱ ዲ ኸይዳቶ ዲ ኣታ ጃና ዲ ገለ ክብለኒ እዩ። ይበለኒ። ድላዩ ክብለኒ እዩ ጽባሕ። ብድላይ ጸርፊ ክወርደኒ እዩ። እዚ ነገር እዚ ግን ስለ የሕዋተይ ካብ ብመልሓሰይ ብተግባር እውን ክገብረሎም ስለ ዝግባኣኒ፣ እቲ ኣነ ክገብሮ ዝግባኣኒ ነገር ክገብር ድልው ኣለኹ። ኣብ ባይታ ምውላድ እንተልዩ ቀዳማይ ሳሙኤል እዩ። ካልእ ክኸውን ኣይክእልን። ዛስዋይ ህዝበይ ጽባሕ ኣብ እስራኤል ዝወፅእ ሰብ እንተልዩ፣ ኣብ እስራኤል ጽባሕ ዝወፅእ እንተልዩ ሰብ ኣነ ጻውዒት ኣቕሪበ ኣለኹ ሎም ምሸት። ምሳይ ጽባሕ ኣብ እስራኤል ክወፅእ ይኽእል እየ። ሳሙኤል ሓወይ ከማኻ ክዳነይ ደመይ ኣጠልቄ ምእንቲ ኣሕዋተይ ክወፅእ እየ ዝብለኒ ክንደይ እዮም ኣሕዋቱ ኣብ ሊብያ ዘለዉ። ዛስዋይ ምሳይ ክወፅእ ዝደሊ ተልዩ ልክዕ ሰዓት 9 ኣብ እንዳ ሳዕሪ የራኽበና። ልክዕ ሰዓት 9 ኣብ እንዳ ሳዕሪ እስራኤል የራኽበና። ሰብኣየ ዕጡቕ እየ ስረ ዝብለኒ ጽባሕ ምሳይ ፖሊስ ምፍቃድ ኣየድልየካ፣ ገለ ምፍቃድ ኣየድልየካ። እቲ ስጉምቲ ክወስደ እቲ ዝመፀ ክመፅእ እዩ። ኦኬ? ዛስዋይ ግን ሰብኣየ ዕጡቕ ስረ እየ ዝብለኒ ሰብኣይ ተሃልዩ ግን ጽባሕ ኣብ ጎነይ ጠጠው ይበል። ጽባሕ ኣብ ጎኒ ህዝቡ ጠጠው ይበል። ሳሚ፣ ሳሚ፣ እዚኣ ኣጆኹም ክብል ደሊ። ህዝቢ፣ ኣነ እንታይ ክብለኩም እፈቱ? ድምፂ ንኹኖም ነዞም ኣሕዋትና። ንሕና ድምፂ ብምግባርና የሕዋትና ይድሕኑ፣ ንሕና ንጠፍእ፣ ዋላ ሓንቲ ጸገም ዝበሃል የብሉን። ንሕና ድምፂ ብዘይምግባርና ግን ንሕና ድሒንና ኣሕዋትና ግን ይጠፍኡ ኣለዉ። ስለዚ ኣሕዋትና በዝሑ። ንሕና ከዓኒ ኣብተን ደሓን ዝኾና ዝበሃላ ክፍለ ዓለም ወይ ሃገራት ስለ ዘለና ዋላ ሓንቲ ይኹን ማንም ሰብ ዝኾነ ገብረና ኣይክእልን እዩ። ስለዚ ንሕና ድምፂ ብምግባርና የሕዋትና ነድሕን። ንሕና ድምፂ ብምግባርና የሕዋትና ነድሕን። ጽባሕ ንጎ እዚኦም ቆልዑ እዚኦም፣ ስድራ ቤታት፣ ደቆም ይኹኑ ዋላ ካልኦት ይኹን ናይዞም በዓል ደም ድራሮም ምንም ተንከስ ክብሉ ኣይክእሉን እዮም። ምክንያቱ ኣሕዋትና፣ ኣነ ሓወይ ጠፊኡ ኣሎ፣ ኣነ ኣለኹ፣ ኣሕዋተይ ኣለውኒ፣ ጀጋኑ ኣሕዋት። ኣነ እውን፣ ደሓን ጸገም ዝበሃል የብሉን። ደቂ ኣለዉ፣ ደቂ ኣለዉ፣ ካልኦት ኣለውና፣ ካልኦት እውን ከምኡ። ኣሕዋትና ጥፊኦምልና ኣለዉ፣ ጸገም ዝበሃል የብሉን፣ ንስኹም ስለ ዘለኹም። ስለዚ ነዚ ዘሎ እዋናዊ ሽግራት ንሕና፣ ተጸሚምና እንታይ ክንገብር ንኽእል ጥራሕ ዘላቒ ንተስእ፣ በጃኹም፣ ንተስእ። ንኽእል ኣብዚ ሓጻር እዋን ንተስኣሎም ነዞም ህዝቢ። ንተስኣሎም ነዞም ኣሕዋትና። ህፃውንቲ እዮም ብምሉኦም። ይህን ሚን ንበሃል። ኣታ ሰምዕ ዲኻ እንታይ ኢሉኒ ሎሚ ምሸት ሲ እቲ ቆልዓ ዳዊት ሓወይ? እቲ ኣብ መሽሙሉ ኣብ ታሪክ ስታድዩ ኣብ ገለ ኣሎ ሓደ ቆልዓ ሲ። ወዲ 8 ዓመት፣ ወዲ 8 ዓመት። ኣንታ ሳሚ ሓወይ፣ ምሽ እስኻ ኩሉ ግዜ ዝወፀልና ኢኻ እሞ፣ ሕጂ ሲ ጠምየ፣ ወላ ሓንቲ ዝበልዖ የብለይን። ትማሊ ኸዓ በንዚና ሓዊሶም ፓስታ ሂቦምና ሲ፣ ሙሉእ መዓልቲ በቃ ከይበላዕኹ ውዒለ ኢልኒ። እዛ ስዋይ ዝትገብሮ ወላ ሓንቲ የብለይን። ማማየ ከዓ በቃ እቲ ሊብያዊ፣ እስኺ ልዕሊ ዓቐን ኩሉ ግዜ ትወዝሉ ንወድኺ። እዛ ስዋይ ሎሚ በንዚና ጌርና ኢና ንህቦ። እንታይ ኣምሲልና ኢና ንሕና ማይ ፅሩይ ኩሉ ግዜ ፅሪና ንህቦ። እዛ ስዋይ ሎሚ በንዚና ዘለዎ ማይ ክትበልዕ ቆልዓ ኢልዋ። እቲ ቆልዓ ብግዴታ፣ ወዲ 8 ዓመት ብግዴታ ኣፉ መንጊጎም ኣብሊዖሞ። ወይ ቆልዓ ላዕሊ ታሕቲ ኮይኑ ተነፊሑ። ዛስዋ ሕጂ እዚ ሰብ እዚ፣ እዚ ህፃን እዚ መን እዩ ዝሓተተሉ? እስከ ንገሩኒ። መን ይሕተተሉ? እዚ ህፃን እዚ ራእይዎ፣ እዚ ዓመፃ ራእይዎ፣ እዚ ብስጭት። ኤርትራውያን ደይኮንኩም ናታ። ኣብ ሊብያ ዘለኹም ኣሕዋትና ኣጆኹም፣ እቲ ግዜ ክወግሕ እዩ፣ ዘይወግሕ ሽግር የለን። ኩላትና ልክዕ ኣብዛ ከምዛ ናትኩም ጸገማት ልዕሊ ዝኾነ ነገር ዘሎ ኣብ ኤሮጳ፣ ኣብ ኤሮጳ። ንሕና ስለ ነስቅጥ ዘለና ጥራሕ እዩ። ስለዚ ኣጆኹም፣ እቶም ኣብ ሊብያ ዘለኹም ኣሕዋትና ኣጆኹም፣ ጽባሕ ንግሆ ክትወግሕ እያ። ኣብ ሓጺር እዋን እውን እግዚኣብሔር ኣምላክ ክረድኣኩም እዩ፣ ፈጣሪ እውን ኣሎ። ኣጆኹም። ምናልባት እታ ሓንቲ ክንገብራ ንኽእል ግን በጃኹም ካብ ሱዳን ሰባት ኣይነበግስ፣ ካብ ሱዳን ሰባት ኣይነበግስ በጃኹም። ኣብ ዝተፈላለየ ግዜ ኣብ ዝተፈላለየ ቦታ ንዛረበሉ ኣለና። ኣብ ብዙሕ ላይፋት ብፍላይ ኣነ ይሕብር ኣለኹ። ሳሚ ኸዓ ክንደይ ግዜ ኡይ ኢሉ እዩ፣ ለይቲ ይኹን ቀትሪ ይኹን ኡይ ይብል ኣሎ። ካብ ሱዳን ኣይተበግሱ በጃኹም። ሊብያስ መሬታዊት ገሃነብ እያ። ንሕና ነቲ ገሃነብ እሳት ፈሪህና ኩሉ ግዜ ንጽልን ጽቡቕ ንገብርን ንሰግድን። ምኽንያቱ ኣይረኣናዮን ግን ከም ዘሎ ንኣምን። ብዓይንና ግን ኣብ ሊብያ ንሪኣ ኣለና። ስለዚ ገሃነብ እሳት እንዳፈለጥካ ይእቶን እዩ። ኣሕዋትኩም ዓቅቡ። እዞም ኣብ ደገ ዘለኹም ሰባት በጃኹም ንኣሕዋትኩም ግንሕዎም። ዘይወግሕ ነገር የለን። ጽባሕ ንግሆ ትወግሕ እያ። ይጸበዩ። ኣብ ሱዳን ድዮም ኮይኖም፣ ኣብ ኢትዮጵያ ድዮም ኮይኖም፣ ኣብ ግብጺ ድዮም ኮይኖም ይጸበዩ። ንምንታይ እዮም እሞ ናብ ሞት ናብ ስቅያት ዝኸዱ ዘለዉ? እንድሕር ደኣ ዝኾነ ይኹን ተኽእሎታት ሃልዩ፣ እዞም ኣብኣ ዘለዉ፣ ኣብ ሊብያ ዘለዉ ኣሕዋትና እታ ተኽእሎታት ይጠቀሙላ። ድሕር ንካናዳ ኣላ ኮይና፣ ንኣሜሪካ ኣላ ኮይና ይጠቀሙላ። ተደይ ኮይና ከዓ ንቱኒዝያ ድዮም ንኔጀር ከዓ ተጠርኒፎም ኤርትራውያን ክኸዱላ ዝኽእላ መዳይ ክንፈጥር ክንፍትን ክንክእል ኣለና። ስለዚ በጃኹም ኣይተበግስዎም፣ ኣይተበግስዎም። ኣብ ሱዳን ይጽንሑ። ጽቡቕ። መፍቶ ደምድራሮም ኣይትኹኑ። መፍቶ ንሕና ክልተ ሰለስተ ግዜ ሓዊልናሎም ሂብናዮም ከለና እዮም ንሕዋትና ኣብ ዘይንወጾ ነገር፣ ኣብ ዘይንወጾ ሽግር የእትዮምልና ይሕጭጩልና ኣለዉ። ሓውና ወደቦና ወደዴና ምሳና እንዳሰሓቐ ዝበልዕ ዝሰቲ ዝነበረ ምሳና ዝዓበየ ሰብ ሓቢኦምልና ከብቅዑሲ ይስሕቁናን ይሕጭጩልናን ኣለዉ። ከቢድ ነገር እዩ። ንስያቸ ኣዝዩ ከቢድ ነገር ስለ ዝኾነ በጃኹም ኣይትበግስዎም። ባሕሪ ክህሉ ይክእልን እዩ። ጥልያን ዓጽዮም እዮም። ጸሊም ሰብ ኣይደልን፣ ስትራኔር ይደልን፣ ስደተኛ ኣይደልን ኢሎም ዓጽዮም እዮም። ገንዘብ ዘይተኣደነ ኤሮጳ ኣብዎም ኣሎ ንሊብያውያን። ሊብያውያን ከዓኒ ደዓና ኣብ ዝኾነ ይኹን ነገር ጸገማት እንድሕር ደኣ ኣጋጢምና ኣብ ሊብያ ኣብ ማስ ሜድያ ከምጹልና ኣይክእሉን እዮም፣ ክሕብሩልና ኣይክእሉን እዮም። እዚ ዘሎ ቤት ማእሰርቲ ኩሉ ቤት ማእሰርቲ ከሎ ከም UN እዮም ዝሓስብዎ። ምኽንያቱ ገንዘብ መጾም ኣሎ። ክልተ ነገር በልዑ ኣለዉ። ሓደ ንዓና ንኤርትራውያን 4000 ከም ኖርማል፣ 8000 ከም ኖርማል እንዳረኣዩ ምስቶም ደም ድራሮም ኣሕዋትና እኳ ኣይኮኑን፣ ግን ስድርኦም ኤርትራውያን ምስኣቶም ኮይኖም ይጭፍጭፍዎም ኣለዉ። ካብ ዓለም ከዓ ወስዱ ኣለዉ ሊብያውያን። ባዕሎም እዮም ኩሉ እቲ ነገር ዝወስድዎ ዘለዉ። ስለ ዝኾነ ብጥልያን ምሕላፍ ዝበሃል የለን፣ ባሕሪ ምሕላፍ የለን። እዚኣ ናተይ ለበዋ ሳሚ። ቴንክ ዩ ዳዊት ሓወይ። ኩላህና ቴሌፎን ናይ ዳዊት ንምጽሓፍ ኩላህና ንዳሎ። ነቲ ቅድሚ ኣነ ሽዑ ቅጽለልኩም እየ ብዛዕባ እቲ ንጽባሕ ዝገብሮ ሰላማዊ ሰልፊ ናይ ውልቀይ። ኣነ ከም ሳሙኤል ኣነ በይነይ ተበጊሰ ኣለኹ። ስለምንታይ ኣነ ካብ ኩሉ ሕዝቢ ኤርትራ ሓሊፈ ድየ? ሎ ሎ ሎ፣ ግድነት ግን ክኸውን ይግብኦ እዩ እዚ ጉዳይ። እወ ሳሙኤል ጽባሕ ደም ናይ ብዕራይ እውን ብምሉእ እዚ ናብ ነብሰይ ክኽዕወ፣ ኣብ ርእሰይ ክኽዕወ፣ ክዳነይ ክቐድድ እየ፣ ጥራይ ነብሰይ ክኸውን እየ። ዛስዋይ ኩሉ ሰብ ገለ ጽሉል ክብለኒ፣ ገለ ዕቡድ ክብለኒ፣ ኣይ ሹር ሓወይ እውን ከምኡ ኢሉ ክጸርፈኒ ምዃኑ ይፈልጥ እየ። ግን ሓደ ነገር ኣሎ ክትርድእዎ ዘለኩም፣ ኩሉ ኤርትራዊ ክፈልጦ ዝግብኦ ሓንቲ ነጥቢ እያ። ሓደ ሰብ ክልተ ታሪኽ ኣይሰርሕን እዩ። ሓንቲ ታሪኽ እዩ ዝሰርሕ። እታ ሓንቲ ታሪኽ ከ እንታይ እያ መሲልኩም? ሰኻ ንህዝብኻ፣ ነቲ ወገን ናትካ ዝበሃል ክልተ ግዜ ታሪኽ ዝሰርሕ የለን። ተረዲኹምኒ? ዛስዋይ ንሕና ኸዓ ክልተ ግዜ ታሪኽ ዝሰርሕ ስለ ዘየለ፣ ሓደ ወለዶ ሓደ ታሪኽ ይሰርሕ እሞ፣ ኣንሕና ኸዓ ኣብ ሓደ ወለዶና ሓደ ታሪኽ ኢና ክንሰርሕ ንኽእል። ዛስዋይ this is my time። ናተይ ግዜ፣ ናተይ ታይም እዩ። እዚ ግዜ እዚ ናተይ፣ ኦኬ፣ ሶሪ፣ እሺ። እሺ፣ ነገር። እዚ ጉዳይ እዚ፣ this is my time። ናተይ ግዜ እዩ። ኣነ I'm young boy። ተረዲኹምኒ? ኣነ ሙሉእ ብቑዕ ዝኾንኩ መንእሰይ ስጋብ ዝኾንኩ ሰዓት ናተይ ታሪክ ክሰርሕ፣ ናተይ ነገር ክገብር ግቡእ እዩ። ዛስዋይ ንታሪክካ ታሪክ ሰማዓይ ክትከውን የብልካን። መንእሰይ ኢኻ። ዛስዋይ ነቲ መንእሰይ ዝኾንካሉ ርእስነትካ ሎሚ ታሪክ ክትሰርሓሉ ግቡእኻ ስለ ዝኾነ፣ ኩሉ ኤርትራዊ ንታሪኹ ይተንስእ። ተረዲኹምኒ? ኣብዛ ዓለም ክንመጽእ ከለና ሓደ ነገር ከነበርክት ኢና ንመጽእ። ክልተ ነገር ከነበርክት ኣይኮናን ንመጽእ። ሰብ ሓደ ነገር እዩ ዘበርክት። ዛትስ ዋይ ንስኹም እውን ሓደ ነገር ኣበርክቱ እሞ ታሪኽ ኣመዝግቡ ብህይወትኩም። ኣብ ቅድሚ ዓለምን ህዝብን ከኣ ኣነ እዚ ክገብር እየ ኢልና ንተንስእ። ዛትስ ዋይ ጽባሕ ንግሆ ኣነ ይትንስእ ኣለኹ። ተረዲኹምኒ? ሰዓት 9:30 ኣብ እንዳ ሳዕሪ ኣብ እስራኤል ትርከብ ዘለኻ ብተግባር ኣብ ቅድሚ ግንባር በሃል። ዛትስ ዋይ ብተግባር ግድነት ኩላህና ብደም ጨቂና ኣብ ማእኸል እተን ኣለዋ ዝበሃላ ሰብኣዊ መሰላት ይስምዓለን እዩ፣ ይረኣየለን እዩ ዝበሃል ኤምባስታት ናይ ዓለም ከይደ ክዘውር እየ እሞ ንስኹም እውን ምሳይ ክትዘሩ፣ ብዓውታ ምሳይ ኮንኩም ክትሕግዙኒ፣ ኣብ ጎነይ ጠጠው ክትብሉ ንመላእ ህዝቢ ኤርትራ ኣብ እስራኤል ዝርከብ ይጽውዕ። ኣምላኽ ሓጎስኩም ሳሚ። ስራሕ ክህልወኩም ይኽእል እዩ። ስርሑ ቋሪጹ ምሳይ ዝኸይድ ሕልና ዘለዎ እዩ። ስርሑ ቋሪጹ ክኸይድ ዘይክእል ግን ሕልና ዘይብሉ ዘይብቑዕ መንእሰይ ስለ ዝኾነ ነዚ ነገር ክገብሮ ስለ ዘይክእል፣ ኩላህና ኸኣ ነዚ ክንገብሮ እንተኾይንና ወይ ነዚ ስራሕ እዚ ክንሰርሖ እንተኾይንና፣ ሓንሳእ ኣሕዋተይ ይቕሬታ። ዳዊተይ፣ ኣለኻ ዲኻ ምሳይ? መርሓባ። ኣለኹ፣ ኣለኹ ሳሚ። ኦኬ። እንተሊኻ ምሳይ ጽናሕ እሞ። ኦኬ። እንተሊኻ ምሳይ፣ ሓደ ነገር እንደ ክህበካ ደልየ። ኦኬ። እንተሊኻ ምሳይ፣ ኣነ ቅጽለልኩም እየ ኣለኹ ምሳኹም። ዛትስ ዋይ ግን እታ ቴሌፎን ኩላህና ክንቅበላ ስለ ዝግባኣና፣ ኩላህና ናብ ኩሉ ሰብ ሸር ክንገብራ ስለ ዝግባኣና፣ ነዛ ቴሌፎን እዚኣ እንታይ ኢልና ንጽሓፍላ ኣብ ላዕሊ? ነዚ ቴሌፎን እዚኣ ትወሃበና ዘላ ህይወት እዞም ኣሕዋትና ክነድሕን ኢልና፣ ወላ እውን ባዕልኻ እስከ ፖስት ጌርካ፣ ጽቡቅ ጌርካ ጽሒፍካ ናብ ህዝቢ ሸር በለሎም። ኣነ ኣብ ናተይ ከዓ ሸር ክገብረልካ ናይ 24 ሰዓት ክእትዋ እያ። ዛትስ ዋይ ግን እስኻ ክተዳልዋ እታ ስታዕዮ ገዛ ሂበካ ኣለኹ። እምበርከ ንዓይ ብዙሕ ይበዝሓኒ ኣሎ። ሎሚ ከስርሓካ ኣይተሓዘለይ ዳዊት ሓወይ፣ ብጣዕሚ ይቕሬታ። ኖ፣ ዶንት ወሪ፣ ዶንት ወሪ ሶሪ። ሳሚ፣ ናይ ኩላትና ስራሕ እዩ። ንስኻ ከማን 10 ግዜ ቆልዓኻን ናብራኻን ገዲፍካ ሶሪ። ኣብዚ ክስታይ ተብል ኣለኻ። ኣይተሓዙለይ። ዝኾነ ግን ቀስ ኢልካ ተረጋጊእካ ማይካ እንዳሰተኻ ነቲ ህዝቢ መልእኽቲ ኣሕልፈሉ። ካልእ፣ እሺ። እታ ቴሌፎን ኣላ። ሕጂ ቴሌፎንካ ሃቦም። ቴሌፎንካ ናትካ ሃቦም እሞ ዳዊት፣ ብፌስቡክ። ኦኬ። ኦኬ። ኩላህና ኣሕዋት ንርድኦና ተሃሊና። ኦኬ። ሓራይ፣ እሺ፣ ሓራይ፣ እሺ፣ ተመለሰኒ። ኦኬ። ኖ፣ ንዓይ ኣየትልኒ። እሱ እዩ ዘድልዮ። ኩላህና ኣሕዋት ዳዊት ሓውና እታ ቴሌፎን ክህበና እዩ። ነታ ቴሌፎን ምስ ሃበና ናቱ ዛትስ ዋይ ብቐጥታ ተን ገንዘብ ክወርዳ እየን። ተን ገንዘብ ወሪደን ብመገዲ እቶም ኣብ ሊብያ ዘለዉ ኣሕዋትና ናይ ሕክምና ጸገም ዘለዎም ብኦም መገዲ ጌርና ከመይ ገይሮም ክሕከሙ ይኽእሉ ክንገብር ኢና ማለት እዩ። እዚኣ እታ ቀዳመይቲ ንሕና ክንገብራ ተበጊስናላ ዘለና ጉዳይ ማለት እዩ። ሕጂ ኩላህና ከ ከመይ ኢና ተዳሊና ዘለና ኣብዚ ጉዳይ እዚ? ኣንሕናሲ ከመይ ኢና ተዳሊናላ ዘለና ነዛ ጉዳይ እዚኣ? ኩላህና ኣብ ሜድያ፣ ኣብ ዝኾነ ሜድያ ነዚኣ ጉዳይ እዚኣ ኢና ክነድምፅ ክንቅንዘን ሰለስተ መዓልቲ፣ ኣርባዕተ መዓልቲ። ስለምንታይ? ህይወት እዞም ሰባት እዚኦም ማክሲማም ተኽኢልና ጥራይ ዝተረዲእኹምኒ፣ ልዕሊ 183 እንተልዮም ኣብዚኣ ዘለዉ፣ ልዕሊ ክልተ ሰባት ጥራይ ሓደ ሰብ ክሞተና ካብዚኦም እውን ኣይደልን እየ። ብምሉኦም ከድሕኖም እየ ዝደሊ ዘለኹ። ኣፊሉ ግን ህይወት ገለ ውሑዳት ሰባት ግን ከነትርፍ ክንክእል ኣለና። ዛትስ ዋይ ኩላህና ኤርትራውያን ነዚ ጉዳይ እዚ ጉዳይና ምዃኑ ፈሊጥና ኩላህና ንተንስኣሉ። ቴሌፎን ናይ ዳዊት ሓውና ክወሃቦ እዩ። እቶም ድሒርኩም ዝኣተኹም፣ ቀዲምኩም ዝኣተኹም፣ ምናልባት ካልእ ከይመስለኩም ኣነ ክቕበል ኣይክእልን ምዃነይ ብወግዒ ሓቢረ፣ ምስ ገንዘብ ምትእስሳር የብለይን። ዛትስ ዋይ እቶም የሕዋት ግን መስዋእቲ ከኽፍለኩም እየ፣ ርእየኩም ዘለኹ። ካልእ ገንዘብ ህዝቢ ሒዝኩም ዘለኹም ብቐጥታ ነዚ ሰብ መጺኹም ብሕልና ሃብዎ። ኦኬ፣ እዚ ዳዊት ዝበሃል ኣብ ኤውሮጳ ወይ ከዓ ኣብ ዓዲ ጣልያን እዩ ዝቕመጥ። ንሱ ክነግረኩም እዩ ባዕሉ። ተኽኢልኩም እንታይ ትገብርዎ መሲልኩም? ኩሉ ግዜ ሓፂር፣ ሄሎ ዳዊት ሓውና፣ እዚኣ፣ እዚኣ፣ እዚኣ ዘላትኒ፣ ክንዲዚኣ እያ ገንዘበይ፣ እሞ ናብ ከምዚኣ ቦታ የሕውለልካ ኣለኹ፣ ብከምዚኣ ቦታ ተቐበለና ኢልና ጥራይ ክምሽሙ ክንገብሮ ኣለና። ኣብኡ ሒዝና ቴሌፎን ኣይንሓዞ። እምበርከ ብዙሓት ሰባት ክድውሉሉ እዮም፣ ብዙሓት ሰባት መሽሙ ክገብርዎ ስለ ዝኾኑ፣ ምናልባት ከይጨናነቑ ኣሕዋተይ፣ ኣንሕና እንዳተሓጋገዝናያ ንኺድ። ትኽኢልና ኣብ ጎኒ ጠጠው ንበሎ፣ ንሓግዞ። ከምኡ ክብለኩም ይደሊ ማለት እዩ። ደሓን እንታይ ክብለኩም ደልየ፣ ብዝኾነ፣ ኣነ፣ ነታ ክብለኩም ዘላ ሓንቲ ነጥቢ እያ። ንዳዊት እሞ ክድውለሉ፣ እታ ቴሌፎኑ፣ ክትሕዙለይ፣ ሽዑ እታ ናይ መወዳእታ መልእኽተይ፣ ዘላትኒ ከብጽሕ ናብ ህዝበይ። ንዳዊት ክድውለሉ እሞ፣ እሺ፣ እንተሊና ኩላህና ብሓንሳብ፣ ዳዊት ክበና እዩ። ኩላህና ንመዝግብ፣ ንዳሎ። መርሓባ ሳሚ። ኦኬ፣ ዳዊት ሓውና፣ ምምዝጋብ ተዳሎ። ኣቤት። ክንምዝግብ ኢና፣ ንዳሎ ኣለና። ጀምር፣ ቴሌፎንካ መዝግብ፣ ክንምዝግብ ኢና። እንታይ? ሃቢ። ቴሌፎን ናምበር? እወ፣ እወ፣ እወ። ኣብ ኮመንት ክጽሕፈሎም እየ። ኣብ ኮመንት እታ ቴሌፎን ናምበር። ኦኬ፣ ኖ፣ ኖ፣ ቀዲሞም በዚኣ ክሰምዕዋ እሞ፣ ሽዑ መሊሱ ኸዓ፣ እስኻ ኮሜንትካ ጽሕፈሎም መሊስካ፣ ተዕርየሎም። ጸገም የለን። ዋትሳፕ ወይ ኢሞ እዩ። 0030። ጽናሕ፣ ጽናሕ፣ ጽናሕ ሓንሳእ። ኣጀምሮም፣ ቀስ ኢልካ 00 እንዳበልካ ትሕዞም። እስከ ኣብ ሕራይ። 0035። ቀጽል፣ ኣጆኻ፣ ቀጽል። ሓንሳብ እሞ። 0035 677 34 42 49። ቀጽል። ሄሎ ዳዊት፣ ኣለኻ ዲኻ ምሳና? እወ፣ ኣለኹ ሳሚ፣ ጽሒፈያ ኣለኹ ኣብቲ ክሳይ፣ ኣብ ኮመንት ጽሒፈያ ኣለኹ። ኦኬ፣ ኦኬ፣ ጽቡቕ። እስከ ኩላህና ንጽሓፋ ነዛ ናይ ዳዊት። ኦኬ፣ ዳዊት ሸውዓተ ሰብ ላይክ ጌርኩምሉ ኣለኹም። ቀጽሉ፣ ቀጽሉ። ሸውዓተ ሰብ ኣይኮናን ኤርትራውያን ምስ እንተዘይተጋግየ። ኩላህና ምልክት ንግበረላ ናይ ዳዊት። ኩላህና ኸኣ ነታ ናይ ዳዊት ንጽሓፋ። ንሓግዞም ነዞም ኣብ ሊብያ ዘለዉ። እወ። ሄሎ ሳሚ፣ ኣብ ዋትሳፕ ናትካ እንድሕር ነጻ ኣሊኻሲ፣ ኣብ ዋትሳፕ ገይረ ክድውለልካ። ምኽንያቱ ካብ ሊብያ፣ ሰባት፣ ኣብቲ ኣብ ሕማቕ ጸገማት ዘለዉስ ሕጂ ኣጋጣሚ ምሳኻ እንዳተዛረብኩ፣ ዓጽየካ ጸኒሐ። እሶም እዮም ክዛረቡኒ ጸኒሖም። እወ፣ እወ፣ እወ። ሕጂ ንዖም ዋትሳፕ ናትካ ነጻ ኣሎ? ናተይ ነጻ ኣሎ፣ ነጻ ኣሎ ዋትሳበይ ሕጂ። ንዓኻ ስለ እትየካ ስለ ዘለኹ እየ። እወ፣ ንዓኻ ስለ እትየካ ስለ ዘለኹ እየ። ብዋትሳፕ ኦኬ፣ ዕጸዋ። ኦኬ፣ እወ፣ ያሬድ ረሲዐ፣ ዋይ፣ ይቕሬታ። ያሬድ ሓወይ፣ ይቕሬታ፣ ይቕሬታ፣ ይቕሬታ። ነዚኣ እንዲ፣ ነዚኣ ጉድነት ክውድኣልኩም ደልየ፣ ያሬድ ሓወይ። ኣበይ ኣሎ? ኣበይ ኣሎ፣ ኣበይ ኣሎ፣ ኣበይ ኣሎ ያሬድ? ዘለና ያሬድ። ሳሚ፣ እዚኦም ጽሒፈ ሰደልካ ዘለኹ ኣሽማት፣ እዚኦም ትሽዓተ ሰባት ኣብዚ 70 ተኣሲሮም ዘለዉ ሰባት፣ ትሽዓተ ሰባት እዮም፣ ኤርትራውያን ሓደሽቲ፣ ተኣሲሮም ዘለዉ እዮም። ምናልባት ስድሮም ዳሃይ ስኢኖም ይጭነቑ ከም ዘለዉ ገለ ይዕልምና ነይሮም። ሰለስተ ሰብ፣ ንገርጋሪሽ ነይሩ። ኦኬ። ሰላም፣ ሰላም። እስከ የሕዋተይ ሓንሳእ እስከ ሓትት። ኣቤት። ክሳይ ካብ ሊብያ ብምሉኦም ዳርጋ ብምውካል ሓደ ሰብ ዝኾነ ርእይቶ ይህብ ኣሎ እሞ፣ ርእይቶ እዩ። እቲ ካልእ ነቶም ዝምልከቶም ኣካላት ፈልጦም እንደ ኣርባዕተ ሓሙሽተ ሰባት ብዛዕባ ገንዘብ ርእይቶ ግን ይህብ ኣሎ እሞ፣ ተዛረብ፣ ሓወይ። እሺ፣ ሳሚ፣ ትሰምዓኒ ኣለኻ ዲኻ? ያ፣ ያ፣ ኦኬ፣ ቀጽል። ሰምዓካ ኣለኹ። እወ፣ ሕጂ እቲ ናይ ሊብያ ኩነታት ብሓፈሻ ኩላና ንፈልጦ እንዲና። ዝጠፍአ ማለት ዘሎ። እወ። ናብ ዝሰገረ እውን መዓስ ዝኾነ ሕጂ ብሓፈሻ ግን ንዛረብ ዘለና ኣብዚ ብፍላይ እዛ ኣብ ትሕቲ UNHCR ዘለዎ ማለት እዩ። እወ። ቅድሚ ኩሉ ነገር ናይ ጥዕና ጸገም እዩ ዝያዳ ገኒኑ ዘሎ። እወ። ሰባት ብፍላይ ኣብ ዘልጤን ዝበሃል ቦታ ዘጋጠመ ኩላና ሰሚዕና ኣለና። እወ። ኣብ በዓል ገርጋሪሽ፣ ኣብ በዓል ሲካ ዝበሃል ቦታ እውን ብዙሕ ከምኡታት ኣጋጢሙ ኣሎ። ኣብዚ 70 ኸኣ እወ። ዘለናዮ ማለት እዩ። እወ። ብልክዕ እዚ ቦታታት ሲ ብዙሕ ጸገማት ኣሎ፣ ብዙሕ ናይ ጥዕና ጸገማት ኣሎ። ሕጂ፣ ኣሕዋትና ሓራይ፣ ክሕግዙ ከም ዝኽእሉ፣ ክሰዱ ከም ዝኽእሉ ገለ ሕጂ ክዛረቡ ጸኒሖም፣ ጽቡቕ ሓሳብ እዩ። ብዝያዳ ግን እንታይ ክግበር ኣለዎ ብል ኣነ በዛ ገለይ፣ እቲ ዝግበር ሓገዛት ሲ ኣብ ሰከንዳሪ ኩነታት ክኸውን ኣለዎ። ንምንታይ? እቲ ቀሊል ቀሊል ዝበሃል ሕማማት ወይ እቲ ብዓይንኻ ዝረአ ሕማማት ማለት እዩ። ቀሊል ኮይኑ ዘይኮነ ቀሊል ሕማም የለን፣ ግን እቲ ብዓይንኻ ዝረአ ከብል ይኽእል እዩ። ማለት ኣብዚ ዶኳትር ክፍትሽዎ ይኽእሉ እዮም። ኣብዚ ዝያዳ ከፊኡ ዘሎ ግን ብዓይንኻ ዘይረአ ብዙሕ ጸገማት ደምፁ ኣለዎ። ናይ ዓይኒ ጸገማት ክሳብ ናብ ዑረት ዝኸዱ ሰባት ኣለዉ። ሳሚ፣ ናይ ሳምቡእ ጸገማት ዝገብሩ ኣለዉ። እወ። ዝኣኩም ሃልያሲ ጋህሲ ኣጋጢምዎም ኣሎ። ዋላ ኣብ ዝሓለፈ እውን እዚኦም ናይ ዓዲ ሰላም ክወፁ ከለዉ ካብቲ እንዳ ፅውያ ዶ ናይ ወዲ ማጆር ዶ ገለ ተባሂሎም ክወፁ ከለዉ ጋህሚ ኣጋጢሞም ከም ዝነበረ ትጠቕሶ ነርካ ሳሚ። ሕጂ እውን እዚኦም ጋህሚ ኣጋጢሞም ኣሎ። ናይ ሩጥባ ኣጋጢሞም ኣሎ። ፋክስ ወዲኦም ኣለዉ። ጽብሒ ኣጋሮም ሩጥባ ኣጋጢሞም ክረግጹ ይክእሉን ኣለዉ። ሕጂ እቲ ጉዳይ ከቢድ እዩ። ዝኾነ ተዛረብ መሓመድ ኣቋሪጸካ። ኦኬ፣ ኣብኣ ክውስኸሉ ሰብ ሰዲድካለይ ኣለኻ ሓቂ ደ? ሰባት ኣሽማት ሰዲድካለይ ኣለኻ። ማለት እዩ። መጥባሕቲ ክሳብ መጥባሕቲ ዝደሊ ብዙሕ ጸገማት ኣሎ። ኣጋጥሞም ኣሕዋትና ኣለዉ። ሕጂ ኣብዚ ዝተፈላለዩ ኦርጋናይዜሽን ይመፁ እዮም። ብፍላይ ከዓ IOM ዝበሃሉን MSF ዝበሃሉን ክልተ ጉጅለታት ይመፁ እዮም ናብዚ። ሕጂ እዞም MSF ዝበሃሉ ጉጅለታት ሓንቲ ሰበይቲ ነይራ ኣብ ኢታሊ ትቕመጥ ሰበይቲ ላ ኮንታክት ዝገበርናያ ንዓ ደሓን ምስ ዳዊት ክንረዳዳኣላ ኢና። ዝያዳ ክትሕግዝ ትኽእል እንድሕር ዳ ኮይና ግን ምስቶም ኦርጋናይዜሽን ዝያዳ ርክብ ክግበር ዝከኣል እንድሕር ዳ ኮይኑ ወይ ናይ ዩንስኣር ምስ መንገዲ ዩንስኣር ዝኾነ ይኹን ሕክምና ክግበር ዝከኣል እንተኮይኑ፣ ምክንያቱ ዩንስኣር እንድሕር ዳ ንሰብ ክሕግዝ እንድሕር ዳ ንሬፊጂስ ክሕግዝ ኣብዚ ቦታ እንድሕር ዳ ኣሎ ኮይኑ እሞ ሬፊጂስ ካ እንድሕር ዳ ብሕማም ይሞቱ ሃልዮም ኣየናይ ደኣ ኣሎ እቲ ዝተበገስካሉ ዕላማ ምዕዋት? ስለዚ ብዝያዳስ ኣብ ሕክምና እቲ ብሂወት ናይ ምህላው ነገር ሲ ነዞም ሰባት እዚኣቶም ገለ ክግበር ተዝከኣል ዝያዳ ከዓ ኣብቲ ሰከንደሪ ፌዝ ማለት እዩ ናይቲ ሕማማት። ምክንያቱ እቲ ቤዚክ ነገራት ማለት እዩ መጀመርታ ብዓይኒ ዝረአ ነገር ምናልባት ክነብሎ ንኽእል ኢና እንዳተረኣኻ ማለት እዩ ብዓይኒ ስለ ዝረአ ማለት እዩ። ምክንያቱ ጸኒሖም እስከ ክኾልፈካ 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 ክኾልፈ ክኾልፈ ሕዘኒ። ደሃይ ዝጠፋኣኩም ናይ ኣሕዋትኩም ዘለኩም ዓንቶይ ሰዲድካለይ ጸኒሕካ ቀድም ኣቢልካ ምስልኒ ሽምካ ከይጸዋዕኩ። እወ እወ ጽሒፈልካ ጸኒሐ ኣብ 70 ኣለዉ ምሳና ሓንሳ እወ ቀዲመ ነቲ ህዝቢ ከዳልዎ ነቲ ህዝቢ እሞ ከዳልዎ ክሰምዕ ደይሰምዐ ከይተርፍ ዳሕራይ መይሱ ካልኣይ ጻውዒት ከይብለኒ ማለት እዩ። ኦኬ ኩላህና ኣሕዋት ኩላህና ሸር ንግበሮ። ይሕዋትኩም ጠፊኦምኩም ዘለዉ ዝርዝር ኣሽማት ኣሕዋትኩም ክነግረኩም ስለ ዝኾነ ኩላህና ጽን ንበል። ዛስዋይ ብሂወት ዘለዉ እዮም። ዳሕራይ ከዓ መሽሙ ከይኮነና እዚ ሄሎ ሄሎ። ብሂወት ኣለዉ ድዮም ሓወይ? ሰምዓካ ኣለኹ ሰምዓካ ኣለኹ ዳዊት። ሓንሳ ብሂወት ኦኬ ብሂወት ዘለዉ ድዮም? መጀመርያ ዳዊት ሓወይ ብሂወት ተዘየልዮም ብድሕሪት ክበኒ ሕሸኒ ንዓይ እቶም ዝርዝር ኣሽማት ርግፀኛ ዲኻ? ገሊኦም ነጋህም ጋጢምዎም፣ ገሊኦም ሩጥባ ጋጢምዎም፣ እቶም ብሂወት ዘየለዉ ከዓ ድርብይዎም ኣለዉ። ግን ዳርጋ እቶም ብሂወት ዘለዉ ኣብ ከቢድ ደረጃ ኣለዉ። ሕጂ ናይዞም ኣሕዋትና ኣብ ነፍሲ ወከፍ ቦታታት ዘሎ ኣብ ኩሉ ኣብተን ሸውዓተ ዝበሃላ ቤት ማእሰርቲ ከም UN ዝጥቀሳ ዘለዋ ሓንቲ ፍታሕ ሳሚ ንሰብ ሰላማዊ ሰልፊ ገይሩ ድዩ ንዝኩሕኳሕ ገዛ ኳሕኩሑ ድዩ? ኦኬ በል ዝርዝር ኣሽማት ስድሮም ኣሕዋቶም ክንነግሮም። ኦኬ ኩላህና ዝርዝር ኣሕዋትና ኣሽማት ክንቅበል ስለ ዝኾንና ኩላህና ሸር ንግበሮ። ኩላህና ሸር ንግበሮ። የሕዋተይ ጠፊኣትኒ ሓወይ ጠፊእኒ ዝብል ኣብታ ናይ ክንደያ ኣቤተይ እዚኣ ክስያ እዚኦም ናይዞም 70 70 ካልእ ጉዳይ ብካልእ ክንዛረብ ብካልእ ክንዛረበሎም። እወ። ምክንያቱ ንሕና ነዞም 70 እኮ እዮም ዘለኹ ነዞም ኣብ ስዳ 70 ዘለዉ ሲ ሓወይ ኣለኒ ንዓይ ጥፋኣኒ በጃኻ ንገረኒ ይብለኒ ኣሎ እሞ ከምኡ ካልኦት ዳሕራይ ከይርብሹኒ ምእንትን ኣብዚኣ ከለዉ ክዓፅዋ ደልየ ነታ መሽሙ በርከ ዳሕራይ ኣነ ንዓይ መዓት ኣለዉ ሎማዓንቲ ናይ ኣሕዋትና ዝዓረፉ ብሕማም ማለት እዩ ናቶም ጸብጻብ መፂኡኒ ኣሎ ኣሽማት ዝርዝር ኣሽማቶም ሕጂ ንዖም ቀስ ኢልና ብስድርኦም ክንነግሮም ተረዲኻኒ ከምቲ ጋባብ ኣቦታትና ማለት እዩ። ነዚኦም ኣሕዋትና ግን ብሂወት ስለ ዘለዉ ኣብ እስር ቤት ገሊኦም ሓሚሞም ገሊኦም ገለ ስለ ዘለዉ ብሂወት ከለዉ ኣሕዋቶም ክረድእዎም ምእንትን እቲ ሽማቶም ክሰምዕዎም ርዳእካ ኣሎ ባህለይ ዳዊት ሓወይ? ኖ ኖ ኖ ኖ ግደፎም ደሓን እቶም ኣሕዋቶም ጠፊኦሞም ዘለዉ ብውልቂ እሞ ንረዳእዮም። ምክንያቱ ራብሻ እዩ ሳሚ። ምክንያቱ ሓውኻ ከምዚኣ ኮይኑ ክብሎ ንሰብ ከቢድ እዩ። ምክንያቱ ኣብ ነብስና ርኢኻ ኢኻ ማዕረ ክንደይ ሕማቅ ኣብ ሕማቅ ክስያር ግፍቲ እወ እሞ ሕጂ ከመይ ትኹን ተሓታ ነገር እዞም ሰባት እዚኦም ዝርዝር ኣሽማቶም ብምልኦም ኣለዉ። ኣቡላ ንጎ ምሳይ ይደዋወሉ ኣቡላ እታ ቴሌፎን ናተይ ንጎ ይደዋወሉ ኣነ ከዓ እቲ ሽም ዝርዝር ክሕዞ እየ ሽዑ ኣሎ የለን ክብሎም። እሞ ናይ ምንታይ ዓዲ ምዃኖም ከንገሮም ዶ? ዓዲ ውላይ ዓዲ ጥራይ ነትሕዞም። እቶም ዘለዎ ቦታ እው ኖ ኖ ዓዲ እምበር ኣብ ዓዲ ብዓዶም እምበር ብዓዲ ከምዚ ዘለዉ ሲ ካብ ዓዲ ከምዚ ሓደ ዕብይ ዝበልካ ሰብ ርኸበኒ ክንብል ተረዲኻኒ? ባብለ እ? ቴሌፎን ናተይ ኣለዎም ዝኾነ ይኹን ሰብ ኣነ ዝፈልጣ ክትሓበሮም እታ ክውንቲ ነገር። ብቴሌፎን ይደውሉ ሰብ ከይንርብሽ ኣብ ላይፍ ስለ ዘለና ብዙሕ ነገር እዩ ፀገም እዩ። ኦኬ፣ ኣቲ ቆልዓ ኣብዚ ሕጂ እንታይ ንግበር መስለካ ሳሚ፣ ናይዞም ኣሕዋትና ሓበሬታ እዞም ዝዛረቡ ዘለዉ ኣብ ሊብያ ነፍሲ ወከፎም ኩላቶም ኣብ ኤውሮጳ ዘለዉ ብፍላይ ጥልያን ዓጽያቶ ኣላ፣ ነዚ ኤውሮጳ ከኣ ገንዘብ ሂባ ዓጽያቶ ኣላ። ሊብያውያን ካብ ክልቲኡ ይቕበሉ ኣለዉ። ስለዚ ገለ ግበሩና ኢና። ካብቲ ቦታ ተላዒሎም ናብ ሳልሰይቲ ሃገር ክኸዱ፣ ብድሕሪኡ ዘሎ ነገራት ከኣ ከመይ ከም ዝኸውን፣ እንተስ ናብተን ካልኦት ሃገራት ድዮም ክኸዱ፣ እንተስ ኣብቲ በዓል ኒጀርን ቱኒዝያን ኮይኑ ቅድም እቲ ዘለዎም ዓቕምታቶም፣ ሓይሎም፣ ነብሶም፣ ሕክምናኦም ክገብሩ እሞ ብድሕሪኡ እንታይ ይግበርካ ንርእዮ። ስለዚ እዞም ሰባት እዚኣቶም ካብ ሊብያ ፈጺሞም ክለዓልሉ ዝኽእሉ መዳይሲ ይፈጠረልና እዮም ዝብሉ ዘለዉ። ቀሊል ነገር እዩ። ካብ ሊብያ ከተልዕሎም እየን ቀሊል ነገር እዩ። ኦኬ። እዞም እዚኦም ግን ዝሳቐዩ ኣለዉ። ሕጂ እቲ ዝኸፍአ ነገር ሩትማን ገሃምን ኣጋጢምዎም ኣሎ። ገሃሚ ተደጋጋሚ የጋጥሞም ምንባሩ ቅድሚ ሕጂ ንጠቕሶ ነይርና ኢና። ስለዚ እዞም ሰባት እዚኣቶም ይረድኡ፣ ካብቲ ቤት ማእሰርቲ ወፍሪ ንግበር። ሰምዓኒ ኣለኻ ሳሚ? ኦኬ፣ እንታይ ይብሉ ኣለዉ ኩሎም መሲልካ እዞም ኣብ ዘለዉ ህዝቢ ማለት እዩ። በጃኻ ንገረና፣ ኣንሕና ክንሰምዕ እንደለና እምበርከ፣ ሃለዋት ጠቕላላ ናይ ኣሕዋትና የብልናን ይብሉኻ ኣለዉ። ብህይወት ስለ ዘለዉ ማለት እዩ። ሓራይ ንገሮም። ኬን ብህይወት ስለ ዘለዉ ንገረና ኢሎም ዕጎርጉሩ ኣለዉ ኩሎም። ኦኬ፣ የሕዋተይ፣ እስከ ፍቓደኛታት ምዃንና እስኪ ገለ ድምፂ ናትኩም ክሰምዕ ይደሊ ኣለኹ። ፅባሕ ንግሆ ምስክር ንክትኮኑ ምእንትን። ዳሕራይ ከኣ በዓል ላይ ነጊርካና ከይትብሉኒ። ሕጂ ጽሑፍ ስም ዝርዝር ሒዝካዮ ኣለኻ ምሳኻ? እወ፣ ነነ ሂብኒ ኣሎ ንዓይ። ኣነ እኮ ክጽውዐ እየ፣ ግን ኣለኻ ዶ ምሳይ? ምሳይ ኣሎ እቲ ዝርዝር ኣሽማት ብምሉኡ። ብምሉኡ ስእልታቶም ካልእን ዶኩሜንት ምሳይ ወሪዱ ኣሎ። ግን ኣነ እንታይ ኣደልየ መሲልካ? መጀመርያ እቲ ፍቓድ ህዝቢ ክቕበል ስለ ዝደለኹ እየ። ብህይወት ከኣ ስለ ዘለዉ ጸገም የለን። ተረዲኻኒ? እታ ዘሐጉሰካ ነገር ሓሚሞም ጥራይ እዮም ዘለዉ። እወ፣ ስድሮም ከኣ ሕጂ ክረድእዎም ከኣ ክኽእሉ ኣለዎም። ስለምንታይ ኣብዚ ጉዳይ እዚ ስድሮም ክሰምዑ ኣለዎም። ሰሚዖም ከኣ ኣብዚ ጉዳይ እዚ ክሕግዙ ስለ ዘለዎም ማለት እዩ። ቶፍ፣ ሬስኦም ዝድርበ ሓሚሞም፣ ጋህሚ ብፍላይ ሩጥባ ጋህምን ብጣዕሚ ኣቢልዎም ኣሎ። እዚ ኣብራኾም ተጸጊሞም ኣለዉ። ናይ ትማሊ ቆልዓ ዘርጊሕኩሞ ዝነበርኩም ዝክሮ ዲኻ? ዘርጊሕኩሞ ዝነበርኩም? ንሱ ሕጂ የለን። የለን። መቐዳማይ እዩ ሓዉ ተረድዩ። ተረዲኻኒ? ዛስዋይ ሽዑ መዓልቲ ንሕና ነገርናዮን ንስኹም እታ ስእሊ ዘርጊሕኩማ ከይትዝርጋሕ ተባሂላ ብመገዲ ብርሃን ተዘርጊሓ ጸኒሓ። ርእይዎ፣ ምስ ረኸቦ ድሕሪኡ ኣብ ሰሙን ዘይኣክል ከኣ እሱ ከየርከቦ፣ ሓዉ ከይሰደደሉ ገንዘብ ኣብኣ ከሎ ሞይቱ። ነታ ዝጸንሓቶ ማለት እዩ። ተረዲኻኒ? ምኽንያቱ ናይ ትንፋስ ኣሕዋትና እንድሕር ደኣ ኣድሒና ዋላ እታ ትብጻሕ እንድሕር ነታ ናይ ማይ ሰዲድና ኣሎ እውን ሓደ ዕግበት እዩ። ካብ ጽባሕ ንግሆ ሓወይ ከይረዳእኹ ብኻ ገለ ንብል። ኦኬ። ዮፊ፣ ኣለኻ ዲኻ ክቡር ሓወይ? ናይ ኮድ ሽምካ፣ ናይ ኮድ ሽምካ፣ ኦኬ፣ ናይ ኮድ ሽምካ ሕልና ኢለካ ኣለኹ። ቀጽል ሕልና። እሺ፣ ዝሓወይ፣ እዚ ኣቐዲመ እውን ጽሒፈልካ ጸኒሐ። እወ። ትሽዓተ ሰባት ኣብዚ ዘለዉ ማለት፣ ኣነ ሓደ ሰብ ሕተተለይ ኢሉ ምስ በለለይ፣ ምስ ደወለለይ፣ እወ። ነቶም ሰባት ነቶም ፈሊጠ መጀመርታ ዝፈለጥኩ ኣይነበረንን። ሽዑ ምስ ሓተትናዮም ግን ኣብዚ ኣሕዋትና ተሓቢሮምና ማለት ኣሽማቶም ክንሕዞም ኪድና ትሽዓተ ሰብ ብህይወት ዘለዉ ማለት እዩ። እወ። ኣሲሮም ኣለዉ እንታይ ክገብሩ ይኽእሉ ምስ ዝመፁ ኦርጋናይዜሽን ነይሮም ሓቲትና ገለ ንዖም ብዝለዓለ ክንሓተሎም ኢና። እወ። ከምታ ዝበልኩኻ ናይ መቐዳማይ ደሓን ግበር። እወ። መንገዲ ክንፍትሽና ገለ ኢሎምኒ ነይሮም። ንስኹም ዝያዳ ክትፍትሹ ከምኡታት ዕድላት ክትፈጥሩ እላበወኩም ማለት እዩ። ኖ፣ ኖ፣ ክፍትሾም ኣለኹ። እንግዲህ በቃ ዘለዎ ብዛዕባ ካልኦት ዝመፁ ገለ እኳ ዝፈልጦ የብለይ፣ ትሽዓተ ግን ኣሽማት ጽሒፈልካ ኣለኹ። ኦኬ፣ ዓብል ስለ ዘሎ ንስኻ ኣስማቶም ግለጽ። ኦኬ። ኣነ ክገልጾም ወላ እሱ ክገልጾም? ንስኻ እምበር ግለጾም። ምኽንያቱ ኦኬ። ንዓና ቆርዓራ ኣብለና ኣሎ። ንሕና ክንሕልፍ ከለና ንስኻ ግሪታ። ሓራይ። ጽናሕ በል። ኣባኖ ክፈሊ። ኣላ። ቤት ሕዚ ኣባ ሓንሳእ። ዛጻ። ጽናሕ ሓንሳእ፣ የውጽእ ኣለኹ ካብዚ። ኣሮን ተስፋጽዮን መን እዩ? ኣሮን ተስፋጽዮን፣ ዓዲ ኣይነገርካንን ኣለኻ። ኣለኻ ዲኻ ምሳይ? እወ፣ ብልክዕ እዚ ዓዲ ኣሽማቶም እየ ብልክዕ ዘለኹ ክሳብ ሰዓት እዚኣ። ኦኬ፣ ሚካኤለ ተስፋ፣ አ? ሚካኤለ መን ኢኻ ኢልካያ ዘለኻ እታ ዳሕረወይቲ? እታ ዳሕረወይቲ ዝርዝር ኣይመጸትንን። ሰምዓካ ኣለኹ፣ ሚካኤል ኣድረሶም። ኣድረሶም እዩ፣ ሓቂ ደ? ዮፊ። ይሰምዓካ ኣለኹ፣ ሚጌል ኣድረሶም። ኦኬ፣ ብምሉኦም ኣበይ እዮም ዘለዉ እዚኦም ሕጂ ዝበልካ እንደለኻ፣ ኣብዚ ጽሒፍካለይ ዘለኻ? ኣብ ዚንታን ኣብ ሰብዓ ዘለዉ እዮም እዚኦም ብምሉኦም። ኣብ ሴማፎሮ። ኣብ ሲማፎሮ። ደሓን ጠቐሶም ንስኻ ደሓን ግለጾ። ዮፊ፣ ዮፊ። እንድሕር ሳሚ ሰምዓካ ሃልዩ ግለጾ ስማቱ። ኦኬ። ኣሮን ተስፋጽዮን። ኣሮን ተስፋጽዮን ከምዚኣ ዘላ፣ ወላ ሓንቲ ዓዶም የለ፣ ከባቢኦም የለ፣ ኣሕዋተይ። ኣሮን ተስፋጽዮን ዝበሃል ትፈልጥዎ ተኾንኩም፣ ንስድርኡ ክትሕብሩሉ በዚ ኣጋጣሚ ይጽውዕ። ብቕልጡፍ ማለት እዩ። ሚካኤለ ቴድሮስ። የሳር ሙሴ፣ ትካኤለ ሚካኤለ፣ ጥበቡ ቤዛው፣ ልኬ ኣልሓሰን ኣሕመድ፣ የሃኖክ ግርማ፣ ሚካኤለ ሽሞንዲ፣ ክብሮም ተኽለ። እዚኦም ድዮም ሓቂ እዞም ዘለዉ ምሳኻ? እወ፣ ዳዊት፣ በዚ ክትጽውዓካ ዳዊት። ጸዋዓይን ሰንብታ ሓንቲ። ዝርዝር የብልካን ኣብዚ። እወ። እስከ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ቆልዓ ትርብሽ ኣላ፣ ምናልባት ከም ፍቓድ ኣምላኽ ቁሩብ ቦታ ትሕዛ ብለልና እሞ፣ እታ ድምፂ ንሕና ኣብ ህዝቢ ግበረልና፣ ንሕና ንዛረብ። ኦኬ፣ ቀጽል እስኻ። ሓንሳብ ደሓን። ጽናሕ፣ ከዕርያ ነታ ቆልዓ ስቕ ከብላ እየ ሓንሳብ። እሺ፣ በቃ፣ ሕራይ። ኣሮን ተስፋጽዮን፣ ሚካኤል ኣድረሶም፣ ያስር ሙሳ፣ ተኪኤ ኣለምሰገድ፣ ጥበቡ ባዘዘው፣ ኣላ ሕሴን መሓመድ፣ ናሆም ፍስሃየ፣ ሚካኤለ ሽመንዲ፣ ክብሮም ተኽለ እዮም። ትሽዓተ ሰባት ማለት እዩ። ሕጂ እዞም ትሽዓተ ሰባት ኣብ ሴማፎሮ 70 ሓሚሞም ኣለዉ፣ ምርዳእ ደልዩ ኣለዉ፣ ሓገዝ ደልዩ ኣለዉ። ስድራ ቤታቶም ርድእዎም፣ ስድራና እዮም፣ ንሕና እውን ክንረድኦም ኢና። ብዝተኻእለ መጠን ግን እቶም ስድራ ቤታቶም ርድእዎም። ነብሲ ወከፍ ሰብ ወዲ ሓወይ፣ ወዲ ሓቦይ፣ ወዲ እሞይ፣ ወዲ ኣኮይ እንዳበለት እያ ኣብዚ እዚ ኩሉ ናይ ሊብያ ነገራት ትረዳዳእ እሞኒ፣ ብዝተኻእለ መጠን እዚኦም ርድእዎም። ንሕና እውን ብተኻእለ መጠን ክንረድኦም ክንፍትን ኢና። በዚ ሕጂ ዝዋፃእ ዘሎ ገንዘብ ግን ንስኻትኩም ከዓኒ ደውሉሎም ኣሕዋትኩም፣ ኣጆኹም በልዎም፣ ኣጆኹም በልዎም። ምክንያቱ ሕጂ ኢና ክንረድኦም ንኽእል፣ ካብ ፅባሕ ንጎ ዝድርበዩና፣ ካብ ፅባሕ ንጎ ሬሳ ኮይኖም ኣብ ካልእ ካልእ ፀገማት ዝመፅኦም። ስለዚ ናይ ጋህሚ ፀገማት ገብሩ ኣለዉ፣ ናይ ዓይኒ ፀገም ሩጥባ ገይሮም ኣለዉ፣ ናይ ሽንቲ ህጥረት ከዓ ገይሮም ኣለዉ፣ ናይ ኩሊት ፀገማት ንክሸኑ ፅገሙ ኣለዉ። ብዝተኻእለ መጠን ሕጂ ኣጆኹም እንዳበልና ደዊልና ካብቲ ቦታ ንእለዮም። ከምዚ ጌርና ንሰብ ክንጽውዓሉ ክንነግሮ ጽቡቕ ኣይነበረን፣ ግን ሕጂ ከምዚ ኢልካ ምጽዋዕ ይሓይሽ። ካብ ጽባሕ ንግሆ ከኣ ድምጾም ንስእን፣ ሃለዋቶም ንስእን፣ ንድሕነቶም ኢልና እውን እዚ ንስራሕ ኩላትና ማለት እዩ። ኦኬ ብራዘር፣ እንታይ ኣለካ ካልእ? እስኪ ንሳሚ፣ ኣብዚ ናይ ሳሚ ፕሮግራም መደብሲ እንታይ ከተመሓላልፍ ትደሊ? ዝኾነ ነገር ብሕጂኻ። እወ፣ ማለት ድሕር ኣጋይሽ ኣለውኒ ኢልኒ ነይሩ፣ ምስ UNHCR ርክብ ዘለዎ ማለት እዩ። ኣብዚ ሕጂ እዋንሲ UN፣ ብፍላይ ብካ UNHCR ኣዝዮም ዝሑላት፣ ማለት ኣብቲ ኣሰራርሓ ናቶም ኣዝዮም ዝሑላት እዮም። ዝያዳ ዝያዳ ነገር ከዓ ሓበሬታ ኣይህቡኻን እዮም። ተስፋ ድኽእል ነገር ማለት እዩ። እዚ ሲ ምሻሉ እንታይ ክግበር ይኽእል? ብዛዕባ ሓለፍቲ ናይ UNHCR ረኺብካ እንታይ ክግበር ይኽእል? ካልእ ኤምባሲታት ናይዘን ሃገራት ናይ ኤውሮጳ ሲ ምብጻሕ ይገብራ እየን። ስሕት ስሕት ኢለን ምብጻሕ ይገብራ እየን። ግን እዞም ኤምባሲታት እዚኣቶም ንስለ ምብጻሕ ደኣ በጺሖም፣ ከምዚ ጌርናሎም፣ ከምዚ ተኾይኑሎም ተባሂሉ፣ እቶም ዲቴንሽን ሰንተር እንታይ ይገብሩ? እቶም ክመጹ ከለዉ እቶም ኤምባሲታት ተዳልዮም እዮም ዝጸንሖም። ምኽንያቱ ናይ ኤውሮጳ ዳእክል ሃገር ኤምባሲ ክመጸካ ከሎ ወይ ናይ ኤውሮጳ ሕብረት ክመጸካ እንከሎ ስቕ ኢልካ ኮንካ ትጽበዮ። ተዳልዮም ገለ ገለ ገይሮም ጽበዩ። ንግዚኡ ማለት እዩ፣ ነቲ ንዖም ንኸርእዩ እምበር ኣብቲ ነቲ ስደተኛ ዝገብርሉ ነገር ሓለፋታት የለን። እቲ ኤምባሲ ከዓ እቲ ነገራት ርእዩ ዝኣክል ግዜ ይህበካ እዩ። ቅድሚ ኩሉ ነገር ርእይዎ ንፍርቂ ሰዓት ዘይትኸውን ግዜ መጺኡ ከዓ ርእዩ ከይዱ ከዓ እንትርፎ ደሓር ደምጽኦ ጸገማት ወላ ሓንቲ ክሳብ ሕጂ ዝቐየርዎ ዝኾነ ይኹን ነገር የለን። እዞም ኤምባሲታት እዚኣቶም እንታይ ይስርሖም? እዞም ኤምባሲ ንዘይጠቅም ግዜ ንምብልሻው ክመጽእ ሲ እንታይ እዩ ሕጂ ነቲ ስደተኛ ሓገዝ እዚ ወላ ሃስያ እዩ? ምክንያቱ ኣብ ሲካ ዝበሃል ቦታ ደጋጠመስ ኩሉ ሰብ ብፌስቡክ ይኹን ብዝተፈላለየ መራኸቢታት ገለ ሰሚዕዎ እዩ። ኩሉ ዘጋጠሞም ኤርትራውያን ክሳብ ኣብ ማእሰርትን ገሊኦም ቦታ ዝቐየሩ ኣለዉ። ብዙሓት እውን መጉዳእቲ ዝወረዶም ኣለዉ። ኩሉ ነገር ርኢና ኢና። ካብ መንገዲ ናይ ኣብርሃም እውን ዝተዘርግሐ ነይሩ ማለት እዩ። ሕጂ እዚ ናይ ሆላንድ ኤምባሲ ዘምፅኦ ሽግር እዩ። ናይ ሆላንድ ምስ መፀ ዘምፅኦ ሽግር እዩ። ምክንያቱ እቲ ኤምባሲስ ካልእ ካልእ ስራሓት ገይሩ ዳ ክኸይድ ግቡእ ነይሩ እምበር፣ ኣብዚ ከምዚ ዓይነት ፀገማት ንህዝቢ ከውርደሉ እዚ ከቢድ ነገር እዩ። ስለዚ ነዚኣቶም እዚ ከመይ ጌርካ ክትረኽቦም ይከኣል? ከመይ ጌርካ ነዞም ሰባት እዚኣቶም ክተስምዖም፣ ነቲ ግቡእ ስርሖም ክተስርሖም ይከኣል ማለት እዩ፣ ነዞም ኤምባሲታት እዚኣቶም ሕልና ገይሮም ክኸዱ ከም ዘለዎም፣ ነቲ ሰብ ካብ ብልክዕ ክሰርሕሉ ከም ዘለዎም፣ ክስምዖም ከም ዘሎ ክንገሩ ይግባእ እዞም ሰባት እዚኣቶም ማለት እዩ። ትኽክል። ሳሚ ትሰምዖ ጸኒሕካ? ኦኬ፣ ጽናሕ። ኣነ እወ ሰምዓኩም ጸኒሐ፣ ብጣዕሚ ጽቡቕ ንጹር ክስማዕ ጸኒሑ። ጽቡቕ ስለ ዝኾነ እኮ ቀጺል ኣለኩም። ኦራይት፣ እንታይ ድዩ ሕጂ ይሕዋት ኩላትና ክንፈልጣ ዘለና እቲ ጉዳይ ኣጋጢምና ዘሎ ጉዳይ ኤርትራውያን ዋላ ኩሉ ኣፍሪቃዊ እኳ ኣብቲ ሊብያ እንተሃለወ ንሕና ከም ኤርትራውያን ግን ንኤርትራውያን ጥራሕ ኢልና ንሰርሕ ስለ ዘለና ጉዳይ ኤርትራውያን እዩ። ቅድሚ ዝኣገረ ንሕና ክንገብሮ ዘለና እቶም ኣብ UN ተመዝጊቦም እሞ ኣብ ዕንይኒ ዘለዉ ኣብ ሊብያ ግን ኣብ ነፍሲ ወከፍ ግዜን ሰዓትን ክንድውለሎምን ክንረኽቦምን ንኽእል ኣብ ውሑስ ቦታ ብኸመይ ነውጾም ቀዳምነታት ናይ ኩላትና ጻዕሪ ክኸውን እዩ። ካልኣይ ነቶም ኣብ ሸጓሽግ ዘለኹም መሳኪን ኣብ ትሕቲ UN እንዳተባህለ ኣብ ማእሰርቲ ዘለኹም ኣብ በዓል ሲካ ድዩ ኣብ በዓል ሴማፎሮ 70 ኣብተን ሸሞንተ ትሽዓተ ዝኾና ከበድቲ ቤት ማእሰርቲ ንስኻትኩም እንታይ ክግበረልኩም ከም ዘለዎ ናይ ኤርትራውያን ናይ ህዝቢ ስራሕ እዩ እዚ። ናይ ሕብረት ስራሕ እዩ። ብገንዘብ ከዓ እንታይ ክግበር ይከኣል፣ ህዝቢ ከዓኒ እንታይ ክገብር ይኽእል፣ ምስ ህዝቢ ተራዲእካ እዩ ክግበር ዝኽእል። ካልእ ግን ንዓለም ክንኣምናን ክንፈልጣን ክንሓስባን ከኣ የብልናን። ምኽንያቱ ድሕሪ መጺኦም በቃ ተዓጺሎም ኣሎ ጸብጻብ ገይሮም። ኢጣልያ ሲ ሙሉእ ብሙሉእ 75 ሚእታዊት ዓጺናያ ባሕርና፣ እዚ እቲ ምዕጻው ተባሂሉ እቲ ዘሎ ፓርላማ ናይ ኢትዮጵያ፣ ናይዚ ዘሎ ናይ ኢጣልያ፣ ሕጂ ንህዝቡ ዓቢ ክስታይ ይገብር ኣሎ። ስለዚ ክንደይ ህዝቢ ይመውት ኣሎ ንሪኦ ኣለና። ኣይግድሶምን እዩ እሶም። ጸዓዱ ዋላ ይሙቱ ኢሎም ገዲፎምና እዮም። ስለዚ ናይ ህዝቢ ጻዕሪ እዩ ዘድሊ። ህዝቢ ኤርትራ እንታይ ክጽዕር ይኽእል? ብዝበለጸ ህዝቢ፣ ምስ ህዝቢ ግን ሳሚ ብኮመንት ድዩ ብገለ እንድሕር ኣለዉ ምስኡ ኮንታክት ጌርካ ነዚ ሓውና እውን መልሲ ተሊካ ዝኾነ መልሰሉ ካብዚ ናተይ ውፅእ ዝበለ። ኦኬ፣ ዳዊት፣ በዚ ኣጋጣሚ እንታይ ክብለካ ይደሊ፣ ናይዚ ሓውና እውን ቴሌፎን ሕዛ እሞ፣ ብጠባይ ኩላ ነገር በሽሙ ክንገብሮ ኣለና። እቲ ቀንዲ ዘገድሰና ግን እንታይ እዩ? ነዚ ረኺብናያ ዘለና ኩላህና ዕድል ማለት እዩ። ልዕሊ ዝኾነ ነገር ነቲ ስኻ ተውፅኦ ዘለኻ ስድራ ናይዞም ሰባት ይኹኑ ካልእ ትሰዶ ዘለኻ ኢንፎርሜሽን ናብ ሓደ ክኸይድ ኣለዎ። መቐዳማይ ኣባኻ ዝሰደድካያ ስእሊ ድያ፣ ብናትካ ብናይ መን እያ ዝሰደደለይ ስእሊ? ድሮ ኣብ ሜድያ ከይትወፅእ ዝተባህለት ወፂኣ ፀኒሓ ርእየያ። ሕጂ ዛስዋይ ኩሉ ግዜ ኣብ ሊብያ ንዘለኹም ኩላኹም ኣሕዋተይ ንዓይ ሰዲድኩምለይ ከተብቅዑ ንሳሙኤል ኣይበፅሓቶን ኢልኩም ስለ ትሓስቡ ስለ ዘይሪኣ ኩሉ ግዜ ቀልጢፈ ስለ ዘይሪኦ እንታይ ትገብሩ? ብኻልእ ሰብ ጌርኩም ክሰዱለይ ትፍትኑ። ዛስዋይ ከምኡ ግደፍዎ። ኣነ ሓደ ነገር ዝጸላ ተሃሊ ስእሊ ናይ ሰብ ናብ ደገ ምውጻእ ኣብ ሊብያ ዘሎ። ዛስዋይ ስእሊ ናትኩም ክዕቀብ ኣለዎ። ኣነ ከርኢ ተኾይነ ፍርቂ እግሪ፣ ፍርቂ ገጽ ገለ መለ ከርኢ እየ ዝደሊ። ስለምንታይ? እቲ መከራ ጥራይ ሽውያ ክርእይዎ፣ እቲ ዝምልከቶም ሰብ ክርእይዎ ኣለዎም። እቶም ዝምልከቶም ሪኦም ከኣ እሶም እዮም ክጥቀምሉ ዝኽእሉ። ኣንሕና ወላ ሓንቲ ክንጥቀመሉ ንኽእል ኢና። ዛስዋይ ነቶም ዝምልከቶም ኣካላት ግን ክጥቀምሉ ምእንትን ካልእ ንሃልኪ ሜድያ ይንጥቀመሉ። ኣርባዕተ ነጥቢ። ጽቡቕ ኣላ፣ ኣነ ባቢ። እሞ ሓውና፣ ተዕርፍ ትኽእል ኢኻ። ሳሚ፣ ንሕና ከነዕርፍ ምሽ ካልኦት እወ፣ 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 እስኻ የዕርፍ፣ የዕርፍ። ያሬድ፣ ቆሪጸ እየ ነይረ። እወ። በቃ። እንታይ ኣለካ ድዩ? ኦኬ፣ ናይ መወዳእታ ኣላትኒ ለካ። በቃ፣ ሓራይ፣ ሓራይ። ቻው ሳሚ፣ ግራስ ሓራይ። ስለዚ ዝሃብካና ዕድል ጸገም የለን ዳዊተይ። ጸገም የለን ዳዊተይ። ጸገም የለን። ቴንክ ዩ፣ እናመስግነካ። ሎሚ መዓልቲ መዓት ስራሕ ኢና ሂብናካ፣ ተሓዘልና። ሶሪ። ጸገም የለን። ብሓንቲ መወዳእታ እንታይ ክብል ደሊ፣ እቶም ኣብ ሊብያ ዘለኹም ኣጆኹም፣ ዘይወግሕ። እዚ ጸልማት እዚ ክርህው እዩ ጽባሕ ንግሆ። እዞም ዘሳቕዩኹም ዘለዉ፣ እዚ ጸገም እዚ ኩሉ ካብቶም ኤርትራውያን ዝበሃሉ እዩ እቲ ጸገም መጺኡ። እዚ 2 ዓመት፣ ሕጂ ሳልሳይ ዓመቱ ሒዙ ዘሎ ኣይሰርሕሉን። ኣብኡ ይሓቑንኹም ነይሮም። ህዝቢ ፈልጥ እዩ፣ ኩሉ ፈልጥ እዩ። እዞም ሰባት እዚኣቶም ብታሪኽ ተሓተትቲ እዮም። ነብሲ ወከፍ ሰብ ክስንዶ እዩ። ነብሲ ወከፍ ሰብ ከኣኒ ነዞም ሰብ ደም ድራሮም ደሞም ክሰትዮም ምዃኑ፣ እዞም ከም ቁርዲት ኮይኖም ንሰብ ዘሳቕይዎ ዘለዉ፣ ሕጂ ምናልባት ሹሻን ሓሽሽን፣ ዊስኪ ድዩ ዋላ ቆልዋ እንዳቆለዉ ይበልዑን ይሰትዩን ኣለዉ፣ ስሕቑኹም ኣለዉ በቲ ገንዘብኩም፣ በቲ ናትኩም ደም። ንስኻትኩም ኣብ ደይ ውጻእ ኣቲኹም እምበር፣ እንተዝሰርሑ ነይሮም ክንድዚ ዓይነት ጸገማት፣ ክንድዚ ሰብ፣ ምናልባት እቲ ጸገም ናይ ሊብያ ባህርያዊ እዩ። 10 ገለ ዓመታት፣ 15 ዓመታት ነይሩ እዩ፣ ባህርያዊ እዩ። ኩሉ ሰብ ዝፈልጦ እዩ። ግን ማዕረ ክንድዚ ክትሳቐዩ ኣይምኸኣልኩምን። ንባዕሉ እዚ ቆልዓ ሕጂ ዝዛረበኒ ዘሎ 2 ዓመትን ገለን ዘሕለፈ እዩ። ክንደይ ገንዘብ ተበሊዑስ እንደገና ኸዓ ኣብ ሽግሹግ ኮይኑ ይዛረብ ኣሎ። ዝሓሸ ኮይኑ ግን ድምፁ ንሰምዕ ኣለና። ስለዚ ኣጆኹም፣ እዞም ሰብ፣ እዞም ቁርዲድ ኣቦታቶም ኣዴታቶም እኳ ኤርትራውያን እንተኾኑ፣ እሶም ዘይ ኤርትራውያን ቁርዲድ ጽባሕ ንግሆ እውን ደሞም ክስተዩ እዮም። ፋይዳኦም ካብ ቀረባ እዋን ከዓ ክትመጾም እያ፣ እዞም ሰምሰርቲ ተባሂሎም ዝጽውዑ፣ እዞም ደላሎ። ስለዚ ግራሴ ሳሚ፣ ኣነ ቻው ወዲ ኣለኹ። ኦኬ፣ ቴንክስ ብጣዕሚ። ባቤነዲና፣ ባቤነዲ ዝበሃል ብጥልያን ኣሎ ድያ? ባቤነዲና ካለና። ኦኬ፣ ኦኬ፣ ቻው። ባይ ሓወይዳት፣ እሺ፣ ባይ። ኦኬ፣ ኩላህና ኣብዚ ዘለና ኣብ ሊብያ ዘለኹም ኣሕዋተይ፣ እስከ ሓንሳብ እሞ ሓደ ነገር እንዲ ሌለሲ መዓት ከዓ ሽሙ ኮይኑ ኣሎ። ኦኬ፣ ካብ ሊብያ ብዙሕ ደወላት ኣለኒ። ብዙሕ ሰዓታት ገይረ ኣለኹ። በዚ ኣጋጣሚ እንታይ ክብለኩም ይደሊ፣ ፅባሕ ንጎ ከም ዝበልኩኹም ክወፅእ እየ ሰዓት 9፣ 3 ሰዓት ገይረ ኣለኹ ሙሉእ። እዛ ህፃን ከዓ፣ እዛ ጓለይ ከዓ ትርብሸኒ ስለ ዘላ ሕጂ ፅቡቕ ንፁር ከመሓላለፍ ስለ ዘይክእል፣ ምስ ናይ ቅሬታ፣ ምስ ሙሉእ ኣኽብሮት፣ ኣቢ፣ That's why ምስ ሙሉእ ኣኽብሮት በዚ ኣጋጣሚ እንታይ ክብለኩም ይደሊ? ኦኬ። Thank you. ምስ ሙሉእ ኣኽብሮት በዚ ኣጋጣሚ እንታይ፣ ሄሎ። ሃይ ሳሚ፣ ከመይ ውዒልካ? እግዚኣብሔር ይመስገን። ካበይ፣ ካበይ? ናርዶስ እየ፣ ናርዶስ እየ። ስምዓኒ ሳሚ፣ ይከታተሎ እንደ ዘሎ እቲ ናትኩም ይከታተሎ እንደ ዘለኹ፣ ግን እንታይ ድየ ክብለካ ደልየ ሳሚ፣ እቲ ናይቲ ገንዘብ ሓገዝ እትብልዎ ዘለኹም ስኒ ኣካውንት ድዩ ተኸፊቱ? ሰብ ከክእለቱስ ናብ ኣካውንት ድዩ ክሰዶ ዝኾነ እቲ ናይ መድሃኒት መግዝኢ ትብልዎ ዘለኹም? ናብ ኣካውንት ድዩ ክኣቱ ዝኾነ ዋላስ ብኸመይ መንገዲ እቲ ሰብ ክሰድ ዝኽእል? ክንደይ ኮመንት ይፅሕፍ ኣሎ? ኣነ ከማን ክንደይ ግዜ ፅሒፈልካ ሳሚ ሓወይ? ፅቡቅ፣ ፅቡቅ ኣለኺ። ቴንክ ዩ ናርዶስ ሓፍተይ። እንታይ ክብለኪ ደልየ? እዚ ገንዘብ ማለት እዩ። ኣነ ፍቓደኛ ኣይኮንኩን፣ ስለምንታይ ሜድያ ስለ ዝሕዝ፣ ንዓይ ዝኾነ ነገር ክገብር ኣነ ሓላፍነት ክወስደሉ ይክእልኒ። ዛስዋይ ግን ኣብ ሊብያ ዘለዉ ባዕሎም ሓላፍነት ክወስድሉ ብቐጥታ ናብኦም ክበፅሕ ዕላማ ነይርኒ። ዛስዋይ ግን ንሶም እውን ፀገም ገይሮም፣ ፈሪሖም ነታ ቴሌፎኖም ክህቡ። ሕጂ እታ ናይ እንኮ ዝወሰድናያ ምርጫ ሓዉ ካብዞም 87 ስድርኦም ዝጠፍእዎ ምሽ ኣለዉ? ኣለዎ ብዙሓት። እወ። ዓመትና ነቢዕና እንድና። እወ፣ ካብኦም ስድርኦም ሓደ ሓውና ኣሎ። ብቐጥታ ኩሉ ግዜ ኣብዚ ጉዳይ ካብ መጀመርያ 7 ወርሒ ሙሉእ ምሳና ዝተጓዓዘ። ዛስዋይ ንዑ እንታይ ኢለዮ? እወ። ብሕልና ናትካ ኣብ ቅድሚ ህዝቢ፣ ኣብ ቅድሚ እግዚኣብሄርን እዛረበካ ኣለኹ። ባዕልኻ ብሕልና ነዚ ህዝቢ በጃኻ ከም ጾር ኣይትሕሰባ። ን3 መዓልቲ ኣዋጅ ኣዊጀ ኣለኹ። ነዘን ዝኣዊጀን ዘለኹ ኣዋጅ ኩሉ ሰብ በብዓቕሙ ናይ መድሃኒት ክሕግዞ ምእንትን ቴሌፎን ካብ ዝፀሓፈሎም ኢለዮ። ቴሌፎን ናይ ዳዊት ማለት እያ ትኸውን ደላ። ቴሌፎን ናይ ዳዊት ተፃሒፋ፣ ኣንሕና ንዳዊት ንድውለሉ። ንዳዊት ብኾንቶ ጌርና ኢና ክንሰደሉ፣ ብገለ ጌርና ኢና ክንሰደሉ፣ በቲ ኣንሕና ንኽእሎ ዘበለ እንታይ ክንገብር ኢና ክንሰደሉ ኢና ማለት እዩ። ሽዑ ዳዊት ንዓና እንታይ ክገብረና ይመሲልኩም? ንዓና ነቲ ሕሳብና ተቐቢሉ፣ ንሱ ኸዓ ኣብ ውሽጢ 3 መዓልቲ ንዓይ ዓርቢ፣ ፅባሕ ዓርቢ ከም ፍቓድ እግዚኣብሄር ናይ ሽዑ ሰብ ይግበረኒ፣ ኣነ ኸዓ ኣትየ። ሽዑ ምስ ኣተኹ ናይ ኩላኹም ሽም ዝሃብኩሞ ናርዶስ ይኺብክዮ፣ ሳሙኤል ድዩ፣ ገብረ ሚካኤል ድዩ፣ ብምሉኡ ዝርዝር ኣሽማት ክፅውዓና እዩ። ሽዑ ክንደይ ገንዘብ ተዋፂኡ፣ ንመን ከ ኣረኪብዎ ኣሎ? እቶም ኣብ ሊብያ ዘለዉ ኸ ናይ ብሓቂ እቲ ገንዘብ ተረኪቦሞ ዶ? እወ። እንታይ መድሃኒት ገዚኦም? እሶም ከዓ ብስእሊ ንዓይ ክንዲ ምንታይ መድሃኒት ከም ዝገዝኡ ብስእሊ ነቲ መድሃኒት ከርእዩኒ እዮም። ረሲት ናይቲ መድሃኒት ዝገዝእዎ ከዓ ከርእዩኒ እዮም። ሽዑ ንህዝቢ እዚ ጌርና ኢልና ክነርእዮ ኢና። እዚ ቀዳማይ ስጉምተ እዩ። ስለምንታይ? እቲ ንሕና ክንገብሮ ንኽእል ነገር ንገብሮ ኣለና ማለት እዩ። እዚ ከም ካልኣይ ማለት እዩ። ተረዲኽኒ? ሳልሳይ ከዓ ሽዑ እቲ ካልኣይ ሳልሳይ ደረጃ ቆፂርዮ ዘለኹ ከዓ እዚ ሎሚ ምሸት ወይ ከዓ ፅባሕ ዝወፆ ዘለኹ ንግሆ ኣነ ኣብ እስራኤል ወፅእ ኣለኹ። ብናተይ ማለት እዩ። ንሓደ ሕጂ ንዓባ ሰላማዊ ሰልፊ ንውፃእና፣ ንዓባ ሰላማዊ ሰልፊ ንውፃእ እንዳበልና ካብ ኡይ ንብል እሞ ከዓ ደይሰምዑና። ዛስዋይ ንሕና ምስ ሰላማዊ ሰልፊ ንወፅእ ባዕለይ ኣነ በይነይ ይጅምራ። ዛስዋይ ደም ደይ ጨቂ ክወፅእ ጥራይ ነብሰይ ደይ ክኸይድ ከም ፅሉል። ዛስዋይ እቲ ኣነ ክገብሮ ዝኽእል ንህዝበይ ከስምዓሉ ዝኽእል መጠን ንዓለም በቃ ንሳ ድቤተይ ዝፀበየቶ ነገር ክመፅኣ እየ። ሽዑ እንታይ እዚ ሰብ እዚ ፅሉል ጥዑይ ኢሎም ክቐርቡን እዮም። ኣነ ፅሉል ኣይኮንኩን፣ ኣነ ጥዑይ እየ። ግን ብዛዕባ ኣብ ሊብያ ዘለዉ ኣሕዋተይ እየ ዝዛረብ ዘለኹ ክብሎም እየ። ኣቓልቦ ሜድያ ክስሕብ እየ፣ ሓቂ ደ? እዞም ሰባት እዚኦም ተሰሚዖም ዶ ተሰምዑን? ተሰሚዖም። እሞ ዛስዋይ እዚ ሳሚ ክገብር። ክነግረካ፣ ኩላህና ከምኡ ክንገብር ዘለኹ። ዝደሊ ዘለኹ ኣብ ኢድ ዩኑስኣር ኣለዉ መብዛሕትኦም ይበሃል ኣሎ። ሕጂ ንዓይ ንባዕለይ 2 ዓመት ዝገበረ ሓሙተይ ኣሎ ማለት እዩ፣ ሓው ሰብኣይ ኣሎ። እወ። ሕጂ ንዕኡ ይረኽቦ እየ፣ ይረኽቦ እየ። ዓንተ ከማን ምሳኻ እንዳተዛረብኩ ንዕኡ ደዊለሉ፣ "እንታይ ኣሎ ኣብ ሊብያ? እንታይ ከመይ ከመይ ኣሎ?" ኢለዮ። ኣብ ዩኑስኣር ብዙሓት ሰባት ኣለና ናርዶስ ኢሉኒ። እወ። ግን እቶም ዩኑስኣር ብትኽክል ብትክክል ይሰርሑ የለውን ሳሚ። እሶም ኣይሰርሑን እዮም። ዩኑስኣር ንሽም እዮም፣ ዩኑስኣር ዘለዉ እዚኣ ኢልኒ ማለት እዩ። ክልተ ሰለስተ ሰብ ምዝግብ ኣቢሎም፣ ክልተ ሰለስተ ሰብ ምዝግብ ኣቢሎም እዮም ዝኸዱ። ኣብ ክልተ ቅነ ድማ ይመፁና። ዩኑስኣር ብትክክል ይሰርሑ የለውን ሳሚ። እወ፣ ትማሊ ንምንታይ ደ ሎም መዓልቲ ዝተኸዲነዮ? ሎም መዓልቲ ተኸዲነዮ ዘለኹ ብደም ጨቄ ነዚ ነገር ዝገበርክዎ እኮ ትማሊ መቐዳማይ ኣነ ትማሊ እውየሎም ዩኑስኣር ብኣካሎም ወኪል ዩኑስኣር ምሳይ ኮይኑ ብእንግሊሽ ትርጉም ሰሚዕዎ ከብቅዕ ተረዲኽኒ። ትማሊ ከዓ ቅድሚ ናይ ሰሙን ፍልልያ ዘላታ ካብታ ዝሰምዓላሲ ቅድሚ ሰሙን ነታ ጉዳይ ፈቲሑሎም ኣባላት ሰዲድሉ ነይሩ። ሕጂ ከዓ መሊሶም ከዓ ኣብ ውሽጣ ፅባሓይቲ ሶም ከይዶም እቶም ፃዓዱ ምስ ከዱ ካብቲ መገሾም ቀጥታ ማይ ከሊእዎም መሊሱ፣ ሽንቲ ቤት ከሊኦሞም እቶም ሕሙማት ከዓ ደገ ደርቢዮሞም ምስቲ ሰብ ከይሕወስ ሓሚሞም ከየሸግርዎም፣ ሕሳብ ምውራድ ከይኣብዎም ኢሎም ንኩሎም እንታይ ገይሮሞም ፈላለዮም ጉሒፎሞም። ገለ ከዓ ምስ ኣብ ትንፋስ ዘሎ በቃ ሞይቱ ስቂሉ ክበልዕ ኣይክእል፣ ገለ ስቂሉ እዚ እንዳሓረ እዚ ከይቱ ኮይኑ ከዓ በቃ ነቲ ቦታ ከየጭንወሎም ኢሎም በቲ ከምዚ ምሻሎ ከምዚ ሓፁር ኣሎ፣ ካብቲ ሓፁር ኣውፂኦም ይድርብይዎ። ተረዲኽኒ? ንኸይጨኑ ናብቲ ከባቢ ከየሸጉሮም። That's why እዚ ክነግረኩም ተረጋጊአ ክነግረኩም ስለ ዘለኹ እየ። That's why ኣታ ሳሚ፣ ሳሚ ስምዓኒ፣ ንሕና ዓው ኢልና ኣይበኸናን። ከምዚ ንስኻ ኣብ ላይፍ ትወፅእ ዘለኻ ኣይወፀናን። 2 ዓመት ኣነ ንባዕለይ 2 ዓመት ሙሉእ ነቢዐ እየ ትፈልጥ። ግን ኣብቲ ዘለናዮ ዓዲ ሲ ዩኒስኣር ሲ በቃ ህዝቢ ኤርትራ በቃ ይኣኽለና መግዛእቲ እየ። ሃገር ክነግረካ፣ ሃገር ስኒ ዋላ ንምንታይ ጉዚዝ የቢሎም ዘይሸጥዋ? ኣሕዋትና እንተዘየለዉ ሲ ኤርትራ እንታይ ክትገብር እያ? እንታይ ክትገብረልና እያ ሃገር? ይኣክል ሃገር ካብ ዝብሉ ሲ እቶም ኣሕዋትና ኣብ ሊብያ ዘለዉ ከምዚ ሕጂ ይኣክል ዝብልዎ ዘለዉ ሲ እቶም ኣብ ሊብያ ዘለዉ ሲ እንታይ ሃገርና ዋላ ጎዛዝዮም ዘይማቐልዋ እንታይ ክትገብረልና ድያ ሃገር? ንዓና ሓንቲ ትገብረልና ሚኒንግለስ። ንሕና ግን እቶም ኣብ ሊብያ ዘለዉ ኣሕዋትናስ ብኸመይ ክወፁ ይኽእሉ ኢና ንብል ዘለና። ኣነ ናርዶስ ሓፍተይ እንታይ ክብለኪ ይደሊ፣ ሓደ ዘረባ ለባማት ዓበይቲ ኣለውና መኳንንቲ ዝኾኑ ናይዛ ምድርና ንፈትዎም ኣቦታት ማለት እዩ። ወልዳ ወልደ ማርያም ሓደ ዘረባ እዩ ተዛሪቡ። እምባን ኩርባን ሃገር ኣይኮነን። ተረዲኽኒ? ወይ ከዓ ሽንጥሮን ጎቦን እንታይ ኣይኮነን? ሃገር ኣይኮነን። ሃገር ህዝቢ ኢልዎ። That's why ኩላህና ንህዝብና ክንቃለስ ክንክእል ኣለና። ንኣብ ሊብያ ዘሎ ነገር ይኣክል፣ ይኣክል ዩኑሳር። ስቶፕ ኢን ሊብያ። በቃ ኩላህና ጠጠው ክብል ኣለዎ ቅትለት ኣሕዋትና ክንብል ክንክእል ኣለና። ስቶፕ ኢን ሊብያ፣ ኩላህና ስቶፕ ኢን ሊብያ ክንብል ክንክእል ኣለና። That's why ኤርትራውያን ኣሕዋትና ኖት ኪሊንግ ኢን ኤርትራ። That's why እዚ ነገር እዚ ክኸውን ክኽእል ኣለዎ። ከምኡ ክንብል ኩላህና እንተኽኢልና ክንዕወት ኢና። That's why ግን እንታይ ክብለኪ ይደሊ በዚ ኣጋጣሚ ሓደ ነገር ኣሎ ማለት እዩ ንዓይ ዝተረዳእኒ ሓደ ነገር እየ ዝፈልጥ ኣነ። እቲ ዝፈልጦ ከዓ እንታይ መሲልኪ? እዞም ሰባት እዚኦም እሱ ጥራይ ኣይኮንኩን ኣነ ምትማል ሎማዓንቲ ርእየ። ካብ ካልእ ቦታ ኣሎ መዝረዓ ረሲዐ ኣለኹ። ውፅኣት በዚ ተረዲኽኒ? ኣብ ስሪኡ መሊኡ ተረዲኽኒ? ይኸይድ እኳ እዩ። ክኸይድ ኣይክእልን እዩ። እዚ ዕፅምቱ ወላ ሓንቲ የብሉን። ኣነ ወዲ ኣዳም ሲ ፍህይወቱ ከሎ እዚ ብምሉኡ ኣብ ግዜ ጥሜት ወይ ኣብዚ ናይ ዓፀቦ ኣትይዎም ኢኻ ትሪኦም። ሓደ ወዲ ኣዳም ዓፀቦ ዘየለ ኣብቲ ዓዲ ወላ ሓንቲ ጥሜት ዘየለ ኩሉ መዓርን ፀባን ዘፍሰሉ ቦታ ከሎሲ እዞም ሰባት ኤርትራውያን ጥራይ ሲ ተረዲኽኒ ሰኣን ንዕኦም ዝጣበቀሎም ኢትዮጵያውያን ክንድኡ ወላ ሓንቲ ፀገም የብሎም። ኢትዮጵያውያን ወላ ሓንቲ ኣብ ክንድዚ ብዙሓት ኣይኮኑን ኢትዮጵያውያን ዝህሰዩ። እቲ ዝኸፍአን እቲ ዝሸገረ ዝወርዶ ዘሎ ህዝቢ ኤርትራ እዩ። ህዝቢ ኤርትራ ንበይኑ ክትከት፣ ንበይኑ ጠፍእ፣ ንበይኑ ጭፍጨፍ፣ ንበይኑ ቅተል ኣሎ ኣብ ሊብያ። ብዘይክኡ ማንም ሰብ ዝቕተል የለን። ብዘይክኡ ማንም ሰብ ዝፅፋዕ የለን። ህዝቢ ኤርትራ እቲ ኤርትራዊ ጥራይ ዝፅፋዕ ዘሎ ኣብ ሊብያ። ኣነ ብዓይነይ ዘረጋገፅክዎ ብኩሉ ነገር እስከ ኢትዮጵያዊ ዝበሃል ወይ ኣፍሪቃዊ ዝበሃል እቲ 15% እዩ እቲ ዝብደል ዝህረም ኣሕዋተይ። እዚ ንምሽም ዘይኮነ ናይ ብልቢ እየ ዝዛረብ ዘለኹ። ተረዲኹምኒ? ናይ ብልቢ እየ ዝዛረብ ዘለኹ። That's why ኣባና ጉደፍ በጃኺ። ተረዲኽኒ? That's why ኣንሕና ከዓ እንታይ ክብለኩም ደልየ መሲልኩም? ኣንሕና ንብደል ኣለና። እቲ በደል ግን ከመይ ዓይነት በደል እዩ በሉኒ። እቲ በደል ኣንሕና ክንትስእ ስለ ዘይከኣልና፣ ስለ ኣሕዋትና፣ ንሶም ሓንቲ ነገር ጠፊኣቶም ርኢኹሞም ኢኹም። እንታይ ገይሮም መቐዳማይ? ንኹላህና ከም ንፍርም ገይሮምና። እስኹም ኤርትራውያን ግን ኣነ ሳሙኤል ተዝእሰር ነይረ፣ ከምኡ ጌርኩም መፈረምኩምለይ ዶ? ክላ ባዕሉ እንዲ ስቕ ኢሉ እንታይ ኣለኹም ዝቕበል ምበልኩም ነይርኩም። ሓቂ፣ ኣንሕና ስለምንታይ እዩ ኣይንብልና ኣለና? እንታይ ኢና ክንብል ዘለና? ዋይ፣ ሓውና ከምዚ ኮይኑ፣ ቀጥታ ንስጉምቲ ንምሕጋዝ ጥራይ ክንዳሎ ኣለና። ዳሕራይ ኣኼባና። ኮመንት ከማን ይጽሕፋ ኣለዋ ደቂ ነጃይ፣ ሰብ ኮመንት ከማን ይጽሕፉ ኣለዉ ደቂ ነጃይ። ብኣ ከም ዘይመጹ እንታይ ክገብሩ? ሊብያ መጺኦም ብጽጋቦም፣ ሊብያ መጺኦም ብጽጋቦም ከምዚ መጺኦም ይብሉ ኣለዉ። እቲ ዋላ ሓንቲ ከምኡ ዝብል ኤርትራዊ እኳ እንደ ሂዲግለነ ዘሎ ኤርትራዊ ከምኡ ዝብል የለን። ደሎ ይመስለኒ። ግን ሓደ ሓደ ርእሲ ዘይብሎም ስለ ዘለዉ ክብሉ ይኽእሉ እዮም። ግን መስጣም ይውረዶም። ዋላ ሓንቲ ሕጂ ዝዋራዘ መንእሰይ፣ ዘይሩ ዘይሩ ደሓን ባዕሉ ክኣትዋ እንድዩ፣ ደሓን ኣይተርፎን እኮ፣ ኣይተርፎን ዋላ ሓንቲ። ግን መድሃኒ ኣለም ኣነ ሳሚ እቲ ኣካውንት ከውፅእ ድዩ ኣየውፅእን ደሓን ናይቲ ወዲ ንዳዊት፣ ቴሌፎን፣ ናይ ዳዊት ዘገድስ ቴሌፎን ኣለኒ። ባድጎምለይ፣ ናይ ዳዊት ቴሌፎን ኩላህና ንድገማ ፕሊስ። ነዛ ንናርዶስ ሓፍትና ብርህቲ ንክትኮለና ወሳብ ወይ ከዓ ብቫይበር ክድውለሉ ሕጂ ንዳዊት ፕሊስ። ኩላህና ናይ ዳዊት ቴሌፎን ኩላህና ንድገማ ክቡራት ኣሕዋተይ ፕሊስ፣ ክቡራት ኣሕዋተይ። ኣበይ ዓዲ እዩ ዘሎ? ኣበይ ዓዲ እዩ ዘሎ ሳሚ ዳዊት? ዓዲ ጣልያን እዩ ዘሎ። ጣልያን ኣሎ። ኣብ ጥልያን፣ ኦኬ። እወ፣ ጥልያን ኣሎ። ኣራይ። ነዊሕ ዓመት ዝገበረ እዩ። ኣዝዩ ንፉዕ ሰብ እዩ። እወ፣ 00393 እያ ትጅምር። እስከ ኩላህና ንጽሓፈሉ በጃኹም ፕሊስ። ፕሊስ እስኪ ኩላህና። 00 ኢልኩም ካብ መጀመርታ ስደዱለይ፣ እባ ኣጽሕፉኒ። ኣጽሕፍዋ እስከ ጽንሑ። ተዘይኮይኑ እዚኣ ከዓ ትብልኪ ኣነ ማለት እዩ። ናይ ዳዊት ኩላህና ክነጽሕፋ ንዳሎ ኣሕዋተይ። ኦኬ፣ 00፣ 00። ኬን፣ 35፣ ኬን፣ 67፣ 73፣ 44፣ 249። እስከ ደጊም ክረኣያ ከዓ ኣብ ቅድሚ ህዝብኻ ዘርጊሖ። ኩላህና ንጽሓፋ በጃኹም፣ እቶም ዘይረኣይዋ ብዙሕ ይሓቱ ስለ ዘለዉ። ንዳዊት ርኸቦ፣ ዳዊት ብኸመይ መገዲ ክገብሮ ከም ዝኽእል እሱ ክነግረኩም እዩ። ሓገዝ ዓቕሚ ክትሕግዝዎ ትኽእሉ ብኸምዚ መገዲ ዳዊት ሓውና ግበሮ። ቀልጢፉ መሽሙ ክኾነካ፣ ከይትሽገር፣ ከምዚ ግበር በልዎ። ንስኹም ሓግዝዎ። እሱ ብሕልና እዩ ተሲኡ ዘሎ። ኣነ ከዓ ግዲደ ኣሰኪመ ዘለኹ እዛ፣ ፈልጣ እየ። ምስ ናይ ህዝቢ ኤርትራ ገንዘብ ክትሕዝ ኣዝዩ ከቢድ እዩ። ዳስዋይ ግን ነዚ ጾር እዛ ኣሰኪመ ኣለኹ ነዚ ሓወይ ሓግዝዎ። ብወገንኩም ኩላኹም ሓግዝዎ። እታ ክትወርዶ ትኽእል፣ እታ ሳሚ፣ ክትምልጦ ትኽእል ፈልጣ እያ። ዳዊት መን ኢልካዮ? ዳዊት መን ኢልካዮ ሳሚ? ጽንሒ ሓንሳብ እዚኣ። ዋይ፣ ጽንሒ ሓንሳብ። ሻት ስክሪን ገይረ ክበኪ። ጽንሒ ብዝላ። ሓንሳብ። ኣነ ውፅኤ ኣለኹ። ካሕሳይ፣ ሻት ስክሪን ዳዊት ገይረ ካሕሳይ፣ ኣለኹ፣ ኬን። መዝጊበ ኣለኹ። ዳዊት መን እዩ? ዳዊት ካሕሳይ። የለክ ሰይደልክ ኣለኹ። ኦኬ፣ በቃ፣ ታክ። የቐንየለይ። እዚኣ ሪኽያ ሰደልክ ኣለኹ ሻት ስክሪን ገይረ ወርገይ። በፂሓትክላ? በቃ፣ ጽቡቅ። ርእየያ፣ ያ፣ ርእየያ። ዮፍ። 49 መጨረሻ፣ 40፣ ያ፣ ርእየያ ሕጂ መፅያትኒ። ኦኬ። እታ ወሳብ እውን ሻት ስክሪን ገይረ ክበኪ ክእል እየ። ጽንሒ፣ ጽንሒ። ከይወፃእ ከለኽ ተወፂኺ ዳሕራይ ትወፀኒ እያ። ጽንሒ። ኦኬ። ሻት ስክሪን ገይረ እዚኣ እውን ክበኪ እየ። ኦባ። ናብ ቴሌፎን ሰደልኩ ኣለኹ ሻት ስክሪን ገይረ ወላ እዚኣ። ተቐቢልክየን ኩለን ናርዶስ ሓፍተይ? ተቐቢለየን ሳሚ ሓወይ። በቃ እግዚኣብሔር ምሳኺ ይኹን ናርዶሰይ። እሺ፣ ባይ። ኣሜን፣ ሰሰናዩ። ኣሜን። ብጣዕሚ የቐንየለይ፣ ብጣዕሚ የቐንየለይ ሳሚ ሓወይ። ግን ንስኻ ሓንቲ ክብለካ ዝደሊ ሳሚ፣ ናይ መጨረሻ፣ እሺ። ፕሊስ በጃኻ ማለት፣ እስኻ ኣይትንባዕ። ነቢዕና እንድና፣ ሕጂ ኣይኮንናን ነቢዕና እኮ ንሕና። ኣብ ሊብያ ሲ ሕጂ ኣይኮንናን ነቢዕና። ብኡ ስለ ድመጻና ኩላትና ሕጂ ኣይኮንናን ነቢዕና ንሕና። መጀመርታ ምጭዋይ ምጀመሩ፣ ምሕራድ ምጀመሩ ኢና ነቢዕና። ትፈልጥ? እስኻ ግን ሕጂ እቲ ሒዝካዮ ዘለኻ፣ ተስፋ ትኾኖም ዘለኻ መሳክን ኣብኣ መዋጽእቲ ይፍጠረሎም መድሃኔ ኣለም። ኣሜን። ግን ደሓን በስ ኣይትንባዕ ድማ ንስኻ ኣጆኻ እሺ። ሓይሊ ይሃብካ መድሃኔ ኣለም። ኣሜን፣ ኣሜን። ናርዶስ ሓፍተይ ኣጆኺ። ያላ ባይ። ኣምላኽ ምሳኺ ይኹን። ኣጆ። ባይ፣ ኣጆ። ኣሜን፣ ኣሜን። ባይ። እንታይ እየ ክብለኩም ደልየ የሕዋተይ፣ ኩላህና ኣብዚ ዘለና ነዛ ቴሌፎን ወሲድናያ ኣለና። ኩላህና ኣብኣ መሽሙ ንኹን። ሶ፣ ንዓይ ይኣኽለኒ፣ ሕቖይ ቃንዛ ገይርለይ ወላ፣ ትፈልጥዎ ኢኹም እንታይ ጸገም ከም ዘለኒ። ኣስዋይ ከኣ ንኹላኹም ከኣ ሞራል ሓይሊ ይምነ። ጽባሕ ሰዓት 9 ግን ብቐጥታ ላይፍ ክኸፍተልኩም እየ። ምሳይ ኣብ ጎነይ ረፍዲ ምሳይ ክኾልል ዝኽእል ሰብ እንተልዩ ብቪድዮ ኣጆኻ ዲ ክብል ኣብ ቅድሚ ህዝቢ ጎጎነይ ዲ ክኸይድ ኣብ እስራኤል ዘሎ ግን ኣዋጅ እውጅ ኣለኹ። ናብ ኩሉ ህዝቢ ክተብፅሕዋ በዚ ኣጋጣሚ ይፅዋዕ ኣለኹ። ናብ ህዝቢ ሸር ክትገብርዋ። ፅባሕ ኣነ ካብዚ ደም በጊዕ እውን ካብዚ ንላዕሊ ደም ኣፍሲሰሉ ናብ ደገ ክወፅእ እየ እሞ ንስኹም ከዓ ኣብ ጎነይ ጠጠው ክትብሉ ብሕልና ብልቢ ይደሊ ይፅውዕ። ካብዚኣ ንላዕሊ ዝብላ የብለይን። ያሬድ ሓወይ ምደወልኩልካ ነይረ ግን እስከ ፅናሕ ፍቓድ ሓንሳእ ያሮ ሓወይ። ሄሎ ያሮዴ። ሄሎ ሳሙ። ኦኬ፣ ንእሽተይ ቃንዛ ጀሚራትኒ ኣላ ያሬድ ሓወይ እሞ የሕፅር ተብለለይ ትኽእል ፍቓድካ ተኾይኑ። እወ፣ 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 ደሓን ፀገም የብሉን። ኣነ እውን ሳንዴ መልእኽቲ ከመሓላልፍ ደሊ ናይ መወዳእታ። እወ። ብዝተኻለ እንታይ እዩ እቲ፣ ኣለና ዲና ኣብ ላይፍ ዲና ዘለና? እወ፣ እወ፣ ሰምዑኻ ኣለዉ፣ ሰምዑኻ ኣለዉ። ኩሎም ሰምዑኻ ኣለዉ። ብሓቂ፣ በዚ ኣጋጣሚ ንሙሉእ ህዝቢ ኤርትራ፣ ነዚ መደብ እዚ ካብ ምሸት፣ ሙሉእ ምሸት ክከታተል ዘምሰየ ናይ ብሓቂ፣ እግዚኣብሔር ኣምላኽ ተዛረብናዮ ኣብ ልብና ይሕደረልና። ሳሙኤል እውን ክብረት ይሃብካ፣ የቐንየልና። ሓፈሻዊ እዚ ኩሉ ክበሃል ዝጸንሐ፣ ብግብሪ እዚ ኣብ ዝተፈላለዩ መዓስከራት ዘሎ ኤርትራዊ፣ ነፍሲ ወከፍ ዝደልዮ ዘሎ ሓገዝን ጻውዒትን ናይ ህዝቢ ፍሉጥ እዩ። ቀዳማይ ብሊብያውያን ዝመጽእ ዘሎ ኣደራዕ፣ መፍትሒ ንክግበረሉ UNHCR ኣብ ስራሕ ኣብ ግብሪ ብፍላይ ትኹረት ናይ ኤርትራዊ ሂቡ ጉዳይ፣ ኣብ ጠመተ ገይሩ ንኸውፀዎ ንኽፍትን ወይ ከዓ ክገብር ከም ዘለዎ ንኸዘኻኽርን ሓፈሻዊ ከዓ ኤርትራውያን ከዓ እዚ ዳዊት፣ ሕጂ ዝዋፃ ዘሎ ኣብ ናይ ሳሙኤል ሃይለ ቅድም ከዓ ቅድም ኣቢሉ ኣብ ናይ ኣድሓነት ከዓ ህዝቢ ብዘቕርቦ ዝነበረ ተደጋጋሚ፣ ኣብ ናይ ኣድሓነት ላይፍ ኣቲና ከለና፣ ኣብ ኣሜሪካ ንዘለውን ኣብ ካናዳ ንዘለውን ፈንድራይዝ ብጆርጅ ገብረስላሴ እውን ተዳልያ ጀሚራ ኣላ። ድሮ ናይ 700 ሰባት፣ ናይ 700 ዶላር፣ ፈንድራይዝ ከም ዝረኸበት እውን ሓቢሩኒ ጸኒሑ። ሕጂ ሓፈሻዊ እዚ ዕላማ ጉያ ጉያ ዝኸውን ዘሎ ነዚ፣ ውፁዕ ሓሚሙ ዘሎ ህዝቢ፣ ሓፈሻዊ፣ ፈውሲ ንምርካብ ወይ ከዓ ንምግዛእ እዩ። ብሓላፍነት እውን ኣብዚ ኮሚቴ ዘለዉ ዳዊት፣ ነዚ መልእኽቲ፣ ትሰምዕ እንተ ደኣ ሃሊኻ፣ ከም ዘለዋ ኣብዚ ሓፀረ እዋን፣ ንዓይ ይኹን ንወዲ ጆርጆ፣ እንተ ደኣ ሃሊካ ፌስቡኮም ወይ ንሓበን፣ ረኺብካ ነቲ ዘሎ ቅልጡፍ፣ ፍታሕ ናብ ህዝቢ ንኽነምፅእ ኩልኩም ኣሕዋተይ ከዓ ብዘረባ ዘይኮነ ሳሚ ፅባሕ ክብገስ የብል ኣሎ። ኣብ ነፍሲ ወከፍ ዓለም ዘሎ ከዓ ኤርትራዊ ፅባሕ ይፅናሓለይ ዝበሃል ህፁፅ ጉዳይ ስለ ዝኾነ ፅባሕ ኣብ እስራኤል ዘለኹም ንሳሚ፣ ኣብ ኤውሮጳ ዘለኹም ከዓ ሓደ ሰብ ብውልቂ ጀሚሩ ናይ ብዙሓት ሰባት ደገፍ እውን ስለ ዘድልዮ ኣብዚ ዘለኹም እሞ ፃውዒት ንክትገብሩ እቶም ኣብ ጀርመን ጀሚርኩም ዘለኹም ምጥርናፍ ናይ ሰላም፣ ክትርዐ ዝፀናሕካ ንሰላም እውን ደውለለይ፣ ደውለለይ ትብለካ ፀኒሓ ኣጋጣሚ፣ ሰላም ካብ ጀርመን፣ ደውለለይ እትወኒ፣ እትወኒ ክትብል ፀኒሓ። ኣይሰማዕኽዋን። ምስኦም መሳርሕቶም ዘለኹም፣ በዓል ኣማን፣ ካብ ጀርመን፣ ብዙሓት ኣብኡ ኦኬ፣ እሞ ደሓን፣ ያረድ፣ እስኻ ውፃእ እሞ ንዓ ክእትዋ እስከ። እዋ፣ ደሓን ብፀገም የብሉን፣ ካብዚ ክነእትዋ ንኽእል ኢና። እስከ እትዋ በል። ሰላም። እትዋ። ኦኬ። እስከ። ዝተኻእለ ህዝቢ ሕጂ እውን ግዜ ከይንወስደልካ ኢና እቲ ሳብ እዋ፣ ሕቆይ እንዳሕሚመ ጀሚራትኒ ዘስዋይ። እዋ፣ ሕጂ እዛ ስለ ጀመረት ሰላም ደውለልካ ኣለኹ። ሰላም። ሰላም ትድውለልኩ ኣሎ፣ ቅልጥፍ ኢልክ ልዕልና። ሰላም። ሰላም ጀርመን። ብዋትሳፕ ደውለልኩ ኣለኹ በላ፣ ኮል ኦኬ፣ ትልዕለካ። ንዓ ክእቲ ኢለ ኣክቹዋሊ ኣትየ። እሺ። ሄሎ። ኣብ ላይፍ ኣለኹም ሞ ሰላም፣ ሰምዓክ ኣለና ሰላም። እቲ ክትብልዮ ትደሊ ተዛረቢ። ኦኬ፣ ኣብ ጀርመን ሕጂ ከማን ንሕና፣ ብቤተክርስትያን፣ ናብ ቤተክርስትያን ንሰዶ ኣይሓይሽን? ምእንታን ቀልጢፉ ይኸይድ፣ እቲ መልእኽቲ ሰላመይ፣ ሳሙኤል ሰምዓክሎ ናብ ምስ ሳሙኤል ተራኸቢ። ኦኬ። ኦኬ፣ ሳሚ? ኣቤት፣ ሰምዓክ ኣለኹ፣ ህዝቢ ከዓ ሰምዓክ ኣሎ። ኦኬ፣ ሃሎ፣ ሃሎ፣ ሰባት ከመለኹም? ሰላም። ኣነ ሰላም ሽሜ ኣብ ጀርመን ዝዓበኹ ጓል እየ። እወ። ኣሕዋተይ በዓል ያረድ፣ በዓል ሳሚ ኣሕዋተይ፣ ብጃኹም ኣብ ጀርመን ዘለኹም፣ ብሕልፊ ኣብ ጀርመን ዝዓበኹም፣ ደሃይ ብሳሚ ገርኩም ንዓይ ደሃይ ግበሩለይ። በሰ። ትግርኛ ነይሩ? ብጀርመን ተዛረቡ እሞ እቶም ትርጉሙ ጀርመናውያን ተተርጉምልና። ተዛረብ ብጀርመን ሕሻ፣ ሓሽ። Okay. Guten Abend, meine Damen und Herren. Hier ist Ich lebe seit 35 Jahren in Deutschland und ich bin eine Mitarbeiterin von Sami. Und hiermit bitte ich alle, die in Deutschland leben, vor allem die hier aufgewachsen sind, um Mithilfe, dass wir unsere Geschwister aus Libyen rausholen, beziehungsweise auch Medikamenten oder finanziell behilflich sein. Dankeschön, dass ihr mir zugehört habt. Okay, ካልእ? ኦኬ። ሕጂ፣ ንሳ ክትብል ደሊኽ ነርካ፣ ሓቂ ደ ስሉመይ? ካልእ ከማን፣ ካልእ ኮንቶ ከማን ብቤተ ክርስቲያን ሕጂ ከማን ጽባሕ ንጎ ንዲያቆን ደዊለ። ኦኬ። ሕጂ ንዳዊት፣ ምስ ዳዊት እሞ ተዘራረቢ፣ ምስ ዳዊት እሞ ተዘራረቢ። ብዙሕ ግዜ ከይትሕዝዮ ንዳዊት። ዛስዋይ ዳዊት ብዙሕ ነገር ስራሕ ሂብና ስለ ዘለና፣ ምስ ዳዊት እሞ ተዘራረቢ። ናይ ዳዊት፣ ሕጂ፣ ክበኪ እዩ፣ መን ክትብልዮ፣ ያረት ክበኪ እዩ። ዛስዋይ፣ ያረት ምስ ሃበኪ ቀጥታ ንዳዊት ደውልሉ። ከመይ ጌርኩም ክትገብሩ ትኽእሉ? ምስ ዳዊት ተዘራረቢ። ብቋንቋ እውን ክትረዳድኡ ትኽእሉ ኢኹም። ኣማን ግን ተማሊኡ እዮም ምሳኺ። እሺ? ተማም፣ ያ፣ of course፣ ትፈልጥ። እወ፣ ትርጁማ ኣይትረስዕ እዮ። ትግርኛ ክኢላ ኣላ ሕጂ። እወ፣ ንጽቡቕ ክኢልክ ኣለኽ ትግርኛ፣ ጽቡቕ ክኢልክ ኣለኽ። ኣምላኽ ይሓግዝኪ። ቶም ኣነ ነዞም ስድራ ክፈላለዮም ጠጠው ኣቢለዮም ኣለኹ ብዙሕ ሰዓታት። ኣነ ክገድፎ፣ እሶም ውፁ። ያረድ ኣውፅኤካ ኣለኹ ምሳ። እሺ። ኩላህና የሕዋት በዚ ኣጋጣሚ፣ ቋንቋ ትኽእሉ ኹን ዘይትኽእሉ ተዓቕምኹም ምዝራብኩም ንዓይ እኹል እዩ። ኣነ ዕጉብ እየ ብኣኹም፣ ሕቡን እየ ብኣኹም ህዝበይ። ኣስዋይ ግን ሕቡን ክኸውን እንተኾይነ ጽባሕ ምሳይ ሰዓት 9 ኣብ እንዳ ሳዕሪ እስራኤል የራኽበና ኣብ ሃገረ እስራኤል። ኦኬ፣ እታ ስረ ዘለኒ ትብለኒ ሰብ ጽባሕ ክርእየካ ይደሊ ኣለኹ። Thank you። እቶም ካልኦት ኣብ ካልእ ዓለም ዘለኹም ከዓ ምሳይ ወፂኹም እንተዋዓልኩም ዝሓምቆ ነገር ስለ ዘየለ ነዛ ኣውያት ሰሚዕኩሞ ዘለኹም ብዝከኣለኩም መጠን ወፂኹም ክትእውዩ ብትሕትና ይጽውዕ ማለት እዩ። ብዝከኣለኩም መጠን ናብ ዩኑስ ኣር ከተረክብዋ ነዛ ብእንግሊሽን ብዓረብን ዝተመልአት ዘላ ቪድዮ ሎማዓንቲ ኸዓ ጽቡቅ ክትሕግዘኩም እያ። ብዙሕ ትራንስሌተር ኣይተድልየኩም እያ። ብዙሕ ብእንግሊሽ ዝተጻሕፈት ብዙሕ ነገር ስለ ዘለዋ ኩሎም መብዛሕትኦም ብእንግሊሽ እዮም ክጽሕፉ ኢሎም፣ ብእንግሊሽ እዮም ክዛረቡ ኢሎም ትሽግራቶም ብዓረብን ብእንግሊሽን ስለ ዝኾነት ናብ ዝኾነ ጋዜጠኛ ወይ ካልእ ዓቕሚ ዘለዎ ሰብ ከተብጽሕዋ ብዙሕ ዘይተሸግር ቪድዮ ስለ ዝኾነት ናብ ዝምልከቶ ኣካል ሸር ክትገብርዋ በዚ ኣጋጣሚ ብፍቓድኩም ብግዴታ ሸር ክትብልዋ ይምሕጸነኩም። ብግዴታ ሸር ክትብልዋ ይምሕጸነኩም። ስለምንታይ? እዚ ግቡእኹም እዩ። በቃ እስኻ ኤርትራዊ ክትከውን እግዚኣብሔር ብግዲ ይልካ፣ ብግዲ። ዛስዋይ ነዚኣ ናይ ኣሕዋትካ ኣውያት ጽዒና ዘላ ቪድዮ ናብ ኩሉ ሰብ ከተብጽሓ ኸዓ ግዴታ እያ እሞ ብግዴታ ይብለካ ኣለኹ። እግዚኣብሔር ምሳኹም ይኹን። ኣምላኽ ጾምና ይባርኽ። ኣስላማይካ ክርስትያንካ ብፍቕሪ ብሰላም የራኽበና። ብሩኽ ለይቲ። ሕልናይ እዩ መስመረይ፣ ሕልናይ መገደይ፣ ሕልናይ ከኣቲ ናተይ ህይወት። ኣሜን።